ክቡር ህዝቢ ኤርትራ፣ እዚ እቲ ወትሩ ሰዓት 2 ድሕሪ ቀትሪ ብለንደን ካናዳ ኣቆጻጽራ ናባኻ ዝፍኖ መደብ ንጋባእ ደቂ ሃገር እዩ። ሎሚ ሒዝናዮ ቀሪብና ዘለና ርእሰ ወግዒ ኢትዮጵያ ብዛዕባ ኤርትራ እንታይ ትብል ኣላ፣ ብፍላይ ከዓ ኣብይ ዝምልከት እዩ። ምስኡ ዝተጠቓለለ እንታይ ማለት እዩ? ምስ ኢትዮጵያ ዘሕለፍናዮ ሕማቕ ናይ ውግእ ታሪኽን ሳዕቤናቱን በብሕጽር ዝበለ ክነቕርብ ኢና። ኣቐዲመ ግን መልእኽተይ ናብ መንእሰይ ኤርትራ እዩ። መንእሰይ፣ ንስኻ እቲ ጽባሕ ኢኻ። ንሃገርካ ናብ ዓለም ሓፍ እተብላ ኢኻ። እቲ ስልጣን መጻኢ ኢኻ። ንኣተሓሳስባ ውግእ ጨፍሊቕካ ሰላም እትሰርሕ፣ ውግእካ ናብ ሳይንስን ቴክኖሎጂን እትልውጥ፣ ነቶም እዚ ሓቂ ምእንቲ ክኾነልካ፣ ንስኻ ምእንቲ ከይትቃለስን ከይትመውትን ዝተሰውኡልካ ኣቦታትካን ኣዴታትካን እትትርጉምን እትድብስን ኢኻ። ምእንቲ ህዝብኻ ነብስኻን ሃገርካን ድማ እዩ። እዚ ኩሉን ካልእን ክገሃድ እትገብሮ ንስኻ ኢኻ። እዋኑ ኸኣ ሎሚ እምበር ጽባሕ ኣይኮነን። ንጽባሕ እትሰርሓ ሎሚ ስለ ዝኾነ ድማ እዩ። እታ ጽባሕ ባዕላ ተሰሪሓ ኣይትጸንሓካን። እቲ ናብ ጽባሕ ዝሰግርን ነታ ጽባሕ ዝነብረላን እቲ ናይ ሎሚ ስለ ዝኾንካ እዩ። ስለ ዝኾነ ሓቀኛ ታሪኽ ወለድኻ ኣብ ፖለቲካ ሃገርካ ክትመሃር ጸዓር። ወለድኻ ተቓሊሶምን ተዋዲቖም ዝሰርሑልካ ሃገር ፍለጣ። እቲ ሃገራዊ ገድላዊ ፖለቲካዊ ታሪኽ ከይትፈልጥ፣ ካብ ዝለዓለ ክትበጽሖ ዝግብኣካ ትምህርቲ ጋሪዱ፣ ኣብ ተኸታታሊ ውግኣት እናነቖተ ኣብ ድንቁርና ዝኣስረካ፣ ህይወት መሪሩካ ሃጽ ኢልካ ክትጠፍእ ዘገድደካ፣ ኣብ ምድረ በዳታትን ባሕርታትን ክትመውት፣ እቶም ኣብቲ ውግኣት ዝተፈተንካዮም ጅግንነታትካ እኳ ብዘይከላኸሉልካ፣ ቆርበትካ ብበደዊን እናሓረረን ኣካላትካ እናተቐደደ፣ ኮላሊትካ ኣብ ናይ ዓለም ዕዳጋ እናቐረቡ፣ ፍርቂ ኣካል ኣብቲ ምድረ በዳ እናተቐብረ፣ ፍርቂ ኣካልካ ድማ እናተጻዕረ፣ ፍትሕን ሰላምን ዝሰፈነለን ሃገራት ከናዲ፣ ኣብ ማእከላይ ባሕሪ ክትጥሕል ዝገበረካ፣ ካብ ርእሰ ከተማኻ ኣትሒዙ ዝተተትዐ ናይ ሰብ ነጋዶ ጉጅለ ፍለጦ፣ ኣለልዮ። ብኹለ ወገናትካ ክትጸንት፣ ካብቶም ምእንታኻ፣ ምእንቲ ናይ ሎሚ ሓራን ብርህትን ዓለምካ እናተቓለሱ ዝተቐንጸሉ ኣቦታት ኣዴታትካ ዝጀመረ፣ ሎሚ ንስኻ ፈጺምካ ክትዳኸም፣ ሃገራዊ ሕልናኻ ክድምሰስ፣ መንነትካ ክጠፍእ፣ ንስኻ ክትጠፍእ ኣበርቲዑ ዝሰርሕ ቁንጮ ጉጅለ ከም ቆቓሕ ነቒሕካ ኣለሊ። እቶም ኣብ ከባቢኻን ርሑቕ ዓለምን ዝርከቡ ለይትን መዓልትን ጸላእትኻን ጸላእቲ ሃገርካን እናበለ ከም ማይ ጸሎት ደጋጊሙ ከጠምቐካ ዝጽዕርን ምሳኻን ምስ ሃገርካን ዘራኽብ ዘየብሉ ብዓሰርተታት ኣሽሓት ኣሕዋትካን ኣሓትካን ብጠያይቲ እናተመንዝዑ ዝወደቑ፣ ገና እውን ከም ኣመሉ ናብቲ ልሙድ ድፋዓት ሰሪዑካ ዘሎ እቲ ቀዳማይ ጸላኢኻ ምዃኑ ብዝግባእን ብንቕሓትን ኣለሊ። ንሳቶም መንን ጸላኢ መንን ከ ፈታዊ ኣለሊኻ ከከም ኣመጻጽኦም እትገጥመሉ ፖለቲካዊ፣ ዲፕሎማስያዊ፣ ብረታዊ ወዘተ ዕጥቅታት ክትሰርሕን ክትውንንን ኢኻ። ልዕሊ ኩሉ፣ ነዚ ኩሉ እትሰርሖ ሎሚ እምበር ጽባሕ ኣይኮነን። ሎሚ ዘይተሰርሐ ጽባሕ የለን። ሎሚ ተሰሪሑ ዘይተዘርአ ግራት ጽባሕ ተዓጺዱ፣ ተኸይዱን ተጣሒኑን ተሰንኪቱ ዝብላዕ መኣዲ ስለ ዘየልቦ፣ ሎሚ እንተዘየልያ ጽባሕ የላን። ሓደ ኣብዚ ዝዝክሮ ኩሉ ግዜ ስትራይክ ዝገብረኒ ብዙሕ ዓመታት ገይሩ እዩ ሕጂ። ጠዓመ ወልደሚካኤል ድኾን እዩ ዝበሃል ስነ ጥበባዊ ዝደርፋ ክሳዕ ሎሚ ዘይርስዓ ኣላ። ንሱ ኸዓ እንታይ ነታ ዘፍቅራሲ፣ ጽባሕ ኣይትበለኒ፣ ጽባሕ እንተሞተትከ ኢሉ እዩ ዝደርፍ። ዘይክትህሉ ትኽእል እያ። ስለዚ እዩ እቲ ንጽባሕ ሎሚ እያ ትሰርሓ፣ ሎሚ እንተዘየልያ ጽባሕ የላን ዘብለኒ። እቲ ኣብዚ ኩሉ ዘብጽሓኒ ቀንዲ ጸላእየይ መን እዩ ኢልካ ሕተት። ናትካ ጽባሕ ሎሚ እንተዘይሰሪሕካያ፣ እታ ጽባሕ ናይቲ ጸላኢኻ ኮይና ክትቅጽል እያ። ንሱ መዓልቲ እናገዝአ፣ ንስኻ ድማ እናተዳኸምካ እቲ ህይወት ክቕጽል እዩ። ኣብ ቀጻሊ ድማ ናብ ረብሓኻ ዘይትቆጻጸረሉ ዝልውጡ ከስዕብ ይኽእል እሞ፣ እቲ ናይ ስቓይ ዕንክሊልካ ይቕጽል። ኣብዚ ኩሉ ውሽጣውን ግዳማውን ጸገማት ኣብጺሑ፣ መንእሰይ ምስ መንእሰይን ታሪኽካ እናመሃረ፣ ብልቦናን ብኣወዳድባ ኣተሓሳስባታትካን ተግባራትካን ክመርሑኻ ዝኽእሉ ምሁራትን ምኩራትን ወለድኻ ኣብ ግርጭት እናእተወ፣ ስልጣኑ ንምቕጻል እናጋጨወ፣ ከም መንእሰይ ተወሃሂድካ ከይትለዓል ዝብህርር፣ ድምጽኻን ድሌትካን ኣቕሪቡ ብምልዛብ ኣብ ክንዲ ዝሰምዕ፣ ኣቕሪቡ ምጭፍላቕ ባህሪኡ ከም ባህሊ ዝወረሰን ዘዕበየን ብኢትዮጵያዊ ኣምሓራዊ ዕላማ ዝተበገሰ ኣይተ ኢሳያስ ኣፈወርቂ ህንደሳ ተወዲቡ ዝምራሕ ቁንጮ ጉጅለ ህግደፍ ጥራሕ እዩ። እዚ እቲ ቀንድን ውሽጣውን ጸላኢኻ እዩ። ሽንፍልኡ እንታይ ቋጺራ ኣላ? ነፍሲ ወከፍ ቆጽሊ እናገንጸልካ ክትፈልጣን ርስሓታ ከተጽርን ዝግባኣካ እዩ። ኣብዚ ድማ እዩ እቲ ናይ ወለድኻ ልቦና፣ ትምህርቲ፣ ተመክሮን ምዕዶን ዝድለ። ኣብ ምልላይ፣ ምግንጻልን ምጽራይን እታ ሽንፍላ እናመርሑ ክሕግዙኻ ናይ ቀጻሊ ቃልሲ ግዴትኦም ስለ ዝኾነ እዩ። ኣምሓራ ባዕላቶም ብዛዕባ ባህርያቶም ክምስሉ እንከለዉ ኣማራና ሽንፍላ ታጥቦ ኣይጸራም ይብሉ። ኣምሓራይን ሽንፍላን ሲ ተሓጺቦም ኣይጸርዩን እዮም ዝብል ምስላ እዩ ዘሎ። ካብቶም ምኩራት ምሁራትን ወለድኻ ንላዕሊ ድማ ንባህርን ተግባርን ኣምሓራ ብሓፈሽኡ ድማ ኢትዮጵያ ዝፈልጦ የልቦን። ሰራዊትካ ናይዚ ናይ ጽባሕ ምጥጣሕ ናይ ሎሚ ዕዮ ዓቢ ግናዕ ተሰኪሙ ስለ ዘሎ፣ ንስኻን ኣሕዋት ኣሓትካን ምውህሃድ ቀንድን ህጹጽን ጉዳይ ምዃኑ ኣለሊ። ኣብዚ ካብ በጻሕኩ ናይ ምጽሓፍ ፍቕሪ ስለ ዘለኒ ኸኣ ኣብ ዘይውዳእ ቀላይ ምሕምባስ ምእንቲ ከይቅጽል፣ ወለደይ ክምስሉ ጎንደር ኬድካስ እንታይ ኣምጻእካ ከም ዝብልዎ ናብቲ ቀንዲ ርእሲ ወግዕና ክኣቱ። ኣብይ ኣሕመድ ክጠቅስ ዝበሎ ክጠቅስ፣ ኣባይን ፈለግ ኒልን ዝበሃል ማለት እዩ፣ ቀይሕ ባሕርን ናይ ኢትዮጵያ ህልውናን ዘይህልውናን ወሰንቲ እዮም። ሕጂ ዘልዕሎ ዘሎ እታ ኢትዮጵያ ክትህሉ ኣባይ ቀይሕ ባሕሪ ክልቲኦም ተተሓሒዞም እዮም ህይወት ዝብዋ፣ ተዘየሎ ህይወት የብላን እዩ ዝብል ዘሎ። ህዝቢ ኤርትራ እምበኣር፣ ህዝቢ ኤርትራ ንድሕሪት ተመሊሱ ክሪኦም ዝግብኦ ነገራት እንታይ እዩ? ህዝቢ ኤርትራ ይሓድግ እምበር ቁስሉ ኣይርስዕን። ኣብ ዝሓለፈ እዋንና ኢትዮጵያ ንኤርትራ ካብ ምዕምጣር ሕልማ ኣይተቋርጽን ኢልና ኣሕሊፍና ነይርና። ኣብ ዝተፈላለየ ርእስትታት እውን ከይጠቐስናዮ ሓሊፍና ኣይንፈልጥን ኢና። እሞ ንነፍሲ ወከፍ ኣብዘን ዝተጠቕሳ ሓሳባት ዝኣትዋ ኣገልገልቲ ቃላት ንቕድም ብሓጺር ክትርጉመን ክፍትን። ቀይሕ ባሕሪ። ቀይሕ ባሕሪ ንሕና ታሪኻዊ ምስ ምስራሕ ሃገርና ዝወነናዮ ውሱን ውርድ ንውሓቱ ካብ ሰሜን ክሳዕ ደቡብ ክሳብ ደቡባዊ ምብራቕ about 1200 ኪሎ ሜትር ዝኸውን፣ እቲ ናይ ባሕሪ ሕጊ ክሳዕ ዘፍቅደሉ ኸኣ ምስ ስዑድያን ምስ የመንን ዝዳወብ ባብ ኤል መንደብ ዝረገጸ ኢና ቀይሕ ባሕሪ እንብሎ። ናትና ቀይሕ ባሕሪ እንብሎ። እዚ ልክዕ ምስቲ ኤርትራ ሃገርና ዝሰራሕናሉ ዝተሰርሐ part and parcel ናይ ኤርትራ እዩ። ብኸመይ እዩ ተሰሪሑ? ብኸመይ ከ ክንበረሉ ይግባእ? ዝብልዎም ክለዓሉ ዝግብኦም እዮም። ንሕና ወላ እኳ ሃገርና ድሕሪ መግዛእትነት ዝግብኣና ከምተን ካልኦት ሃገራት ነፃ ክንወፅእ እንተነበረ፣ ምእንቲ ጂኦፖለቲካዊ ረብሓ ብኣሜሪካ ዝምራሕ ምዕራብ ኣብቲ መጀመርታ ማለት እዩ፣ ናብ ብዙሕ ብዛዕባኡ ከይተዛረብና ናብ ኢትዮጵያ ብፈደሬሽን ከም ትሽጎጥ ተጌርና ማለት እዩ። ኢትዮጵያ ከዓ ከምቲ ዝሃብዋ ክሳዕ ሕጂ ኣዳሊና ቀሪብናልኪ ኣለና ፈጽምዮ ተባሂላ። ውዕል ናይ 25 ዓመት ምስ ኣሜሪካ ኣብ ሬድዮ ማሪና ራዳር ክተኽሉ ኣብ ዝገበሩሉ ኣኔክስድ ኮይንና ብሓይሊ ማለት እዩ። ሕጂ እቶም ንፈደሬሽን ዝፈረሙ ኣባላት ዩናይትድ ኔሽንስ ሃገራት ህዝብና ኣቦታትና ኣባሓጎታትና ፖለቲከኛታት እንተተማጎቱ እንተተዋግኡ ከዲዖምና፣ ሊተራሊ ከዲዖምና ማለት እዩ። ስለ ዝኾነ እቲ ፌደሬሽን ጠፊኡ ተደምሲሱ፣ ዝነበረና መንግስቲ ኤርትራ ዝበሃል ኣጥፊእና፣ ቅዋሙ ፓርላመንቱ እንታይ እንታይ ተደምሲሱ፣ ሓንቲ ካብተን መበል 14 ክፍለ ሃገራት ወይ ከዓ ግዝኣታት ናይ ኤርትራ ተባሂሉ ጉዳይና ተወዲኡ። እቲ ኩሉ ብዲፕሎማሲ ይኹን ብሕጋዊ መገዲ ዝሓተቱ ወለድና እምቢ ስለ ዝተባህሉ፣ ስለ ዝተኸድዑ፣ ብዘይካ ብሓይሊ ዝተወስደና መሰል፣ ብዘይካ ብሓይሊ ምምላስ ካሊእ ምርጫ የብልናን ኢሎም እዮም ብረታዊ ተጋድሎ ጀሚሮም። ን30 ዓመት ተዋጊእና። ስለ ዝኾነ እዚ ብዓፅምን ብደምን ብሓንጎል ወለድናን ንክንድዚ ዝኣክል ዓመታት ዝተሰርሐት ሃገር እዩ። ኣንጻር እታ ከዳሚት ናይ ምዕራብ ዝኾነት ስርዓት ሃይለ ስላሴ ጥራሕ ዘይኮንና፣ ኣንጻር ቅድሚ ሕጂ ዝግለጽ ዝነበረ ኢዳዙር መግዛእትነት ኢና ተቓሊስና። ምኽንያቱ ንሳቶም እዮም ዘስንቑዋ፣ ዘዕጥቑዋ፣ ብዓንዳ ርእሱ መደበሮም ሒዞም መሳርሒ ገይሮም። ድሕሪኡ እውን ኦም ብሓኽላ ኢሎም ዘይተማህረ፣ ሃሁ ክብል ዘይክእል፣ ወላ ኢንተርቪው ክገብርዎ እንከለዉ ብግቡእ ክምልስ ዘይክእል፣ ቋንቋኡን ኣቀራርብኡን ተራ ወዲ ሃገረሰብ፣ ተራ ጓሳ ወይ ሓረስታይ መንእሰይ ክኸውን ኣለዎ ተባሂሉ ምዕራብ ዘሰልጠኖም፣ which is እስራኤል ዘሰልጠነቶም ኮማንዶስ ከይተረፈ ተዋጊኦምና። ምክንያቱ እዚኦም ብሓኽላ ኣምሓራ ያገሩ ሰርዶ ባገሩ በሬ፣ ናይቲ ዓዲ ረማድስ ብናይቲ ዓዲ ብዕራ እዩ ዝወፅእ ኢሎም ዝኸድዎ እዩ። ኣይተኻእለን። እናማዕበለ እናማዕበለ ብዝኸደሉ ነቲ ህዝቢ ጽፊእካ እዩ ነዚኣቶም ከተጥፍእ እትኽእል። ልክዕ ከምቲ ባሕሪ ኣንጺፍካ ኢኻ ዓሳ ክትሕዝ እትኽእል ብምባል ተበጊሶም። ብዙሕ ኣዕንዮምልና። ኣብ ባርካ ህዝቢ ኣኼባ ኣሎ ናይ ንጉስ ተባሂሉ ከካብ ዘለዎ ኣኪቦም በርባዕተ ቦታታት መትረየስ ተኹሲ እናኸፈቱ ክውድእዎ። ቅድሚ ሕጂ ጠቒሰዮ ነይረ። ካብኡ ዝሃደመ ኣብ ከበሳን ሰምሰምን ገዳርፍ ዝበሃል ከተማ ከዓ ብሰፊሑን ኣሎ እቲ ህዝቢ፣ which is ሕጂ third generation በፂሑ ኣሎ ማለት እዩ። ግን ምስ ሰውርኡ ከዓ ይቃለስ ነይሩ። ዋላ ኣብ ዝሃለዎ ስልጣን ይሃሉ ኣብኡ ኮይኖም ኣክቲቭ ኮይኖም ማለት እዩ። በብዓዱ ንሳሆ ካብ ባሕሪ ጀሚሮም ክጠፍእ ኣለዎ ኢሎም ተበጊሶም ዝረኸብዎ እናቐተሉ፣ ንብረቱ ዝበሃል እናወረሱ፣ ከብቱ እናኾብኮቡ ንከበሳ ሃዘሞ ጥሒሶም ናብቲ ከበሳታት ናይ ኤርትራ ወፂኦም። ከምዘየለ ከጥፍዎ። ስለዚ እቲ ጀኖሳይዳዊ ውግእ ናይ ኢትዮጵያ ቀሊል ኣይነበረን። ሰብ ይተርፍ እውን ኣይትብልን ኔርካ። ድሕሪኡ እውን ቤተ ክርስቲያን ድዩ ተሪፉ? መሳጊድ ድዩ ተሪፉ? ኣብ ኣቑርደት ከምቲ ትፈልጥዎ ክሳብ 400 ዝኣኽሉ ኣመንቲ ኣብ መስጊዶም እንከለዉ እናጸለዩ ተረሺኖም። ዖናን ብስቕዲራን ትዝክርዎ ኢኹም፣ ከምዘይነበራ ክድምስስወን። ካብ ዖና ውሑዳት እሞ ኸዓ ዝተጸለሉ እዮም ተሪፎም። ምግናን ዘይኮኑ። ብስግዲራ ብዙሕ እዮም ኣጥፊኦም። ኣስላማይን ክስታናይን ኣብ መስጊድ ሰግሲጎም ብምእታው ብእስትንፋስ ምስኣን ክቐትልዎ እንከለዉ እንደገና ከዓ ብጥያይት ኣልዮም ኣጥፊኦሞ። በብሓደ እንተጸብጺብናዮ ካብ ነፍሲ ወከፍ ዓዲ ሰሜን፣ ደቡብ፣ ምብራቕ፣ ምዕራብ ዘስካሕክሕ ጆኖሳይዳዊ ቅንጸላ እዩ ተኻይዱ። ካብቲ ዝኸፍአ ኣቀታትለኦም እውን ይኸፍእ። እዚኣ ሓደ ግዜ ጠቒሰያ ነይረ። እሳ እንታይ እዩ? ሓደ ኣብ ኣቑርደት ግሬድ 11 እንከለኹ እዩ፣ ከይደስ ኮፍ ኢልና ምስ ሓደ ዝተላለኸዎ ኣደም ዓጋባ ዝበሃል መንእሰይ ኣብ እንዳ ሻሂ ኮፍ ኢልና ሓደ ጦር ሰራዊት ሓዊሱና። ዩኒፎርም ጥራሕ ደኣሉ ተኸዲኑ እምበር ብረት ኣይነበሮን። ሕጂ እዚ እቲ እዚ ክንብል ኣብ ክልተ ኣቲና ማለት እዩ። ሕጂ ክፍክረለይ እንከሎ ንስኻ ጸጊብካ፣ ኣንተ ጥጋበኛ ነህ ኢሉ፣ ጸጊብካ ኢኻ ዘለኻ። እኔ እኮ እናትክን እርጉዝ እናትክን በሳንጃ ነው ማስወልዳት ኢሉ። ኣነ እኮ ንጥንስቲ ኣዴኻ ብኸራ እየ ዘውልዳ ኢሉ። ተቓጺለ ነጢረ፣ ንሱ ኣሳፊሑ ኣብቲ ሑጻ ኣሎ። ኣነ እታ ኣደም ዓጋባ ዝሃበኒ ንእሽተይ ዓንቃሪቦ በትሪ ነይራትኒ ክዘብጦ ክብል፣ ኣደም ዓጋባ ብድሕረይ መጺኡ መገባካ ዘሮ እናበለ ወጢጡ ንድሕሪት። ኣብዚ ከምኡ ይግበርን እዩ። እዚኦም ጽባሕ መጺኦም ክኹስትሩኻ እዮም፣ ክቐትሉኻ እዮም። እዚ ኣብ ካምፕ ከይዱ ጠበንጂ ኣምጺኡ ክቐትለካ እዩ እናበለ እውቀት እዩ። ንከምቲ ዝበሎ ከዓ እናፈከረ ከይዱ እንገናኛለን ኢሉ እንተሲኡ። ሕጂ ኣነ ቅድሚኡ ምስ ጀብሃ ክስለፍ ኢለ ንከሰላ ክኸይድ ናብ ሰውራዊት ሽማግለ ጠፊኤ እየ ተመሊሰ። 13 ምብጻሕ ስኢኑ። ሕጂ ገና ሓንጎለይ ኣብኡ ስለ ዘሎ እንገናኛለን ኢለ። አንተ ወንድ ሁነህ ከእናትህ ጓያ በምትወጣበት ጊዜ ሜዳ ላይ እንገናኛለን ኢለ። ንስኻ ካብ ሕቑፊ ኣዴኻ ወፂኻ ጠበንጃ ሒዝካ ከምዚ ሕጂ ኣብ ሜዳ ክንራኸብ ኢና ኢሉ። ንስኻ ፍጹም ኣኽብሮት ናይ ወላዲት ዝበሃል ዘይብልካ፣ ነታ ንዓኻ ዝወለደት ትሓርዳ ከም ዘለኻ ዘይርድኣካ ጨካን ፍጡር ኢኻ። ክንራኸብ ኢና ኸዓ ኢለ። ኣይተራኸብናን። እቲ ስራሕ ንኣቑርደት ኣቐጺሉኒ ከይደ ማለት እዩ። የናድየኒ ነይሩ ኸውን። ሕጂ እንታይ ዝጠቕሶ ዘለኹ ኣነ፣ እቲ ህዝብና ዝሓለፎ ጭካነ፣ ዋር ክራይምስ ዝበሃል ኣብ ግዜ ሃይለ ስላሴ ኣብ ቅድሚ ሲኣይኤ ዝፍጸም ዝነበረ እዩ። ድሒሩ ግዜ ሶቪየት ዩኒየን ከዓ ኣብ ቅድሚ ክረምሊን፣ እሶም ከዓ ብስትራቴጂያውያን መራሕቲ ዘካየድዎ ውግእ እዩ። ካልኦት ዝድግፋና ዝነበራ ሃገራት ካብ ኣብ ጎኖም ኣሰሊፎም ከም በዓል ሊብያን የመን ታንከኛታት ኮይኖም ሊብያውያን ሄሊኮፕተር ጋንሺፕስ ሒዞም you name it, all the Eastern Europe ዝወረሩና ግዜ እዩ 78። ስለዚ እቲ ኩሉ ህዝቢ ክጠፍእ እንከሎ እቲ መንግስታት ኣጸቢቑ ኣብኡ እናሃለወ ዝተፈጸመ እዩ። ስለ ዝኾነ እንታይ እዮም ዝገብሩ ኣብዚ ውግእ? ናይ ኢትዮጵያ ሰራዊት በታ ኣምሓራዊት መንግስቲ ኢትዮጵያ ግዜ ሃይለ ስላሴን መንግስቱን ተማሂርና ኢና። ስለ ዝኾነ ቀሊል ኣይኮነን ህዝብና ከፊሉ ሃገሩ ነፃ ኣውፅኡ። ኢትዮጵያ ህልውናን ዘይህልውናን ክብል እንከሎ as a political entity እዩ ዝዛረብ ዘሎ እምበር እቲ መሬትን እቲ ህዝብታታን ኣብኡ ክነብር እዩ። ምስናይ ፀገማቱ ምስናይ ውግኣቱ ዝኾነ እናኾነ ክቕፅል እዩ። ግን ንሱ ዝገዝኣ ኢትዮጵያ እዩ ዝዛረብ ዘሎ። እታ ናይ ንግስነት ሕልሙ እተረጋግፀሉ ኢትዮጵያ እዩ ዝዛረብ ዘሎ። ነዚኣ ከዓ እዩ ብዘይ ባሕርን ብዘይ ፈለግ ኒልን ህይወት የብላን ዝብላ ዘሎ። ነታ ፈለግ ኒል ኣይጫረትን እየ ክብል እንተዘይኮይኑ ናይ ምንባርን ዘይምንባርን ሕቶ ነቲ ህዝቢ መለዓዓሊ ክኾኖ እዩ ዘልዕላ። ናይ ባሕሪ ሕቶ ብዝለዓለ ደረጃ ኣምሓራ ንኢህወደግ ኣብ ዝፈለጡላ ግዜ ኤርትራ ነፃ ምስ ወፀት ንስኻትኩም ግዜያዊ መንግስቲ ናይ ኢትዮጵያ ኢኹም እምበር ቀዋሚ መንግስቲ ኣይኮንኩምን፣ ስለዚ ክትፈልጡላ ኣይግባኣኩምን እዩ ኢሎም ንመለስ ቻለንጅ ገይሮም እዮም። ዝመለሰሎም እንታይ? ህዝቢ ኤርትራ ክቃለስ እንከሎ ምእንቲ ምርግጋፅ ሃገራዊ ናፅነቱ ተቓሊሱ፣ ሕጂ ከዓ ሃገረይ ነፃ ወፂኣ እያ ኢሉ ፈሊጥናሉ ኣለና፣ መሰሉ ስለ ዝኾነ ኢልዎም። ክትዋግኡ ደሊኹም ከተምልስዋ ኤርትራ እውን ናይ ደርግ መሳርሒ ኣለኩም ኬድኩም ተዋግኡ ኢልዎም። እንተ ንሕና ኢሉ ሕርካም ካብ ጅብኡ ውፅኡ ከም መንግስቲ እዛ ሕርካም እዚኣ ንሕግዘኩም ኢና ኢልዎም። እቲ ሕልሚ ኣብይ እንታይ እዩ? ነቲ ክገዝኦ ዝደሊ ህዝቢ፣ ነታ ክመርሓ ዝደሊ ሃገር ዘበራብሮ ዘለዓዕሎ ኢሉ እዩ ዘልዕላ ዘሎ። እንተዘይኮይኑ ምስ ከባቢኡ ዘሎ ባሕርታት ተሰማሚዑ ብናይ ንግዲ እንካን ሃባን ክነብር ስለ ዘይክእል ኣይኮነን። ዝጠቕሶ ኩሉ ግዜ ልዕሊ 120,000 ዘሎ ህዝቢ ኣብ ክንዲ ዓመት 150,000 ክበፅሕ እዩ። እዚ ህዝቢ እዚ ባሕሪ ዘይብሉ ክነብር ኣይግብኦን እዩ። ኣይክእልን እዩ ጥራሕ ኣይኮነን፣ ኣይግብኦን እዩ። እሞ እንታይ ይገበር? ብዲፕሎማስያዊ መንገዲ፣ ብሰላማዊ መገዲ ከመይ እንካን ሃባን ክንብል ንኽእል ኣብ ክንዲ ምባል፣ ኖ፣ ወደብ ጥራሕ ኣይኮንናን ንደሊ፣ ሃገራ እታ መሬት እውን ንደልያ ኢና። ከምኡ ኢሉ ነታ መሬት ጥራሕ ዝደሊ እንተኮይኑ ካብቲ ቅድሚ ሕጂ ዝሓለፈ ንህዝቢ ኤርትራ ኣንፂፍካ ኢኻ ነቲ ተቓላሳዩ እትሕዝን እተጥፍእን ናቱ ከዓ ከምኡ እዩ። ምክንያቱ ህዝቢ ኤርትራ ከይተቓለሰ ኢዱ ክህብ ስለ ዘይኮነ። ስለ ዝኾነ እንታይ እዩ ዝመፀና ዘሎ? ኣብ ትሕቲ ከመይ ዝበለ ኩነታት እያ ሃገርና ህዝብና ንከምዚ ዝኣመሰለ ዘንፀላልዎ ክገጥሞ ጠጠው ኢሉ ዘሎ? እሞ ህዝቢ ኤርትራ ቁስሉ ክንብል እንከለና፣ እቲ ዝጠቐስክዎ ቆቆንጭለ ዝሓለፎ ህዝቢ ኣይርስዖን እዩ። ስለምንታይ ዘይርስዖ? ኣብ ዝመፅእ ከምኡ ከይድገም ኣብ ልዕሊ ወለድኡ ምእንቲ፣ ኣብ ርእሲኡን ኣብ ርእሲ ወለድኡን ከይድገም ምእንቲ። እንተ ደኣ ከምኡ ከይድገም ብትምህርቲ፣ ብቁጠባ፣ ብሳይንስ፣ ብቴክኖሎጂ ዝማዕበለ ወለዶ እናሰራሕካ፣ ምክንያቱ ንውግእ ቁጠባ እዩ። ብቁጠባ ዘይሓየለት ሃገር ውግእ ሳስቴን ክትገብር ኣይትኽእልን እያ። ብትምክሕቲ ትኸይድ ሃገር የለን። ወይም ድማ ካብቲ ተለቂሕካ፣ ካብቲ ሸሚትካ ነቲ ሃገር ኣብ ዕዳ እናእተኻ ዝኸይድ ውግእ የለን። ኣብ መንጎኡ ኮላፕስ ዝገብር ስለ ዝኾነ፣ ወይ እውን ብናይ ጥንቲ ዝሓለፍካዮ፣ እዚ እንተገበርና፣ እዚ እንተኾንና፣ ዝተበልናዮም፣ ዝተገበርናዮም እናበልካ እትዝምሮ ነቲ መንእሰይ ንምጥጣቑ እንተዘይኮይኑ፣ ብግቡእ ኣዕጢቕካ ክዳሎ ትገብሮ እንተኮይንካ፣ ኩሉ ዝጠቐስኮ ካብ ትምህርቲ እዩ ዝጅምር። ጉጅለ ህግደፍ ሓቀኛ ታሪኽ ንመንእሰይ ኣይምህርን እዩ። ቅኑዕ ይኹን ሓሶት ይደማመር፣ እታ ወታደራዊ ስርሒታት ናይ ሻዕብያ ጥራሕ እዩ ዝምህር። ህግደፍ እቲ ቁንጮ ፈጺሙ ብከምዚ ዓይነት ዓፊኑ፣ ብከምዚ ዓይነት እናቓነየ ዘዕብዮ ዘሎ ህፃን እዩ። ኩሉ ግዜ ዝብላ ኣላ፣ ወዲ 10 ዓመት፣ ጓል 10 ዓመት ዝነበሩ ህፃናት ዝነበሩ ሃገር ነፃ ክትወፅእ እንከላ፣ ሎሚ ናብ 50 ዓመት ዝኸዱ ዘለዉ እዮም። ብምንታይ ተቓንዮም ዓብዮም? እዚ ስለምንታይ ከ ዘየስተውዕሉሉ? ስለምንታይ እየ ሕጂ ኣነ ክትፈልጥ ኣለካ፣ ከተለሊ ኣለካ ዝብል ዘለኹ? ምክንያቱ እቲ ዝኾነ ዘሎ ይረኣየና ስለ ዘሎ። እሞ ክርስዕ ስለ ዘይብሉ እዩ ህዝብና። ሕጂ እዚ ይበሃል ኣሎ፣ እዚ ይኸውን ኣሎ እናበልኩ ናብ ካረንት ኤቨንትስ ናይ ኢትዮጵያ፣ ናይ ኣብይ፣ ናይ ትግራይ እዝን ከእትወኩም ኣይደልን። ምክንያቱ ዌስት ኦፍ ታይም እዩ ንዓይ። ኩሉ ግዜ ንስኻትኩም እውን ከም ቆቋሕ ትከታተልዎ፣ ነቂሕኩም ትከታተልዎ ጉዳያት ስለ ዝኾነ፣ ኣብ ክትዕና ክለዓል ዝግብኦ እዩ። እተን መዛዘሚ ኣርእስቲ ናትና ግን፣ ሓደ ኣብይ እንታይ ይብል ኣሎ? ብልጽግና ኣብ ትሕቲኡ ዘላ እንታይ ትብል ኣላ? እቲ ሕልሚ ንምግሃድ እንታይ ምድላዋት ይገብሩ ኣለዉ? ምስ መን ብኸመይ? ናይ ከባቢ ሓይልታት ኣለዉ። ንሕናኸ እዚ ኣነ ቀደም ንኢሳያስ ኣፈወርቂ ከሓዲ ኢለዮ። ሕጂ እውን ደጊመ ክገልጾ ከሓዲ እዩ። ምኽንያቱ ከምኡ ዘብለኒ ከዳዕ ከይብሎ ምእንቲ ጉዳይ ህዝቢ ኤርትራ ስለ ዘይተቓለሰ እዩ። ካብ መሰረቱ ኤርትራ፣ ኤርትራውነት፣ ኢትዮጵያውነት ኤርትራ ዘበገሶ ብኡ ክዛዝም ዝቃለስ እዩ። ብትብዓት ናይ ባድመ ውግእ ክለዓል እንከሎ፣ ኣነ ኣብዚ ቻለንጅ ገይረ ነቲ ዝመጸ በዓል ስልጣን። ንሱ ኸዓ እንታይ እዩ? ስለምንታይ ውግእ ጀሚርኩም ኢለ ምስ ሓተትኮ፣ ተጋደልትና ስለ ዝቐንጸሉልና ኢሉኒ። ሕጂ ብዛዕባኡ ነዊሕ ክዛረብ ኣይደልን፣ ግን እንታይ ኢለዮ፣ ክትበልዓ ዝደለኻ ኣባ ጉምባሕስ ዛግራ ትብላ። ክትጅምርዎ ንዝደለኹም ውግእ ኣሕሊፍኩም ሂብኩሞም ነዞም ተጋደልቲ እዚኦም። ብኡ ተዛዚሙ። ብዙሕ ተባሂልና ኢና፣ ግን ብኡ ተዛዚሙ። ስለምንታይ እንተልና፣ በቲ ሓደ ወገን ንህወሓት ንሕና እንተዕበናያ፣ ንሕና እንተዕጠቕናያ፣ ንሕና እንተተወጋእናላ፣ ንሕና እዚ እንተገበርና እናበሉ መፂኦም ክሳዕ ንሃገራዊ ውድብ ብሓንሳብ ምህራም በፂሖም። ኢሳያስ ኣፈወርቂ ግን ሕልሙ ዝትግበር እታ ህወሓት ናይ ኢትዮጵያ መሪሕነት ኢህወደግ ሰሪሓ ስለ ዝቐፀለት እታ ሕልሙ ኣይተሰርሐትን። ስለዝኾነ እዚኣ ከይጠፍአት ኣነ ስልጣን ኢትዮጵያ ክረክብ ኣይኮንኩን። ምስ ኣብይ ዝሰማማዓሉ ግዜ ተረኺቡ። ኣብይ ንህወሓት ምጥፋእ ዕላምኡ ስለ ዝነበረ መፃምዲ ረኺቡ። ነዚኦም እንተጥፊኤ ንኢሳያስ ይኹን ንኤርትራ ከርክበሎም እየ ካብ ዝብል እዩ። ኢሳያስ ከዓ ነዚኦም እንተጥፊኤ ኣብይ ቁም ነገር ኣይክኸውንን እየ፣ ኣነ ክመርሕ እየ፣ ኢትዮጵያ ክቆፃፀር እየ፣ ኣምሓራ ሒዘ እየ። ኣብዚ ውግእ እዚ ብዙሓት ዓሰርተታት ኣሽሓት መንእሰያት ከፊልና ኣለና። መቐፀልታ ናይ ባድመ። ሕጂ እውን ኩሉ መንእሰይ እናተወጠጠ ኣብ ዝተፈላለዩ ድፋዓት እናሰፈረ እዩ ዝኸይድ ዘሎ። ኣብይ መሳርያታቱ ካሊእ ገዲፉ ምዕብለና ዶ ሓገዝ ህዝቢ ዶ ዝጠመየ ክንድዚ ሚልዮን ኣለና ዶ እናተባሃለ ናብ ውሽጣዊ ምዕብልና ከየድህብ ነታ ንግስነቱ ከስፍሕ በተን ዝበልናየን ክልተ ነጥብታት ጨሪሑ ይዳሎ ኣሎ። ሕጂ ኣነ ነቲ መንእሰይ ሽግርካ ውሽጣዊ ጸላኢኻ እዩ። ክልተ ዕድላት ኣለካ። እዚ እንተ ደኣ ኣልጊስካዮ፣ ቀዳማይ ጸላኢኻ እንተልጊስካዮ፣ ሓደ፣ በቲ ቀዳማይ ሰላማውን ዲፕሎማስያውን መገዲ ምስ ከባቢኻ ዘሎ ጉዳያት ክትፈትሖ ክትክእል ኢኻ። ብኻሊእ መገዲ ብኸምኡ ዘይኣምኑ ናይ ከባቢ ሓይልታት እንተመፂኡኻ ከዓ ተዳሊኻ ህዝብኻን ሃገርካን እትከላኸለሉ ውደባ ክትሰርሕ ክትበቅዕ ኢኻ። እዚ እዩ እቲ ዘዛረበኒ። ስለ ዝኾነ ኣብዚ ኣቲና ሕቶታትን ክትዓትናን፣ ከምኡውን ርእይቶታት፣ ዝሃብተመ ርእይቶታትን እናቕረባ ነቲ ጉዳይ ክንቅጽሎ ተስፋ ገብር። ሰማዕኩምኒ፣ ይቐንየለይ። እሞ ናብ ገዛ እዩ እቲ ዘለናዮ ክውንነት ኩልና እንበጽሖ ንሪኦ ዘለና እዩ። ሱቕ ኢልና ከም ወረ ክንሓልፎ እንኽእል ከ ኣይኮነን። ምንቲ ህዝብና ንቃለስ ኣለና ክሳዕ ዝበልና። እወ ገገሊኡ ኣብ ኩርናዕ ከእትወና ይኽእል እዩ። ኖ፣ ብንጹር ጸላኢና ፈሊጥና ንሕና ንቕድም ንቃለሶ እንተ ደኣ ኣሊና፣ እንታይ እዩ ክኸውን ዘለዎ ሃህ ኢልና ክንዘራረበሉ ዝግባኣና እዩ። እሞ ሕቶታት እንተኾይኑ፣ ገደብ ዘይብሉ ሕቶ ክትሓቱ እደሊ። ርእይቶታት እንተኾይኑ ኸዓ፣ ርእይቶታትኩም ተቕርቡ። And እቲ ምክታዕና፣ ሃብታም ምክታዕ ክንጅምሮ ይከኣል ማለት እዩ። ኣብርሃም ጸጋይ፣ ዕቑባዝጊ ድቡስ፣ እንኳዕ ደሓን መጻእኩም። ጀማል፣ በዓል ገዛ ኢኻ ኢለ ድሕሪት ገይረ ነጊረካ፣ እንኳዕ ወላዕኻያ። ሰላም ሰላም፣ ቁሩብ ክሳብ ንኸፍቶ ግዜ ወሲድና። Thank you። ቁሩብ ግዜ ረኺበስ ሕጂ እተው ኢለ ኣለኹ። ጽቡቕ ጽቡቕ፣ በዓል ግዜ ረኸብካ። ያ። እሞ ከምቲ ዝብሎ ዘለኹ እዩ እሞ፣ ብሓፈሽኡ ኣብዚ ክውንነት እዚ ህዝብና እንታይ ይገጥሞ ኣሎ፣ እንታይ ከመስል ኣሎ፣ ክሳዕ ክንድኡ ሲሪየስሊ ይሪኦ ዶ ከሎ ውሽጢ ዘሎ፣ እቲ ብደገ ዘሎ ኣናብባና ከመይ እዩ? ነዚ ሃዋህው እዚ ብዝምልከት ኢና እቲ ርእይቶታትና ክንህብ እንደሊ። ምኽንያቱ ህዝብና እውን ብኸመይ ሲሪየስሊ ሪኡ፣ ሲሪየስሊ ክዋስኣሉ፣ ብመፂፅ ክዋስኣሉ ከም ዘለዎ ከለሊ ምእንቲ ክኽእል እዩ። ኢሉ ኢሉ ተልእኾና ንሕና እምቢ ክብሎ ነዚ ጉጅለ ምልኪ እዚ እዩ እቲ ቃልስና። ምክንያቱ ብዘይክኡ ዝልወጥ ነገር ስለ ዘየለ። ሃገር ክንብል እንከለና ህዝቢ ማለትና እዩ። ስለዚ እቲ ህዝቢ ክልወጥ እንተኮይኑ ንባዕሉ ክልወጥ ክህልዎ ከም ዘለዎ ኢና እንቃለስ ዘለና። ኣተሓሳስብኡ ኣብ ርእሲ እዚ ጉጅለ እዚ ዝነበሮ እምነት ወይ ዘለዎ እምነት ካበይ ናበይ ኣብፂሕዎ፣ ሕጂ ኸ ናበይ ወስዶ ኣሎ ከለሊ ክኽእል። ነዚ ሕጂ ክጠቓቕሶ ዝፀናሕኩ ከዓ ክሳዕ ክንደይ ቅሩብ እዩ። ክለዓሉ ዝግብኦም ነጥብታት እዮም። ተላዒሎም እቲ ህዝቢ ክሰምዖም ዘለዎ ጉዳያት እዮም። ሎሚ ከዓ ብዩቲዩብ ይኣቱ፣ ብፌስቡክ ይኣቱ፣ ደሓን ዕድላት ዝረኸበ ይመስል። ከምቲ እንረኽቦ ሓበሬታ እሞ ዕቱብ ክትዕ ከነካይደሉ እጽበ። ኢዱ ሓፍ ዘበለ የለን ወይ ከዓ ክስቶ እናበልኩ ክዛረብ ክጥቁም እንተዘይኮይኑ። ጀማል። መርሓባ። እስኪ ሓው ጀማል፣ ካብዚ ዝጠቐስክዎ ቁሩብ መበገሲ ነቲ ገዛ ክኸውን ዝኽእል ርእይቶኻ ወይ ሕቶኻ ተቕሪብካ ጽቡቕ ነይሩ። በል ሓንቲ ደቂቕ ሃበኒ እሞኒ ናብ ዝቁልቁል ጎቦ ውርድ ኣለኹ። ሓንቲ ደቂቕ። እንታይ ኣንቴና ትተክል ነርካ ኣብኡ? ኦኬ። የቐንየለይ። ሳላ ዓድና ዘብጽሓና ኣንቴና ኾን። እወ፣ እቲ ኣቀራርባኻ ጽቡቕ እዩ ነይሩ። ብፍላይ ነቲ ሓድሽ መንእሰይ ክኸውን ዝኽእል መስተምህሮታት። እቲ ንሕና ጠፊኡና ዘሎ ክሳብ ሕጂ እዚ ሓድሽ መንእሰይ ምስቲ ቅድሚኡ ዝነበረ ወለዶ መጣመሪ ኣይተረኽበን። ንሱ ክላእ እዚኣቶም ድማ ኣረግቶት ክብል፣ እቲ ኸዓ ክንዕቆ እዚኣ ሓንቲ መራኸቢት ተሳኢና ኣላ። ከም ዝኣመሰለ ትንታኔታት፣ ከም ዝኣመሰለ ኣስተምህሮ ኩልና ዘለና ክንህብ እንተ ደኣ ኮይንና ግን ጽቡቕ ክኸውን ይኽእል እቲ ምጥማራት ክመጽእ። ሕጂ ኣነ ነታ ኣርእስትኻ ተንኪፈ ክዛረብ፣ ምኽንያቱ ከም ኣጋጣሚ ኣንተዎ ሓንቲ ዩቲዩብ ኣላ፣ ናይ ማሕበራዊ ሜድያ ኣልሓደስ ዝተባህለት፣ ብሱዕ ከምዚ ኣልጀዚራ ትብል ዘላ ብበዓል ኤምሬትስ ፋንድ ትኸውን። እዛ ዝብለካ ዘለኹ ኣልሓደስ ትብል ሬድዮ ንበሎ ዋላ ናይ ሜድያ ሰንተር ብስዑድያ እያ እትካየድ። ሕጂ ኣንተቦ ቅልጥፍቲ ኒውስ ኢሎም ዘውፅዋ ርኤ ሎሚ። እታ ሓንቲ እንታይ ነይራ? ኤሪትራሲ ናይ ውግእ መርከብ ንሱዳን ከም ዝሃበት፣ ናብ ፖርት ሱዳን ክትበፅሕ ኮላ ድማ እቲ ዕላዊ ምቅብባል ክግበር ከሎ ኣብቲ ቀይሕ ባሕሪ ገለ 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 ከምዚኣ ኒውስ ነይራ። ንምንታይ ተኸታቲልና ኣለና ኩላትና ኣይፈልጥን፣ ግን ናይ ኣንትዎ ዝነበረት ሓዳሽ ወረ ምስኣ ኣብ ዝሓለፈ ኣርባዕተ ሓሙሽተ መዓልቲ ኤሪትራ ነቲ ናይ ሱዳን ኣምባሳደር ኣብ ኤሪትራ ዝነበረ ከምዚ ፐርሶና ኖን ግራታ ትብሎ ሰጒጎሞ። ዝሰጎጎ ምኽንያት ድማኒ ንሕና እቲ ሱዳን ትገብርዎ ዘለኹም ሲ ጣራታት ምስ ኢትዮጵያ እንዳተራኸብኩም ነታ ናይ ኣብይ ኣሕመድ ብከምዚ ተባሂሉ እቲ ኣብ ኣስመራ ዝነበረ ኣምባሳደር ሰጒጎሞ። ሕጂ ርአኸ ተጋራጫዊ ነገር ኣብ ሰሙንሲ በቲ ነቲ ኣምባሳደር ተሰጒጉ፣ እዛ መርከብ ድማ ሎሚ ናብ ቀይሕ ባሕሪ ናብ ፖርት ሱዳን ኣትያ። ዋላ ክርዳእኒ ይከኣለን። ምስኣ ሓንቲ ዝሰማዕኩም ኣለኹም ትኾኑ፣ ኣነ ግን ኣብታ ኒውስ እየ ሰሚዐያ፣ ቅድሚ ሕጂ ይሰማዕኳን። ኣብ ዝሓለፈ ቁሩብ ሰሙናት ኤሪትራ ንናይ ቻይናን ራሽያን ኣምባሳደራት ካብ ኤሪትራ ኣባሪራቶ ከም ዝነበረት እታ ጋዜጠኛ ትገልጽ። ሰሚዕኩማ ተነይርኩም እዚኣ ኣብርሁለይ። ኣነ ግን ኣይረኣኳን ነይረ፣ ሎሚ እያ መጀመርታይ። ምስኣ ካልእ ኒውስ ዝነበረት ሶማል፣ እስራኤል እቲ ቀይሕ ባሕሪ ተባሂሉ ዝፅዋዕ ዘሎ ኦፍኮርስ ሓያል እዩ ዝኸውን ዘሎ እንዳተቐፃፀለ። ንሶማልያ ወታደራዊ ናይ ባሕሪ ልፍንትን ምግባር ላዕሊ ታሕቲ ትብል ከም ዘላ፣ ብኣንፃሩ ድማ ናይ ኢራን ኣብቲ ከባቢ ላዕሊ ታሕቲ ትብል ከም ዘለዉ፣ ናይ ድሮናት ምቅያር ይረአ ኣሎ ኣብ መንጎ ሃገራት። ሱዳን እንተኾነት ኢላ እውን ኣብቲ ዜና ዝረኣኹ እዩ። ድሮናት ከም እትሰርሕ፣ ሱዳን ድሮናት ትሰርሕ እያ እሞ ከተዋፍሮ ድማ ከም ዝጀመረት ዝብል ኒውሳት ኣሎ። ምናልባት ትንክስክስክስ ኣቢለ ሕፅር ሕፅር ኣቢለ እሞ፣ ሰፊሓ ዝፈልጣ ሰብ ተሎ ንዛ ክብላ ዝፀናሕኩ ሕቶ ክምልሰለይ ዝኽእል ተሃልዩ ፅቡቕ መዕለሊ ኮነና። እቲ ናይ ግሎባል ኢሹስ ኣብቲ ቀይሕ ባሕሪ ዘሎ ስለ ዝምልከተና፣ እቲ ኣብይ ኣሕመድ ትብሎ ዘለኻ ካብ ኒል ክሳብ ቀይሕ ባሕሪ ህይወት ናይ ኢትዮጵያ እዩ ዝብሎ እንተ ደኣ ሃልዩ ኮይኑ ንሪኦ ኣለና። ህይወት ናይ ኢትዮጵያ ኣይኮነን ቀይሕ ባሕሪ። ቀይሕ ባሕሪ ኣብ ጎረሮ ናይ ኢትዮጵያ ዝተሸኽለ እሾኽ ወይ ዓፅሚ እዩ። ኣብ ጎረሮ ናይ ኢትዮጵያ ዝተተኽለት ዓፅሚ እያ። ቀትሎም ክትጥፎ እንተዘይኮይና ናይ ዓሻ ሕልሚ እዩ እቲ ሰብኣይ ዝገብሮ ዘሎ። እዚኣ ወደሓንኩም። Thank you, Jamal. You're welcome. Well, ገሊኡ እዚ ናይ ኣምባሳደራት ቻይናን ሩስያን ዝበልካዮ ኣነ ኣይፈለጥኮን ኣለኹ፣ ኣይሰማዕኩን። ካልኦት ዝተኸታተልዎ እንተልዮም እሞ ምኽንያት እውን ዝቐረበ እንተልዩ፣ then ካብ ኣሕዋትና ክንሰምዕ ንኽእል ኢና ማለት እዩ። So ካሊእ እንታይ ክንገብር ዘለና? ኩሉ ግዜ እቲ ምቅርራብ እዩ ናበይ ገፁ ዝኸይድ ዘሎ ግምገማና ከነቕምጥ ዘለና። ንኣሽቱ ንኣሽቱ ሓበሬታታት እንድሕር ኣልዩና ኮሪሌት እናገበርና እንታይ ማለት እዩ፣ ናበይ ክበፅሕ እዩ ዝመስል ክንርድኦ ክንክእል እዩ። ካሊእ እቲ ኩሉ ግዜ ዘሳቀየና እዚ መንእሰይ እዚ ኣብ ክንዲ ብትምህርቲ ክፀግብ፣ ክሕይል፣ ክምዕብል ዝድለ ሃገርካ ክትከላኸል እናተባህለ ዘይነፅፍ ፀላኢ እናተሰርሓሉ ኣብ ዕስክርና ክነብር ምግባሩ፣ እዚ ከዓ ኩሉ እቲ ሳይድ ኢፌክትስ ከምቲ ኣብ ዝተፈላለዩ እዋናት በብምኽንያቱ እነልዕሎ፣ ኣይ ብትምህርቲ ሰልጢኑ፣ ኣይ ሸቕሊ ብግቡእ ረኺቡ፣ ናብራ ገይሩ፣ ተመርዕዩ፣ ሓዳርን ቆልዑን ሓድሽ ወለዶን ኣፍርዩ ብርግኣት ክነብር፣ ካብዚ ኩሉ ተዓንፂሉ፣ እቲ ዝኸፍአ ከዓ እቲ ውግእ ዘይወግእ ዝሞተ ኣብ ውግእ እናሞተ፣ እቲ ዝተሰደደ ከዓ ኣብ ጉዕዞ ስደቱ ዕፁብ ሽግራት እናሓለፈ ዝበታተን፣ ኩሎም ከዓ ብዝተፈላለየ መገዲ ወይ ኣብ ተመሳሳሊ ወይ ከዓ ኣብ ኣንጻር ውግኣት ዘለዉ እዮም። ገሊኡ ስለምንታይ እየ ናብዚ ተሰዲደ፣ እቲ ቀንዲ እቲ ሩት ኮዝ ናይ መሰደዲ እንታይ እዩ ኢሉ እውን ሓቲቱ ንነብሱ ክምልስ ዘይክእል፣ ወል ተሰዲደ ኣሎ፣ እዚ ኮይኑ ኣሎ። ሕጂ ግን በቲ ለይትን መዓልትን ምትኹታኽ ናይቲ ጉጅለ ህግደፍ ከምቲ ቀደም ተታሊሉ መሲልዎ ዝተሰለፈሉን ዝተዋግኣሉን ንዑ ገዲፉ ዝመፀን ሕጂ እውን እንተኾነ ኣብዚ ኮይኑ ክስለፈሉ ገይርዎ። እቲ ካሊእ ከዓ ነዚ ዝነቕሓሉ መንእሰይ ወላ እውን ዲፕሊ እቲ ፖለቲክስ ናይ ህግደፍ እንታይ፣ ፖለቲክስ ናይ ኢሳያስ ብፍላይ እንታይ እዩ ክርድኦ ኣይኽኣል። እቲ ጠንቂ ግን፣ ጠንቂ ስደቱ ግን ንሱ ምዃኑ ኣለልዩ ክገጥሞ ዝተስአ፣ ካብ ወፅዓ፣ ካብ ስደት፣ ካብ ጭፍጨፋ ክናገፍ፣ ነቲ ብዓዲ ዘሎ ከዓ ከናግፎ ኢሉ ዝዋጋእ ዘሎ እንታይ ዓይነት ውግእ እዩ ብዘየገድስ፣ which is political maturity ዝሓትት፣ ፖለቲካዊ ውደባ ዝሓትት፣ ሓባራዊ ቃልሲ ምክያድ ዝሓትት፣ ስለምንታይ ከምኡ ክኸውን ይግብኦ፣ እዚታት ኣስፊሑ ናይ ምርኣይ ዓቕሚ እውን እንተዘየልይዎ፣ ፈጅአተን ኣብ ልዕሊ እቲ ዝወርዶ ዘሎ፣ ዋላ ኣብ ስደት እውን ከሎ ዘይሓደጎ፣ ንምቅላሱ ይኸይድ ኣሎ ማለት እዩ። ስለዚ እቲ ብቐጥታ ኣብዚ ከተግብር ዝኽእል፣ እቲ ህዝቢ ጉዳዩ ባዕሉ ክሰርሕ ካብ በልና፣ እምቢ ይኣክል ምብትታን፣ ይኣክል ምብራስ፣ ይኣክል ሃገርና ኣብ ሓደጋ ምውዳቕ፣ እታ ተቓሊስና ዝሰራሕናያ ሃገርና ኣብ ሓደጋ ምውዳቕ ኢሉ ኣብ ዝትስኣሉ ግዜ፣ ናይ መጨረሻ ሒቕታ ስለ ዝኾኖ ንኢሳያስን እታ ጸባብ ጉጅሊኡን ክገብሮ ዝኽእል ሃንደበታዊ ስጉምትታት ከም ኩሎም ዲክቴተርስ ዝኸፍአ ከዓ ስለዝኾነ ነዚ ነቒሕሉ ምስቲ ኣብ ደገ ዝቃለስ ዘሎ ናይ ፍትሒ ሰፊሕ ተቃውሞ ምስቲ ንእሽቶይ መንእሰይ ከምኡ ከዓ ብቐረባ ክናበብ፣ ብቐረባ ክራኸብ ብምብቃዕ ህዝቡ ክከላኸል ኣብ ዝኽእለሉ ደረጃ ምእንቲ ክምዕብል እዩ እቲ ዓቢ ግናዕ ናይቲ ለውጢ ተሰኪሙ ኣሎ ዘበለኒ። ናብ ተግባር ኢንተርፕረትድ ክኸውን ይህልዎ ማለት እዩ። ንሱ ርእሱ ዝኸኣለ ጽቡቕ ኣገባብ ቃልሲ ክውደበሉ ዝግባእ እዩ። ኣብ ውሽጡ ክሰርሖ ዓቕምታት ከጥሪ፣ ልክዕ ከምቲ ህዝቢ ናይ ባዕሉ ጉዳይ ባዕሉ ክሰርሕ፣ ህዝቡ ክጎድእ ዝመጽእ ክከላኸለሉ ከም ዝኽእል ምርኣዩን ምስርሑን ክበቅዕ እዩ። ስለ ዝኾነ እዚ ሓያልን ዝተሓላለኸን እዩ። ከምዚ እናኾነ እንከሎ ወላ እውን ብደገ ብደረጃ ሃገር ከምቲ ኩሉ ግዜ እንብሎ ንዘይክሰማማዕ ክሰማማዕ ኣይከኣለን። ንዘይክሰማማዕ ክሰማማዕ ኣይከኣለን። እንታይ ደኣ? ስለዚ እዩ እቲ ሓደ ናይ ቃልሲ ግንባር ክስራሕ ዘይተኻእለ ንብሎ ኩሉ ግዜ። ምእንቲ ሃገረይን ህዝበይን ዝብል ተቓላሳይ ደረጃ ውድብ ይኹን፣ ደረጃ ምንቅስቃስ ይኹን፣ ደረጃ ውልቀ ሰብ ይኹን እጃሙ ከበርክት ዝሕተተሉ ግዜ እዩ። ናብዚ ክደፍኣሉ ዝግብኦ ግዜ እዩ። እቲ ከምኡ እናበልና ንክንደይ ዓመታት ሓሊፍናዮ ዘለና፣ ካብዚ ኩሉ ነዚ መንእሰይ እዚን ነዚ ወለዶ እዚን ከድሕኖ ዝኽእል ዝነበረ እዩ። ስለዝኾነ ብኸመይ እዩ እዚ ታክል ክኸውን ዝግብኦ? ኣውራ ከዓ ሚዛንና ናበይ ገጹ ከይድ ኣሎ? እቲ ዘቕረብኮ ናይ ኢትዮጵያን ጉዳይ ምስ ኢትዮጵያ ዝሻረኹ ምእንቲ ምንታይ ረብሓኸ ኣለዉ ዶ? ብቕሉዕ ካብ ጭቡጥ ሓበሬታ ብምብጋስ ወ እዝን እዝን መስል እዝን ዝመስል ረኽቦ ዘለና ኢትዮጵያ፣ ዩናይትድ ኣረብ ኤሚሬትስ ብኢትዮጵያ ምስ ሱዳን ምስ ዳዕመ ሰሪዕ እዚ ኣላያንስ እዚ ናበይ ገጹ ከይድ ኣሎ? ስዑድ ዓረብያን ኤሚሬትን ኮይነን ኣንጻር የመናውያን ንክንደይ ዓመት ተዋጊአን ኣለዋ። ሕጂ ቃል ኪዳነን ፈሪሱ፣ እቲኣ ንሓደ ግናዕ ኣልቡርሃን፣ እቲ ሕጋዊ ሰራዊት ዝበሃል፣ ኣብ ምድጋፍ ክትህሉ እንከላ፣ እቲኣ ከዓ ብኣንጻሩ እዚ ይስራሕ ኣሎ። እሞ ከዓ ናይ ሩስያ ዋግነር ብቻድ ኣትዮም ኣለዉ ዝበሃል። ኣብዚ ዓንኬል እዚ እንተ ደኣ ኣብይ ኣሕመድ ኣልዩ ኮይኑ፣ ኣብ ልዕሌና፣ ኣብ ልዕሊ ሃገርና ንሱ ጥራሕ ኣይኮነን። እታ ዝኸሰረት ብሕማቕ ነጋድነት ኢሳያስ ኣፈወርቂ ገዲፋቶ ዝወፀት ኣውራ ከዓ፣ ብሰንኪ ናይ የመን ጉዳይ ዩናይትድ ኣራብ ኤምሬትስ ድሕሪ እቲ ኩሉ ድሮናት ዶ ታንክታት ዶ መደበር ኣብ ዓሰብ ምስራሓ ፕሮባብሊ ሃንገራታ ገዲፋ ዝድልያ ሒዛ ከይዳ ማለት እዩ። ሕጂ እንታይ ንምግባር ምስ ኣቢ ክሳዕ ክንደይ ክኸይድ ኣቢ ኸ እዮም ምስኦም ዝኸዱ ዘለዉ? እቲ ናይ ባሕሪ ጉዳይ ልዕሊ ሶማል and ሶማሊላንድ ስለ ዘገድሶም ቀይሕ ባሕሪ ድዩ ናብታ ዝነበርዋ ክምለሱ ስለ ዝደለዩ ወይስ ቱርኪ ንሶማል እጅጋኣ ሰፍሲፋ ብኩሉ መዳያት ክትሰርሕ ኣትያ ስለ ዘላ ስለ ዝተፃበቦምን ቦታ ስለ ዘይረኸቡን እዩ። እሞ ዘይሩ ዘይሩ ናብቲ ኣነ ኣውራ ተገድሰና ጉዳይ ሃገርና ኣብ ምንታይ ኩነታት እያ ዘላ ሕጂ? እዚ ጨካን ኣብራሲ ጨፍላቂ ኢሳያሳዊ ጉጅለ ህግደፍ ንህዝብና ካብ ትምህርትን ካብ ቁጠባዊ ምዕባለን ዓፊኑ ኣብ ድኽነት ዘንብሮ ዘሎ ካበይ ዝመፆ እንታይ ዓይነት ውግኣት እዩ ሳስቴን ክገብር? ምስቲ ዝበልኮ ዕላማ ኢሳያስ ኣፈወርቂ ኢትዮጵያውነት ኤርትራ ብኸመይ ይተሓሓዝ? ምኾም እንድሕር ኮይኑ ጌና ክምለሱ ዶ ይኽእሉ ኣብይ ንሶም? ምክንያቱ ኣብይ ኤርትራ ኢትዮጵያ ክትከውን ይደሊ ኣሎ። እሱ ከዓ ካብ መሰረቱ ልኡኽ ናይ ኢትዮጵያውነት ኤርትራ እዩ። ዝባእሶም ክህሉ ዝኽእል ንኢትዮጵያ መን ይመርሓ እዩ ክኸውን ዝኽእል፣ ናይ ንግስነት ሕቶ እዩ ክኸውን ዝኽእል እምበር ህዝቢ ኤርትራ መን ረብሓላ ኣይኮነን ናይ ኢሳያስ ኣፈወርቂ። ምክንያቱ እቲ ናፃ ኮይና ክትረብሓሉ ዝግባኣ ሃብቲ ኤክስፕሎይት ዝግበረሉ ኣገባብ ምሕደራ መንእሰይ ብደረጃ ዝዓብየሉ ዝኽእል ናይ ትምህርቲ ዕድል ክሰርሕ ድልየት ስለ ዘይብሉ እዩ። ኣብቲ ስታቲስቲክስ ናይ ኢንዳስትሪስ ሓደ ክሕብርና እንከሎ ከባቢ 4,000ን ገለን ኢንዳስትሪስ፣ ዓበይትን ንኣሽቱን ኢንዳስትሪስ ነይርዋ ኤርትራ። እሶም ክርከቡ እንከለዉ ሕጂ እንታይ ይብለና ኣሎ? ኢንዳስትሪ ነይሩ በሃል ኣበይ ኣሎ? እዚ ነይሩ በሃል ኣበይ ኣሎ? ባጽዕ ዓሰብ ሉል ነይራ በሃል ኣበይ ኣሎ? እዚ ዶ ኸይዱ ሞይቱ ነቒጹ፣ እቲ ተዓፊኑ ዘሎ ተጨፍሊቑ ዘሎ ዝብሎ ህዝቢ ዋ እሞ ንሕና ደርጊ ክሳዕ ዝኸይድ እንሰርሓሉ ዘበልና ኢንዱስትሪስ እንድዩ? ሜሎቲ ድዩ፣ እንዳ ዓለባ ድዩ፣ ሼር ካምፓኒ ድዩ፣ ኢትዮ ጀርማን ድዩ፣ እንታይ ድዩ በይሉ እንታይ ድዩ? ንሕና ንሰርሓሉ ዝነበርና ድዩ? ከምኡ ናብ ካልኦት ከተማታት እና ቪኒ ካዛኝ ድዩ፣ እና ኤላበሬት ስቴት ድዩ፣ እና you name it ኢሉ ክሓትት እውን ኣይከኣለን። ብጩቕ ኢሉ ክሓትት ኣይከኣለን። ስለዚ እዩ ከዓ ዓፊኑ ዝጭፍለቕ ዘብለን። ካብዚ ኣብዚ ደረጃ እዚ ዘሎ ህዝብን መንእሰይ እንታይ እዩ ክገብር ዝኽእል? እንታይ ከ እዩ ክዝገብር ንፅበዮ? ንሕና ኸ ብኸመይ ደረጃ ኢና ነዚ ንምግጣም ክንሕግዞም ንኽእል? ኣልዒልና፣ that's why ዋላ እውን ግፍሕ ብዝበለ መገዲ ኣብዚ ጭንቀታት እዚ ብዝምልከት ክንዘራረበሉ ንኽእል፣ ክንካትዓሉ ንኽእል። እቲ ሓሳባት ናይ ግድን ክሰማማዕ ኣለዎ ማለት ኣይኮነን፣ ክፈላለ ይኽእል እዩ። ናይ ሚዛን ፍልልይ ጥራሕ እዩ ክህልወና ዝኽእል። እንተዘይኮይኑ ምእንቲ ፍትሒ ክንቃለስ ኢልና ኣይምቐረብናን፣ ኣብዚ ኣኼባ እውን ዝውን ኣይምሃለናን፣ ኣብ ዕለታዊ ኣኼባና እውን ኣይምዝረኸብናን ማለት እዩ። ኣብ ኣገባብ ጥራሕ ክንፈላለ ንኽእል። ወይ እውን ከምዚ ዝብሎ ዘለኹ ኣነ ንኢሳያስ መን እዩ፣ ዕላምኡ ከ እንታይ ነይሩ፣ ብኸመይ ከተግብሮ ፈቲኑ ዝብልዎም እውን ፍልልይ ክህልወና ይኽእል። ፍልልይና ሓቒፍና ግን ቀዳም ቀዳም ንራኸብ ክሳብ ኣብ ሓደ ዝተፈተገ መዕረፊ ንበጽሕ። እሞ ነዚ እንተተኻታዕናሉ ጽቡቕ ይብል ሰይድ። ሰላም ሰላም ንኹልኹም፣ መርሓባ። እንደገና ሰላም ሓው ሰይድ። እንደገና የቐንየልና፣ የቐንየልና፣ ክብረት ሃበልና ኩሉ እቲ ዝሃብኩምና ዓሚቕን ሰፊሕን መግለጺ። ግን ኣነ ዝሪኦ እንታይ እዩ ጸገምና እንተ ደኣ ኢልና፣ ኩሉ ግዜ ብሕልፊ ኣብቲ ኣብ ሜዳ ከለና ከምኡ ተኻሪና ማለት እዩ። ኣብቲ ጉዳይና ጽቡቕ እንዳኸደ ከሎ፣ ንወያነ ዶ ነቶም EPRP ድዮም ወተቨር መፁ ንሳቶም እንታይ ኮይኑ ነቲ ሒዝናዮ ዝነበርና መርሓ ጎደና ናብ ዘይተደለየ ኣቕጣጫ፣ ናብ ዘይተደለየ ስታይ ሒዞሞ ከይዶም ማለት እዩ። ሓደ ካብኡ ኣብቲ ናይ ነንሕድና ደይ ምርድዳእ ኣክንዲ ኮፍ ኢልና ብጣውላ ንገብሮ ብብረት ጋን ላንጉጅ ዳትስ ኢት። እዚ መሬት እዚ ወይ ከዓ እዚ ሜዳ እዚ ንሓንቲ ጉጅለ እምበር ካብ ሓንቲ ጉጅለ ንላዕሊ ክፀውር ኣይክእልን እዩ ትብል ንስኻ። ነቲ መሬት ሓቲቶሞ ንሕና ከምኡ ኢና ንደሊ ገለ ገዲፎም እዚ ሜዳ እዚ ክፀውር ኣይክእልን እዮም። ፌር ኢናፍ ኮይኑ ከዓ ተሰጊሩ ከዓ ነይሩ። ኣብቲ ግዜ ናፅነት ዝተረኽበ ስምምዕ ስለ ዘይነበረ it was a frozen agreement፣ open ended ዝኾነ ፀገም እዩ ነይሩ። እቲ ማዕፆ ኣይዓፀናዮን። እቲ ወይ ኮ the border was not ሓደ ክላሲካል ካብኡ እንተዳሪኹሞ ሕጂ the same between እቲኦም ናይ ግሪክ ዘለዉ፣ the Greek mainland as well as ቶም ናይ ቱርኪያ ዝመስሉ ዘለዉ፣ ኣብ ካሽሚር ከምኡ ፀገም ኣሎ፣ ኣብ ኮርያ ከምኡ ፀገም ኣሎ። It was a frozen agreement. It was not cast iron ዝኾነ ካብ ዝተሓንፀፀ መሬት የለን። ካብዚ ንኔው ኢትዮጵያ፣ ካብዚ ንኔው ኤርትራ ክትብለሉ ትኽእለሉ ጉዳይ ኣይኮነ። እንታይ ደኣ ኦ ተጋሩ ኣሚኖምልና ፈትዮም ደሞ it was a de facto, it was a de facto. They couldn't take it anymore. ምክንያቱ ኣብ ገሊኡ ነገራት ኣሎ ፈቲኻ ዲኾንካ ፈቲኻ ዲኾን ንግስቲ ምርቓ እንታይ ደኣኒ that was the order of the day። እቲ ኩነታት ንባዕሎም እቶም ህወሓት ይኹን EPRP ወራ EPRDF whatever ናታቶም ኣኪቦም ዝነበሩ they were not up to the task ነቲ ናይ ኤርትራ ዝመፅእ ዝነበረ ናፅነት ጠጠው ከብልዎ። ግን ንሕና ድማ ብወገንና ከዓኒ ንዕኡ ተጠቒምና ድማኒ በሉ ኣብዚኣ ከምዚኣ ፈርሙልና። ልክዕ ከምቲ ንሰዳም ሕሴን ኣብ ማእኸል ጎልጎል ደፈረምዎ the West፣ ንሕና እውን ጋና ኣዲስ ኣበባ ከይኣትዎ ከለዉ ክሳብ ነብፅሓኩም እዝን እዝን ክትሰማምዑ ኣለኩም in principle። እንታይ ደኣ my enemy's enemy is my friend። ሕራይ ከዓ እንታይ ይኸውን ከምዚ እንዳ ጎይኻ ደሓፈ ከምዚ ተመሊስካ ትረድኦ ጋሻስ ገዲፍካ ኣይትእዞ ኮይኑ መጠረሱ። ንሶም ከዓኒ ኣብ ዝብኢ ክሳብ ደልወሉ ይሕንክስ ኢሎም ኣብቲ ምድላው ምስ በፅሑ ባጤራ ባ ሳይባ ክንብል ምስ ጀመርና ከዓ ና ና ና ና እዚ ደኣ ምስኡ ደይኮና። ምክንያቱ instead of agreeing on how to live together, on how to, you can have good neighbors, you can choose your friends but not your neighbors. Your neighbors are there like a bad smell, they will never go away, they will always be there. ከምዚ እንታይ እዮም ዝብሎ፣ ሰብ ስራኸብ እዩ ኣኽራናት ደኣ እምበር። ስለዚ ክንራኸብ እንተ ደኣ ኮይና ድማ ብመልክዕ ዘለዎ ብናይ ሰላም ዝኾነ ጉርብትና ደኣ ክንከይድ ነይሩና እምበር ከምዚ ዘለናዮ ግን it's an open ended ከምዚ spiral decline መፀ። ብሓፂሩ ሕጂ ሪኢኹም ሓንቲ one bullet ነቲ ናይ ኣሜሪካ ዘይኮነስ ናይ ዓለም ብሙሉኡ ዘሎ perception ብዛዕባ ኣሜሪካ ከማን ተቐይሩ። When Trump was ኣለጅድሊ ተወቂዑ ንበሎ፣ እታ ጢድ ኣውቂዓቶ ወላ ሽራፕነል is a matter for interpretation። ዝተፈላለየ ግዜ ዝተፈላለየ መልሲ መፅእ ኣሎ። ባይደን ካብኡ ከሎ ኣንሰሒቡ፣ እዚኣ መፅያ፣ ተቐይሩ፣ ነተንያሁ ከይዱ ሂስታት ክግዕር ጀሚሩ። ንዓና ኮይኑ ሓዊ ኣጉደልና ኣሎ፣ ኢራን ባ ከም ዝገበረና፣ ሕዝቡላ ከም ዝገበሩ፣ ሑቲ ከም ዝገበሩ። ሕጂ ሓንታ ንኾና ኣለና። Are we ready for this kind of challenge? ንሕና we are always ከምዚ ኣብ ሓዊ ኢና ንነብር ዘለና። How do we cross? ከመይ ገና እዚ ናይ ሓድነትና ሶቨረንቲ ናይ ህዝብና ሓድነት ከይተደልደለ፣ መኣሰሳት ከይገበርና ከለናስ እንታይ ንኸውን ኣለና? ካብ ኩናት ናብ ኩናት፣ like ከምዚ ሕጂ ቫግነር ትብሎም ፀናሕካ፣ ኣብ ከምኡ ኢና ንኣቱ ዘለና። ከምዚ ንሓንሳ ኢትዮጵያ ተተባኢሰት ኣብ መንጎ ንኣቱ፣ ሱዳን ተተባኢሰት ኣብ መንጎ ንኣቱ፣ በቲ የመን ከዓኒ መዕለቢ ንኸውን። Now ከምቲ ዓንቶ ጀማል ክብሎ ፀንሐ እውን ሲክረትሊ እውን ይብሉ ኣለዉ። ናይ ዌስት፣ ናይ በዓል እስራኤል፣ ናይ ገለ ገሊአን ከማን ኣብቲ ዘለናዮ ቀይሕ ባሕሪ ካብኡ ተሲአነን ዝወቕዓ ዘለዋ እምበር፣ ካበይ ደኣ መፅአን? እንግሊዝ ዶ ደኣ ካብ ዓዲ እንግሊዝ ከይዳ ወቂዓ ወይ ከዓ ካብ ሳይፕረስ ተኮይና ከዓ maybe that's the nearest they can stop። ስለዚ እዚ እቲ ጂኦፖለቲክስ ዘምፅኦ እንዲ። ብዛዕባ ናይ ኢትዮጵያ ድማ፣ ኢትዮጵያ እንታይ እዚ an excuse እያ ትገብር ዘላ እምበር፣ እቲ ማይ ምኽኣል፣ ምብፃሕ ክስኢንዋ ወይ ከዓ ንዓኣ ከዕግባ ስለ ዘይከኣለ ኣይኮነን። ግን እንታይ እዩ፣ ኩሉ ግዜ ጋቨርንመንት ስፔሻል ናይ ኣፍሪካ ኹን ዋላ ናይ ኤውሮፓ ኩሉ ኣብ ዝኾነ ዓዲ ብደይ ፀላኢ ክነብር ኣይክእልን። You have to choose enemy። Enemy choose ምስ ትገብር it becomes like a rallying cry። እንተ ደኣኒ ኣባይ ዝኣክል ነይርዎም ኮይኑ፣ ንሱዳን እንተ ደኣ ብጎረራ ዝሕዝዋ ኮይኖም፣ ንመስር እንተ ደኣ ብጎረሩ ዝሕዝዋ ኮይኖም ሲ እንታይ ኣማጣጠሮም? ብኢዳ ገዲፋ ሲ እንታይ ብእግራ ትሓክኽ? Why do you need to do that? They don't. Ethiopia is like a spoiled child of the West. Yeah? ሕጂ እዚ እዞም ኢትዮጵያን until and unless they believe themselves ንሳቶም ኣብ ኣፍሪቃ ኢና ዘለና፣ ከምቶም ካልኦት ኣፍሪቃውያን ማዕረ ኮይንና ክንነብር ኣለና ዝብል ሓሳብ እንድሕር ኣሕዲሮም ኩሉ ግዜ ኣብ ቅልውላው ክሓድሩ እዮም። ግን ናቶም እኳ እቲ ጉዳዮም እዩ፣ ንኣና ደኣ ገደደ እምበር። ምክንያቱ if Ethiopia sneeze, who catch cold? ኤርትራ እያ ትኸውን ዘላ። ስለዚ ካብዚ መዓዚ ከመይ ጌርና ከም ንወፅእ ዲቕ ዝበለ ዛዕባ፣ ዲቕ ዝበለ ኣርሒቕካ ምጥማት፣ ስትራቴጂክ ዝኾነ ኣተሓሳስባ ክህልወና ይግባእ። ምስኡ ከዓኒ ንድሒት እንተ ደኣ ጠሚትና ኩሉ ግዜ ኣብ ከምዚ ዕንክሊል ክንኣቱ ኢና። ናብ ባሕሪ ገጽና እንተሪእና ድማ there's a lot is coming። በዚ ዝመፆ ዘሎ nobody knows ኣብ እንታይ እዩ ጠጠው ክብል። ምክንያቱ this is like an open ended war እዩ ዝኸውን ዘሎ። ስለዚ our problem is going to be much bigger than ourselves, than it's like saying please don't bite more than you can munch። ካብቲ ዓቕምኻ ንላዕሊ እንተ ደኣ ክትኩልስ ደሊኻ እንተ ደኣ ትኸውን መጠረሲ ተሓኒቕካ ጠጠው ክትብል። እቲ ናይ መንእሰያት ይሃድሙ የብሉ ትብሎ ዘለኻ ድማ it's like becoming like ከምዚ ዝኣረገ ኣንበሳስ መፃወታ ናፅኡ ይኸውን። እቶም ተጋደልቲ፣ እቶም ዓበይቲ፣ እቶም ውርዝያት፣ እቶም ሃገር ናፃ ኣውፅኦም ዝበሃሉ ሲ እንታይ ሒዝዎም ዘሎ ነዚ መንእሰይ ሲ ማዕረ ክንድዚ ኣክንዲ ውረስ ተወራረስ ዝኸውን ሲ ውረስ ኣብ ደርፊ ጥራይ ኮይኑ፣ ኣብቲ ቁም ነገር ግን የለን። ከምኡ ነይሩ እንተዝኸውን፣ ኣብቲ ዓዲ ምተስኡ ከምዚ ሕጂ ኣብ ደገ ዝለዓሉ ዘሎ ሰብ ሰላማዊ ሰልፊ ድዩ፣ ይኣክል ብምባል ድዩ ብዙሕ፣ ካብ ሰራሕተኛታት ይኹን ካብ ደቂ ኣንስትዮ ይኹን ካብ መንእሰያት ይኹን ካብቶም ተጋደልቲ ይኹን we couldn't see እንታይ እዩ ጎዲሉ፣ እንታይ እዩ ዘይሓልፈላ ጭሩስ መስከረም ትዕውር ኮይና ናፃ ምስ ወፃናስ ኩሉ ነገር ጠፊእና። Why? Why? እቲ ከምዚ ዓንቶ እውን ክንብሎ ፀኒሕና ኢና ቅድሚ እዚ ምጅማርና። እቲ መንእሰይ ይቃለስ ነይሩ፣ እቲ ስታይ እትረፍ ዶ ሕጂ ኩሉ ብረት ተማሂሩስ ብረት ከይተማሃርና ከለና ከማን። ስለዚ ብረት ኣይኮነ እቲ መዓንጣን ሕልናን እዩ። ሕልና ስለ ዘውደቕና ኣብዚ ኩሉ ወዲቕና ኣለና እብል ኣለኹ። ንግዜኡ ዝተረፈ ቀስ ኢልና ክንምለሶ ኢና። Thank you። የቐንየለይ መምህር። Thank you, thank you ሰይድ። ኣብዚኣ ግን ክብላ ዝደሊ እንታይ እያ፣ ኢሳያስ ክፈርሙ ዘይብልዎም ኢልካ፣ ኢሳያስ ክፈርሙ ድዩ ዋላ ካብኡ ንላዕሊ ከረጋግፁ ዝደልዮም ኣይነበረን በሃላይ እየ ብሚዛነይ። ምክንያቱ ብዛዕባ ኢትዮጵያ እናሓለመስ ብዛዕባ ዶባት ፈርሙልና ክብሎም ኣይደልን። ኣብ መቐለ ዝተኻየደ ህዝባዊ ኣኼባ እንታይ ኢሉ ነይሩ? እዚ ዶባት ቁም ነገር ኣብ ዘይሰርሓሉ ደረጃ በፂሑ ኣሎ፣ በፂሕና ኣለና እዩ። Which is ሓንቲ ኢትዮጵያ ኢና ክንከውን፣ ከምታ ዝጀመራ ካብ ሜዳ ኣትሒዙ ድሕሪ ናፅነት እውን እናነገሮም ዝመፀ ማለት እዩ። ስለዝኾነ እዚ ፈርሙልና ክብሎም ኣይደልን። ኣስሉ እቲ ዕንቅፋት ኮይኖም ንዘለዉ እዚኦም እዮም ሕጂ ካብ ዝብል እኮ እዩ ዝብገስ። ስለዝኾነ ክምለሰኩም ከምኡ ክብል ዶ መምህር? ኣይክእልን እዩ በሃላይ ኣነ። ክምለስ ዶ? እወ፣ እወ። እወ፣ ግን እቲ 1 minute before 12 is not 12, 1 minute after 12 is not 12። እታ ሓንቲ ደቂቕ እንተ ደኣ ተሪፋ ኣላ፣ ንዓኣ ጽበያ። ኢሳያስ ድማ ስትራቴጂካሊ ዝሓስብ ነይሩ እንተዝኸውን ዶብ ክገብረሉ ይግባእ ነይሩ። ምክንያቱ you can always go back to it። ከም ዘለዎ ግን እንታይ እዩ ዝኸውን ዘሎ? እቲ ሓዊ ንዓኡ ኢሉ ዝኣጎዳ፣ ከምዚ ንዕኡ ኢሉ ዝኳዓታ ጉድጓድ፣ ዝባ ንኻልኦት ኢሉ ዝኳዓታ ጉድጓድ፣ መጠርሶም ንዕኡ ክኣትዋ እኳ እዩ። ስለዚ ሲ እዚ ከምዚ ቸርችል ዝበሎ ንሂትለር፣ he must have been loosely educated ኣብቲ ስትራቴጂክ ናይ ዎር፣ ከምኡ ኣነ ምበልኮ ንኢሳያስ። ኖ፣ ሕጂ ሰብ ክሳብ ዝዛረቡ እየ እምበር ኣይምቐፀልኩን። ግን ኣብ ምንታይ ንፈላለ ዘለና ኮይኑ ስምዓኒ፣ ኣነ ብዓንዳ ርእሱ ምእንቲ ናፅነት፣ ምርግጋፅ ናፅነት ሃገር ኤርትራ ኣይተቓለሰን ካብ ዝብል እየ ዝነቅል። ግን እቲ ህዝቢ ተቓሊሱ። ህዝቢ ደኣ፣ እሞ ህዝቢ እሞ the will of the ተጋዳላይ፣ people is the one that is ህዝቢ taking። እሞ ተጋዳላይ እሞ እዋ። ሓፀልፀል ኢሉ As long as that remains፣ ዝጠቕሶ ዝነበርኩ። ግን sorry፣ እኳ ኣብ መንጎ እቲ እንዳኣትኩ። ዘይተመርፀ ፈፃሚ ኣካል ናይቲ መንግስቲ ዝበሃል ዝሰርሕዎ ኣጋጣሚ ኮይኑ ንሓርነት ህዝብን ንልኡላውነት ሃገር ኤርትራን ዝተቓለሰ ኣይኮነን በሃላይ ኣነ። ስለ ዝኾነ ከዓ ወያኔ ዝመርሕዎ ኢህወደግ ዝወሰኖ ጉዳይ እዚ ፈርሙልና ኢሉ ክሓትት እንተ ደኣ ኮይኑ ፀረ ዕላምኡ እዩ ዝኸይድ ዘሎ። ኣብ ዝመፅእ ነቶም ዕንቅፋት ዝኾንዎ ናይ ኢትዮጵያ ስርዓት ወሲዶም ዘለዉ ብዝዓበየ ግናዕ ህወሓት ምጥምጣም ክኸውን ምዃኑ ኣይቅበልን ኣሎ ወይ ከዓ ኣይምድብን ኣሎ ማለት እዩ። ክምለስ ዶ ፍቓድኩም ትኾን? እወ፣ እወ፣ እወ። እወ፣ እዚኣ ሲ ከምዚ ኣብ ማናጅመንት ዝብልዎ the fish is rotten from the head። ምክንያቱ በዚ ክትገልፁልና ፀናሕኩም፣ the Eritrean people, they are lions being led by a donkey ማለት እዩ። For how long እቲ ዶንኪ ክመርሓካ እዩ? ምክንያቱ you cannot go against the grain። ንግዜኡ ምናልባት ክዕንቅፍ ይኽእል ይኸውን። ልክዕ ከምቲ ኣብ ግዜ ኢትዮጵያ ብዝተፈላለየ ብሃይማኖት ድዩ ብዓሌት ድዩ ብወገን ገይሮም ዝዕንቅፉና ዝነበሩ፣ ክሳብ ኣንተ ከማን መንሽን ዘይኮነት ኣላ። ኣብ ሱዳን ከማን ሓሰውቲ ብ30 ቅርሺ ይሕስዉ ከዱ ነይሮም ካብ ዓዲ ሙሉእ። This is very strange. I was so shocked። ከምኡ ሰባት እዚ ከም ዝገብር ነይሩ ምስ በልና፣ I said to myself, you know what? ካብ መረተብ ናይ ገዛይ ወፅስ ኣብ ዘይፈልጦ ኣብ መዓት ዓጀጅ ዘለዎ ዓዲ ንፋስን ፀሓይን ሲ ኣብኡ ከይደ ንኤርትራዊ ክሕስወሉስ እንታይ ኢኻ ከምፅኣ? What is he going to tell them ኣብቲ ዓዲ ዘይግበር? Not much። ስለዚ ዝገበርካ እንተገበርካ እቲ ናይ ህዝቢ ውሳነ እዩ ደኣ ከምኡ ዝገብሮ እምበር፣ እቲ ንመራሒ ንግዜኡ ክስሕበካ ክእል ይኸውን፣ ንየማን ንጸጋም ከብለካ ክእል ይኸውን። But by the end of the day, it's a principle. ኣይግዛእን እየ ዝበለ ሰብ ድማ you can never force him. I rather die on my feet rather than dying on my knee. ኣይግዛእን እየ እንተኢለ come what may. ርኢናዮ እኳ ኢና፣ ቁልቁል ኣፍና ተኺሎምና፣ ኳረንቲ ገይሮምልና፣ ምንታይ እዮም ዘይገረፉና፣ ኣብ ማእከል ዓዲ ሰብ ክሓቁምፅዮም፣ ኣብ በረኻ ሓደ ሰብ ተቐቲሎም፣ ኣብ ዕዳጋ ዘርጊሖም ንቕየርን ንስንብድ ነርና እንተንኸውን፣ እቲ ዓድታት ክነድድ እንከሎ፣ ዋ፣ ሎሚ እንታይ ኢኻ ኩሉ ግዜ ትብሎ ኣለኹም፣ ንዓኻ እየ፣ ሎሚ ንዓኻ ጽባሕ ንዓየ እምበልና ነርና ማለት እዩ። ግን ከምኡ ይበልናን። So what is the price worth? It might be too bitter, but by the end of the day, there will be light at the end of the tunnel. Thank you. ኦኬ፣ ሰይድ፣ እሞ እቲ ህዝቢ ክብለሉ ኣብ ዘይክእል ደረጃ ተዓፊኑ እዩ ዘሎ። በቲ ናይ ጸጥታ ሜካኒዝም ናይ ጉጅለ እዚ እንታይ ድዩ እቲ ደኣ እቲ እምቢ በል፣ ነብስኻ ውድብ፣ ዘይምእዙዝነትካ ኣርኢ ዘብለና ንሱ እኮ እዩ። ግን ክሳዕ ሕጂ ተዓፊኑ ስለ ዘሎ ወስ እንቴልካ ወይለኻ፣ ብፈኸራ ጥራሕ ዘይኮነ ብተግባር ዝእሰር እናተኣስረ፣ ዝቕንጸል እናተቐንጸለ፣ ነታ ሃገር ከዓ ናብ ድላዩ፣ ኣብ ጅቡኡ ሒዝዋ ከይዱ እናሽረፋ፣ ተደልየ ንምብራቕ፣ ተደልየ ንምዕራብ፣ ሕጂ ከዓ እንደገና ምዕራብ ዝዝንግልዎ ዘለዉ ይመስሉ። ተስፋ ምቑራጽ ኣብ ከባቢኡ ስለ ዝዝንብዩ ዘለዉ፣ ብሰንኪ እቲ ናይ ሩስያን ቻይናን ኣብቲ ከባቢ ምዝንባይን ምዕስካርን፣ ዋትኤቨር ስለ ዝኾነ ናይ ባዕሉ ዕድል ናይ ምውሳን ቦታ የብሉን ህዝቢ ኤርትራ። እምቢ ክብል ኣይከኣለን። እምቢ ክብል ብሰላማዊ መገዲ እምቢ ክብል ወይ እዚ ጎዲሉኒ ኣሎ ኣይፈጸምካለይን ክብል እውን ኣይክእልን። ምክንያቱ ቅሬትኡ ምግላጽ ፖለቲሳይዝድ እናኾነ ስለ ዝኸይድ። So anyways፣ ናብ ሓው ዕቑባዝጊ እስከ ንኸይድ። ሰላም፣ ሰላም፣ ከመይ ትውዕሉ ንገለኹም? ከመይ ኣምሲኹም? ሰላም፣ ደሓን መጻኻ። ደሓን ጸናሕ። ኣነ ኢድ ይሓፍ ዘበልኩሲ ኣይተረዳእንን፣ መንጎ ክልቴኹም። እወ። ፍልልይ ማለት ከነጽሮ ስለ ዘይከኣልኩ እየ። ምንታይ እቲ ዘሎ ፍልልይ ኣይበርሀን ክብል ኢለ እየ። ግን ምስኣ ኸኣ ሓደ ስርዓት እዚ፣ ህዝቢ ኤርትራ ን30 ዓመት ክቃለስ ከሎ ኣብ ጉዕዞ ዘጓነፉ ተረኽቦታት ነይሮም እዮም። ንዶብ ዘመልክት ሓደ ካብኡ፣ ሓደ ዶክመንት ከማን ነይሩኒ፣ 78 ኣብ መንጎ ወያነን ኣብ መንጎ ጀብሃን፣ ነዚ ንዶብ ዝምልከት ተባኢሶም ነይሮም። ንሶም እንታይ ኢሎም? ሽዑ ቻይልድሽ ዝኾነ ዘረባ እዩ። መረብ ምላሽ ኢልኩም ኢኹም። ስለዚ እዚ መረብ ምላሽ ትብልዎ ዘለኹም፣ እቲ መረብ ከዓ ንውሽጢ እዩ ዝኣቱ፣ ናብ ጋሽ ማለት እዩ። ካብኡ ንደቡብ ዘሎ ኣክቹዋሊ ማፕ ናቶም ኣለኒ። ትብሎ ዘለኻ ሰኣልዎ፣ ጽቡቕ ኣለኻ ክብለካ ኢለ። እወ፣ ሕጂ ንሳቶም ንሱ ሒዞም ውግእ ተገይሩ፣ እዚ ሓደ እዩ። ግን ከኣ ምስ ተወደአ እቲ ውግእ፣ ምስ ደርጊ ምስ ወዳእና፣ ሽዑ ንፈትሖ፣ ሽዑ ንዘራረበሉ፣ ከምኡ ዝኣመሰለት ሓንቲ ዶክመንት ተሰማሚዖም ነይሮም ማለት እዩ። እዚኣ ሓንቲ ዘላ። ካልኣይቲ፣ እቲ ውግእ ናይ መጨረሻ ወያነን ሻዕብያን ኮይኖም ንጀብሃ ክሃርሙ ከለዉ፣ እሞ ብዙሓት ኣብቲ ከባቢ ከም ኣመሓደርቲ ኮይኖም ዝሰርሑ ዝነበሩ ኣለዉ፣ ብህይወት ዝተዛረብዎ። እቲ ቦታ፣ እቲ ዘበኣሰ፣ ባድመ ዝበሃል ቦታ ሃብዎም፣ ንትግራዎት የመሓድርዎ ዝብል ትእዛዝ ብእሳያስ ተዋሂቡና ዝብሉ ኣለዉ ማለት እዩ። ስለዚ እዚ ከዓ ክልተ ንበሎ፣ ከም ከይፈለጥናዮ ኣይለበምናን ነርና ኢልካ ከይሕልፍ። ኣብ መወዳእታ ግን ናተይ ርእይቶ፣ ኤርትራ ክትፍለ ከላ እታ ቀዳመይቲ እትገብራ ከምዚ ተራ ኣባና ኣብ ሕብረተሰብና ሓዳሩ ክወፅእ ከሎ፣ ወድኻ ሓዳሩ ክተውፅእ ከለኻስ ዝርካቡ ማሕረሻ ዲኻ ክትቦ፣ ኣርዑት ዲኻ ክትቦ፣ ምራን ከርፈስ ምራን ቀደም ዲኻ ክትቦ፣ ወላ ማእሲ ክትቦ ሓዳሩ ተውፅኦ ኢኻ ማለት እዩ። ብተመሳሳሊ መልክዕ እዚ ከዓ ስቴት ሳክሴሽን ዝበሃል ኣብ ኣህጉራዊ ሕጊ ዘሎ እዩ። ንሳቶም ብሓይሊ ኣነክስ ምስ ገበርዋ ንኤርትራ፣ ድሕሪኡ በቲ ኢንተርናሽናል ዶብ ዝተገብረ መሰረት፣ እቲ ስቴት ሳክሴሽን ዝበሃል ዘሎ ሽዑ እዩ ክለዓል ነይርዎ፣ ዶብና። ብፍላይ ኣብዚ ከባቢ እዚ ቅድሚ ሕጂ ተዋጊእናሉን እታ ፀያቂት ጀብሃ እውን እንተኾነ፣ ከምዚ ኢላ ነይራ። ግን ከዓ እዚ ገንዘብና ኢልካ ሽዑ ፍልልይ እንተለውን ፍልልይ ሽዑ ተመዝግብ ማለት እዩ። ንሱ ጥራሕ ዘይኮነ ዕዳ እውን ይበሃል ነይሩ እዩ። ንሕና ክሊን ስሌት ኢና ጀሚርና፣ ዕዳ የብልናን ዝብል ነይሩ ማለት እዩ። ንኤርትራ ዝተሃንፀ ነገር ወይ መገዲ ዝተገብረ ድዩ ወይ ዝኾነ ዝገበርዎ ዝተለቅሕዎ ገንዘብ እንተለውን ብፅሒትና ድዩ ኢልካ እውን ምርኣይ ኣካል ናይቲ ስቴት ሳክሴሽን እዩ ማለት እዩ። ነፃ ኢኹም እንተኾንካ ከዓ ነፃ ክኸውን ይኽእል። ህዝቢ እውን ኣብኡ ነይሩና እዩ። ኣብ ውሽጢ ኤርትራ ንክንደይ ዓመታት ዝሰርሐ ጥሮታ ኣለዎ፣ ገለ ኣለዎ። እዚ ህዝቢ እዚ ከ እንታይ እዩ ዝደሊ? ኤርትራዊ እንተኮይኑ ልክዕ ከም ኤርትራዊ ኮይኑ እቲ ዘሎ ናይ ጥሮትኡ ድዩ ናይ ገለ መሰሉ ተኸቢሩ፣ ኤርትራዊ ክኸደሉ ዝኽእል ገለ ስምምዕ እውን ክብፃሕ ይከኣል ነይሩ ማለት እዩ። እዚ ኣይተገብረን። ኣነ ብጌጋ እዩ ተመክሮ ይነበረን ኣይብሎን እየ፣ ኢንቴንሽናል። ምክንያቱ እዚ ሕጂ ብፅሑፍ ኣቕሪብዎ ዘሎ መስፍን ሓጎስ እንተርኢናዮ ብሓባር መንግስቲ ንግበር ኢሎምና ዝብል ብተደጋጋሚ እዩ ነይሩ ማለት እዩ። ድሕሩ ከምቲ ዝጠቐስካዮ፣ ኣብ ዶብ ዘሎ ህዝቢ ብኩሉ ኮምፕሌን ነይሩ እዩ። ግን ብግልፂ ዝተዛረበ ኢሳያስ ኣሎ። ንሕና ዶብ ኣብ ትርጉም ዘይብሉ ደረጃ ክነብፅሖ ንደሊ ኣለና። ንስኻትኩም ከዓ ስቕ ኣይትሃውኹና እንዳ ዝዓይነቱ ዘረባ ከም ተዛረበ ንፈልጥ ኢና። ስለዚ እቲ ቤዚካሊ ኣብቲ ስቴት ሳክሴሽን ፕሮፐርሊ ተረኪቡ ክኸይድ ኣይደለየን እቲ ዝመርሕ ኣካል። ክንሕወስ ኢና ካብ ዝብል፣ ክንሕወስ ኢና ግን ንኤርትራ ሒዙ ንኢትዮጵያ ክመርሕ እቲ ቀንዲ ኣጀንዳ ናቱ ማለት እዩ። ኣጀንዳ ናቱ ክበፅሖ ይኽእል ድዩ ይኽእልን ንሱ ካልእ ኮይኑ ማለት እዩ። እዚ ከዓ እቲ ቀንዲ ሰበብ ዘምፅእ ብናተይ ርእይቶ ማለት እዩ። ተመሊሱ እታ ናይ ኤርትራ፣ እታ ናይ ኢትዮጵያ ትበሃል ምስ ሰኣነ፣ እምበኣር እታ ናይ ኤርትራ ከዓ ከይስእና ኢሉ ብንግሁ ወላ ኣብ ማህፀን ኣዲኡ ዘሎ ህፃን ከይተረፈ፣ ኣንፃር መንእሰያት ዝተዋግአ ማለት እዩ። እዞም ሕጂ ንሪኦም ዘለና፣ ገሊኦም ኣብቲ ሰራዊት ዝነበሩ፣ ገሊኦም እውን ድሕሪኦም ዝመፁ 20 ዓመት ከይተረፈ እታ ዓዲ ተጓሒፉ እዩ ዘሎ ማለት እዩ። ካልእ ኣብዚ ክጠቕሶ ዝደሊ፣ I think፣ ህዝብና ከምዚ ኣይበለን ገለ ንብል፣ እስኪ ለሰይ ህዝብና ንርኣዮ ፅቡቅ ጌርና፣ ንዘይከውን ከዓ ከይንኸስስ ማለት እዩ። ብፍላይ ኣብ ፖለቲካዊ ስራሕ እንድሕሪ ኮይኑ ህዝብና ካብ 70 ክሳብ 80 ካብ ሚእቲ ሓረስታይ እዩ ክንብሎ ከለና፣ ጉስነት ሓዊስና፣ ዓሳ ምግፋፍ ሓዊስና፣ ማሕረስ እዚ፣ ናይ ቀደም ሲስተም፣ በብዑር ጠሚቕካ ምሕራስ፣ እዚ ኩሉ ጉስነት ናይ ከብቲ እውን፣ ናይ ኣጣል፣ ናይ ገለመለ፣ ኣብዚ እንድሕሪ ዝዋፈር ኮይኑ ህዝቢ ኣብ ፖለቲካ ንክዋሳእ ኣሸጋሪ እዩ። ኣኪብካ እዝን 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 ሓግዙና፣ ወይ ከምዚ ግበሩ ክትብል እንተዘይኮይኑ፣ ሰስቴናብል ዝኾነ ፖለቲካል ታሽሙ ክገብር ዝኽእል መብዛሕትኡ ብናተይ ርእይቶ ኣብተን ዝርካበን ከተማታት ዘሎ ኤርትራዊ መንእሰይ ቤት ትምህርቲ ዝኸይድ ሰራሕተኛ እንተሎ ነጋዳይ እንተሎ ኣትሊስት ግዜ ዘለዎ ክራኸብ ዝኽእል ኣካል ብባህርያቱ እውን ዳርጋ ሓውሲ ዝተወደበ ስለዝኾነ ክኸይድ ይኽእል። ኢሳያስ ግን ነዚ ቅድሚ ኩሉ ሰብ ኣለልዩ ንኩሉ ብትንትን ኣቢልዎ ማለት እዩ። እቲ ናይ ተምሃሮ ዝገበሮ ኩልና ንፈልጦ ኢና። እቲ ብዘይ ምሕረት ነቶም ተጋደልቲ ዝነበረ ኣብ ልዕሊኦም ዝተወስደ ነቶም ሰነድ ናይ ሰውራ ዝኾኑ ውጉኣት ከይተረፈ እንዳረመሰ መፂኡ ይፈልጥ እዩ። ሰብ ጠጠው ኢሉ ክቃወሞ ከም ዘይክእል ሰሪሑሉ እዩ። ስለዚ ፅቡቅ ገይሩ ስለ ዝፈለጦ ነቲ ሶሳይቲ ከመይ ገይሩ ክፈላልዮ ከም ዘለዎ ይፈልጥ ነቲ ዝርካቡ። እቲ ህዝቢ ኤርትራ ክንብል ከለና ኣነ ዘይዓቕሙ ነሰክሞ ዘለና ኮይኑ ስለ ዝስምዓኒ እቶም ደገ ከይዶም ዘለዉ ኣብ ደገ ዘለዉ ኣትሊስት ዓለም ዝረኣዩ እቲ ኣብ ኤርትራ ዝዝረብ ስለካ ኩሉ ጌጋ ኢሎም ዝፈለጡ መንእሰያት ድዮም ዓበይቲ ድዮም እሳቶም ገለ ነገር ሕይል ዝበለ ውደባ ፈጢሮም ነቲ ውሽጢ ዘሎ ክሪኦም እሞ ንክኣምኖም ገለ ስራሓት ክሰርሑ ብከምኡ ጌርካ እንተዘይኮይኑ ህዝቢ ንምንታይ ዘይቃወም እንብለሉ ሕጅስ ከቢድ እዩ በሃላይ ኣነ። ኩሉ እንተርኢናዮ ብጣዕሚ ከቢድ እዩ። እቶም መሳትና ዝኾኑ ተሪፈናና ዘለዋ ክንደይ ዓመት ገይርና እንታይ ገሽና ዝብሉ ክበዝሑ ይኽእሉ እዮም። So እዚ ናብ ግምት ወሲድና እቲ ሕጂ ዝኸይድ ዘሎ ቻለንጅ ጂኦፖለቲክስ ናይ ሬጅን ተዳሪእካዮ ግን ብጣዕሚ ኣሸጋሪ እዩ። ትማሊ ህግደፍ፣ ኣልቡርሃን፣ ስዑዲ ዓረብያ ብሓደ ዝነበሩ ሕጂ ተሓዋዊሱ ንሪኦ ኣለና። በቲ ሓደ ወገን ኦኬ ኣይርአን ኣሎ ኢትዮጵያ፣ ኣማራት፣ መን ሽሙ እቲ ናይ ኮማንዶስ ሓላፊ ሰብኣይ ሕሜቲ ይበሃል ነይሩ ማለት እዩ። ሕጂ ግን ተሓዋዊሱ ንሪኦ ኣለና። ትማሊ ሲ ሓንቲ ቪድዮ ይርኢ ነይረ ብዓረብ እዩ። መፀዋዕታ ብን ዓምርን ሓባብን እዩ ዝብል። ኦፍኮርስ ኣብ ሱዳን ዘሎ ብን ዓምር ኣብ ሓባብ ከዓ ኣብ ሱዳን ዘለዉ እዩ ማለት እዩ። ምክንያቱ ኢሳያስ የሰልጥን ኣሎ ኣብዚ ኢስተርን ሱዳን ዘለዉ የሰልጥን ኣለዉ እንታይ ሽሙ ንክገብሩ። ስለዚ እቲ መፀዋዕታ ዝሰማዕክዎ ዘረባ እውን ናቱ ኣለዎ። ኣልሕቡሽ ፅባሕ ንግሆ ከሸግርኩም እዮም እየ ንዑ ብሃገርኩም ኩኑ ንስኻትኩም ኢኹም ዋናታት ንስኻትኩም ኢኹም ኣብ ሃገርኩም እንታይ ሽሙ ክትገብሩ ዘለኩም ትምህርቲ ውሰዱ ግደፍዎ ዝውግእ መጨረሻ ክኸውን ዘለዎ እምበር ኣብ ውግእ ኣይትእተው ዝብል መፀዋዕታ ክገብር እውን ይሰምዕ ነይረ ማለት እዩ። ስለዚ እቲ ጉዳይ ኤክስትሪምሊ ተክቶኒክ ኮይኑ ኢትዮጵያ እውን ከምዚ ንሪኦ ዘለና እዩ። ገለገለ ዝበሃል ኣሎ ወያነን ህግደፍን ዝርርብ ጀመሩ ይበሃል ኣሎ። ምልክታት እውን ይረኣየካ እዩ። ወያነ ክምዝገቡ እንተደለዩ እቲ ናይ ታሽሙ ኣይትምዝገቡን ኢኹም ኣይትኾኑን ኢኹም ከም ብሓድሽ ኢኹም ትምዝገቡ ከም ሓድሽ ስለ ዝብሎም ዘሎ ንሶም ከዓ በቲ ናይ ቀደም ክኸዱ ከለዉ ንብረት ኣለዎም ኣብ ሓፍ ዘይብል ንብረት ዝፈጠርዎ ኣብይ ዝወረሶ ወሪስዎ ክኸውን ይኽእል እዩ። ስለዚ እዚ እውን ንዓታቶም ስለ ዘሸግሮም ምናልባት ዘተ ክገብሩ ክእሉ እዮም ምስ ኤርትራ ማለት እዩ። ናይ መን ሽሙ ኣሎ ናይዞም ፋኖ ክንብሎ ዝፀናሕና ጉዳይ እውን ኣሎ። ምስ ኤርትራ ተዛሚዱ ዝኸይድ ታሽሙ ኣሎ። ብዓብኡ እቲ ድልየት ናይ በዓል ኣብይ ቀይሕ ባሕሪ ዝብል ኣዘራርባ ሕጂ ከም ብሓድሽ ኣምፂኦም ኣለዉ። እዚ ጉዳይ እዚ ከዓ ምስ ዓፋር ኣተሓሒዞም እዮም ኣምፂኦሞ ዘለዉ ማለት እዩ። ብዙሕ ካምፔይን ይካየድ ኣሎ ማለት እዩ። ስለዚ ከምዚ ንሪኦ ዘለና ኣብዚ ውግእ ናይ ሚድል ኢስት ከዓ እዞም ሑቲ ምስ እስራኤል ታሽሙ ዝገብርዎ ዘለዉ እንዳተራእየ ኤርትራ ሕጂ ኣበይ ከም ዘሎ ብዙሕ ኣይንፈልጥና፣ ግን ሞስት ፕሮባብሊ ብገለገለ ሓበሬታ ካብ ናቶም ከም ትረኽቦ ምስ እስራኤል እዩ ዘሎ ዝብል ኣበሃህላ ኣሎ። ስለዚ ኩሉ ዝተሓላለኸ ጉዳይ እዩ። ነዚ ጉዳይ እዚ ብሰላም ንኽነብር ሕብረተሰብና መን እዩ ውሕሉል ዝኾነ ኣገባብ ኣሰራርሓ ገይሩ ክኣልዮን ክመርሖን ዝኽእል፣ ብኸመይ እንተገበርና እዩ ዝሓይሽ ዝብል ሕቶ ክንምልስ እንተንኽእል ጽቡቕ እዩ በሃላይ እየ እሞ ሓዊሰይ ከይከውን የቐንየለይ፣ ወዲአ ኣለኹ። ኖ ኖ፣ ብጣዕሚ ጽቡቕ ዑቕባዝጊ። ኣክቹዋሊ ጽቡቕ ጌርካ ሲኮንሻሊ ካብቲ ናይ ቅድም ኣትሒዝካ ክሳዕ ሕጂ ዘሎ ሕጽር ብዝበለ መገዲ ክተተሓሕዘና ፈቲንካ ኣለኻ እሞ ጽቡቕ እዩ። ጸጋይ፣ መጀመርታ እንኳዕ ደሓን መጻእካ። እንኳዕ ደሓን ጸናሕኩም። ቀጽል በል። ተኸፊታ ደላ? እወ። እወ፣ እወ። እዚ ሓውና እኳ ጽቡቕ ገይሩ፣ እዚ ዑቕባዝጊ፣ ካብቲ ናቱ ክሳይ ዝፍለ የብለይን። ጽቡቕ ገይሩ ክሳይ ገይርዋ እዩ። እወ፣ እቲ ህዝብና ሲ ዘይተቃወመ ኣይኮነን። ካብ መጀመርያ 74 ገለ እቶም ናይ 90 ዘጣየሰሉ ግዜ ስጋዕ ሒዞም ነዚ ሰብኣይ ኣብ መድረክ ወሲዶም ኣጫኒቆምሉ ነይሮም እዮም። ግን ቀስ ገይሩ ከዓ ገሊኣ ዓዲ ኳላ ገሊኣ ገለ ከም ትሰፍር ገይርዋ። እዚኣ ቀዳመይቲ ድሕሪ ምእታው ተራእየት እያ ማለት እዩ። ካብኡ ከዓ እዛ ዝበልኩማ ናይ ዩኒቨርሲቲ ከዓ መፅያ ከዓ መሊሹ ከዓ መዕፀዊታ ኮይና ከማንታ ዩኒቨርሲቲ ናብ ወይዓ ዶ ናብ ገለ ገለ ብትንትን ኣቢሉ ክንደይ ኣብኡ ዝሞቱ እውን ኣለዉ ኣብቲ ወይዓ። ሕጂ ህዝብና ስቕ ኢሉ ኣይተገዝአን። ካብ መጀመርያ ክቃወም ጀሚሩ እዩ። እሺ፣ መሊሽካ እውን ናይ ሃይማኖታት መፅዩ ብዙሕ ምስልምና ሃይማኖታት ዶ ገለ ዶ ናይ ብዙሕ ተራእዩ። ደሓን ብዙሕ ካይከድኩ ግን ሓይሊ ማለት ውደባ እንድዩ። እታ ሓንቲ ዝፃወትዋ እዞም ይግደፍ ንኸይትማኸር እዩ። ሓደ ሰብ ሃጢሩ ወይ ነፊዑ ዝገብሮ ነገር የብሉን። ሓደ ክልተ ሰለስተ ኣርባዕተ ሓሙሽተ ኮንካ ሰላማዊ ሰልፊ ፍቑድ እንተኮይኑ ኣብ ዲሞክራሲያዊት ሃገር ደኣሉ ሓደ ህዝቢ ንደገ ክወፅእ ተኽኢሉ ደኣሉ ለውጢ ከምፅእ ዝኽእል እምበር እታ ኣብ ኤርትራ ዘላ ጉዳይስ ኩልና ንፈልጣ ኢና መስለኒ። ኣነ ገለ ቅድም ኢላ ዘረባታት ዝሰማዕኳስ እቲ ህዝቢ ክሳይ ዘይገብር ስለምንታይ ትብል እያ እሞ ኣብ ኤርትራ ሲ ከምኡ እንተዝህሉ ህዝብና ኣደዳ ስደትን ኣደዳ ባሕርን ኣይምኾነን ነይሩ። እዚኣ ቁርብ ንዝንጋዕ ኣለና። እታ ዝለዓለት ቁጠባ ናይቲ ዓዲ ከዓ ኣብ ስለያታት መሓውር እያ ትኸይድ ዘላ። ፍሕት ከም ዘይትብል እዩ ዝገብራ ዘሎ እምበር ኣብ ከም ካልእ ሃገር ተዝኾን ሆ ኢሉ ወፅዩ ገለ ለውጢ መምፀአ ነይሩ ማለት እዩ። ከምኡ ኢልካ ከዓ ተሓድር ኣይኮንካን። እታ ኣብ ዓዲ ኣቤቶ ክንደይ ተራእዩ ግደፎ። ኣብ ዊዓ ነይሮም ክመፁ ከለዉ በስመራ ክሓልፉ ንዓሰብ እቶም መንእሰያት ወፂኦም ስጋዕ ሕጂ ዘለዎ ከማን እቶም ናይ ኣስመራ ከዓ ተቐቢሎሞም ክንደይ ተራእያ ኣብ ኣስመራ። ኣይተጀመረን ኣይኮነን። ግን እታ ሰላማዊ ሰልፊ ትብል ብመሰረቱ ዘይፍቕድቲ ስለ ዝኾነት ከምዚ ንሪኦ ዘለና ኮይኑ ማለት እዩ ፋሕ ብትን ኣትዩና። ሕጂ ከዓ እቲ ፀገምና ከዓ ንሕና ክልተ ቃልሲ እዩ ኮይንና። ክልተ ፀገም እዩ ህዝቢ ኤርትራ ወሪድዎ ዘሎ ይብል ኣነ። እንታይ እዩ እቲ ክልተ ፀገም? በቲ ብኢትዮጵያ ንፈርህ ኣለና፣ ከምቲ ዓንተ ክትብሎ ዝፀናሕኻ። በቲ ከዓ ኣብ ውሽጥና ንባዕሉ ብዝደገ ዘሎ ዝተቃዋማይ ሓደ ጥሙር ኣተሓሳስባ ከም ዘይብሉ ንርኢ ኣለና። ህዝቢ ኤርትራ ከዓ ምስኪናይ ንምንታይ ዋጋ ኣሎ? እንታይ ኸ ስለምንታይ ኸ ዶብና ኸ ስለምንታይ ዘይሕንፀፅ ኣይበለን። እታ ካብ 78 ካብ 80 ኣምፂዋ እንዲ ዝሓወይ ካብ 80 እታ ሓደን ጀብሃ ኣብ ዝነበረሉ እዛ 78 መበገሲ እውን ንሱ ዘይኮነስ ካልእ ፀገም እዮም። ናይ ደም ሕማም እንተዝነብሮም ነይሩስ ድሕሪ ናፅነት 7 ዓመት ብዛዕባ ድማ ይሓተቱን ነይሮም። ቀደም እውን ጀብሃ ስቕ ኢላ ኣመሓድርዎ ኢሎም ኣወፍዮምሎም እዮም። ሕጂ እቲ ሰብ ይመስሎ እቲ ልእላውነት ናይ ኤርትራ ሲ ብኢትዮጵያውያን ጥራሕ ክገሃስ ዝደሊ ጌርና ንወስዶ እምበር ባዕሉ እቲ መራሒና፣ እቲ ህዝቢ ደኣሉ ቅኑዕ ቃልሲ ውግእ የካይድ ነይሩ እምበር ናፅነት የድልዮ ነይሩ ህዝቢ ኤርትራ። እወ የድልዮ ስለ ዝነበረ ዋጋ ነይሩ። እቲ ዝመርሖ ዝነበረ ግን ምስሉይነት ዘይንፁር ስትራተጂ ሕጂ ኸ ስለ ዝነበረ ከምታ ዝበልኩማ እታ ሕልምታት ከዓ እታ ናይ ንዓባይ ኢትዮጵያ ሓዊሱ ኤርትራ መርገፂ ገይሩ ንኩላ ጎብለል ናይ ኢትዮጵያ ኮይኑ ከም ድላይ ቁጠባን ገሊያን ከመሓድራ ዝሓስብ ስለ ዝነበረ ወያነ ከዓ ምሕላፍ ስለ ዝኸልእዎ እዚኣ እጃምካ ሂብናካ ኢና ኢሎም እዚኣ እታ ግርጭት እምበር ኣብ እዋናስ ፈትዮም ፀሊኦም ከምታ ዝበልኩማ ንኤርትራ ናፅነታ ክትወስድ ፈሪሞምላ። ኣምሓሩ ከዓ ኡ ኢሎም ናይ ዳሕራይ ሕልሞም ባዕሎም ፈልጡ። ግን ነታ እዋና ኣብደይት ግን ቅብልቲ ኣብ ውግእ ምነበርና ነርና ማለት እዩ። ንሶም እውን እምቢ እንተዝብሉ ነይሮም። ስለዚ ሓይሊ ውደባ እዩ እሞ ንኸይወዳደብ እዩ እኮ እቲ ህዝቢ። እዚ ደገ ዘሎ ከዓ እንታይ ሕማም ኣሎ ኣይርዳእንን እዩ። ነናቱ ሓሳብ ዋላ ኣብዛ ሓንቲ ዙም ዘለና ከማን ንሪኦ ኣለና። እሞ እንታይ ኢና ሕጂስ እንድዒ የሰክፈካ እዩ። እዚኣ ወደሓንኩም። ታንክ ዩ ፀጋይ። ዳዊት ሰይድ ናይ ቅድም ድያ እዛ መርሓባ ዘሩ። ታንክ ዩ፣ ታንክ ዩ ዘሩ። መርሓባ። ሰላማት ኩልኹም። ኣንተ ወይ ሰላም ዘይበልናኩም። ኣነሲ ሕቶ እዩ ዘለኒ ናባኻ ወይ ካባኻ ሓሊፉ ኣብዚ ገዛ ከማን መዓት ለባማት ኣለዉ እንተብርሁልና ማለት እየ። ሕቶይ እንታይ መስለካ? ኣብዛ ኣርእስቲ ናይ ሎም መዓልቲ እንታይ ኢልካ ኣለኻ መስለካ? ቀይሕ ባሕርን ፈለግ ኒልን ናይ ኢትዮጵያ ህልውናን ዘይህልውናን ወሰንቲ እዮም ትብል ኣለኻ። እሞ እዚ ካብ ፈለጥና ኣብ ናህና ኸ፣ ኣብ ናህና ኣብ ሊምቦ ዘሎ ኩነታት ወሰንቲ እንታይ እዮም? ንህላውነትና ክህሉን ዘይክህሉን ወሰንቲ እንታይ እዮም? ኦኬ። ከምኡ ኢለ ከቕርቦ እንከለኹ ኣርእስቲ ሰፊሕ ጌርካ ክቐርብ ስለ ዘይክእል እዩ እምበር፣ ኣብይ ኣሕመድ ኒልን ቀይሕ ባሕርን ናይ ኢትዮጵያ ህልውናን ዘይህልውናን ወሰንቲ እዮም ብምባል በትሩ የወጣውጠልና ኣሎ። ኣብዚ እዋን እዚ ካረንትሊ ንሕና ከዓ ከም ህዝቢ ኤርትራ ንሓድግ እምበር ቁስልና ኣይንርስዕን እያ እታ ትሕዝቶኣ። ስለ ዝኾነ ንሕና ብዛዕባ ጉዳይና ክንዛረብ እንታይ ኢና ክንገብር ዘለና? ኣብይ ከምዚ ክብል እንከሎ እንታይ ክገብር ስለ ዝደለየ፣ ጃስት ክወርና ስለ ዝደለየ ኣይኮነን። ኣብ ውሽጢ መዓት ምቁምጣዕን ምቅንፃልን ጥሜትን ምዝንባልን ኣሳቂዋ ዘላ ሃገር እናሃለወ ንሱ ናይ ውግእ መሳርሒታቱ ኣብ ዝሃንፀሉ ደረጃ ኣሎ። ካብዝን ካብትን ከምቲ ዝጠቐስኮ ማለት እዩ። እሞ ናበይ ገፁን ብኸመይን እዩ እቲ ንዓና ምጥቃዕ? ብኣንፃሩ እዚ ሕልሚ ናይ ምግዛእ ኢትዮጵያ ዘለዎ ኢሳያሳዊ ጉጅለ ምእንቲ ምንታይ እዩ ክገጥምን ክከላኸልን? ምክንያቱ ትማሊ ሓደ ህዝቢ ኢና ኢሉና። ድሕሪ ሕጂ ሓደ ህዝቢ ኢና፣ ክልተ ህዝቢ ኢና ኢሉ ዝዛረብ ታሪክ ዘይፈልጥ እዩ ኢሉና። ኢትዮጵያ እያ ትመርሓና ኢሉና። ኣብይ ኢኻ ትመርሕ ክብሎ እንከሎ ኢትዮጵያ እያ ትመርሕ እዩ ዝብሎ ዘሎ። ምክንያቱ ኣብይ ፅባሕ ንጎሆ የለን፣ ኢትዮጵያ ግን ቀፃሊት እያ። ስለዚ ሕጂ ብሰንኪ እቲ ኣብ ልዕሊ ህወሓትን ህዝቢ ትግራይን ዝተፈፀመ ግፍዒ፣ ግፍዓዊ ውግእ ክዓርፍ ኣብ ፕሪቶርያ ኣብ ዝተገብረ ስምምዕ ኮሊፎምና ኢሉ ኮርዩ ከይዱ ኢሳያስ። ንኩሉ በብሓደ ከቕርቦ ስለ ዘይደለኹ እዩ። ኩልና ዝሓለፍናን ንሓልፎ ዘለናን ስለ ዝኾነ። ሕጂ እንታይ እዩ ዝብል ዘሎ? ብወገኑ ከዓ ይዳሎ ኣሎ። ሰራዊት ኣብ ዶባት እናሰርዐ ደቅና ደቂ ደቅናን ኣኣሲሩ፣ ከካብ ዘሎ እናፈተሸ እናቕረበ፣ መሳርሒታት ካብዝን ካብትን እናለመነ ድዩ እናገዝአ ወይ ከዓ እቲ ሃብቲ ሃገር ዝርካቡ እናሸጠ፣ ኣብ ክንዲ ምምሕያሽ ናይቲ ህዝቢ፣ ብናብራ፣ ብትምህርቲ፣ ብሕክምና፣ ብዋትኤቨር ዘማዕብል፣ ንዕኡ ደዲኹ ብምሓዝ እታ ናቱ ሕልሚ ከተግብር፣ ክከላኸልን ከተግብርን ኣብ ዝኸደሉ ግዜ ህዝብና ተኸዲዑ ኣሎ። ካብ ቃልሲ ኣትሒዙ እዩ ክሒድዎ። ስለዚ ኣብ ምንታይ ኩነታት ኣለና? ናይቲ ሕማም እንታይ እዩ? ናይዚ ሕማም ከ እንታይ እዩ? ስለዚ እዚ ርኢና ብኸመይ ብደገ ዘለናን ብውሽጢ ዘለናን ተወሃሂድና ንቕድም እቲ ቀዳማይ ናብዚ ሽግራት እዚ ኢትዮጵያ ጥራሕ ዘይኮነ ምስ ኩሉ ከባቢና ዘቆማጥዓና ዘሎ፣ ምስ ዓለም ዘቆማጥዓና ዘሎ ሰብ ብምልጋስ ክሕከም ዝግብኦ ስለ ዝኾነ ንህዝብና፣ ንመንእሰያቱ፣ ንሰራዊቱ ነመያይጥ ኣለና ማለት እዩ። Through this እዚ እቲ ትሕዝቶ ናይታ ኮት ምግባር፣ ኮት እየ ገይረዮ ንኣብይ ማለት እዩ። መሊሰልካ ክኸውን ተስፋ ገብር ጀማል። ያ፣ እወ፣ ናይ ኣብይ ኮነ ተረዲእኒ ኣሎ። ናይ ኣብይ ከም ምባልካ፣ ማለት እታ ሕቶይ ዝነበረት ኮ፣ ቀጥታ ዝነበረት ኮ፣ ንሕና ሲ ኣብ ሰዓት እዚ ህዝቢ ኤርትራ ተዋጊኡ ቢሉ ኮይኑ ኩሉ ተዓዊቱ ነፃነቱ ኣምፂኡ ኮይኑ ግን ናቱ ሕማም ኣሎ። ሕማሙ ድማኒ ክዕቅብ ኣይከኣለን። ምስ እንታይ ይበሃል። ስለዚ ሲ ንሕና ሲ ሕጂ ኣብዚ ሰዓት እዚ ሲ ንሕና ሃገር ኣይንውክል፣ ሃገር ኣይንውንን፣ ኣብ ስደት ኣንቢርና ዘሎ ሓይሊ ኣሎ። ሓደ ንሕና እዚ ሰብ እዚ ልዕልነትና ሲ ክሸጦ ድዩ ከብርሶ ድዩ ዘይከብርሶ ንፈልጦ ነገር የለን። ዝኾነ ሓበሬታ ዝመፀና ከማን ብኡ ዝሕበረና ዘይኮነ ብደገ ንረኽቦ ሓበሬታ ደኣ እምበር ብካሊእ ኣይኮነን ኣብ ሃዋሊኡ። ስለዚ ንሕና ሲ ንዓና እቲ ልዕላውነትና ክነውሕስ ንኽእል ዲና ኣይንኽእልን ሲ እንታይ እቲ ቀንዲ፣ እንታይ እቲ ቀንዲ ክንገብሮ ዘለና፣ እቲ ጌጋ ሲ ካብ ስራሕ ድዩ ወይ ካብ ዓመፅ ናይ ካልኦት ናይ ሓያላት መንግስታት ድዩ ገለ ጥራሕ ዘይኮነ ሲ ካባና ኸ ጌጋ ኣለና ዶ የብልና? እንታይ ክንገብር ከ ይግባኣና? ሕጂ ንዚ መንእሰይ እዚ ኣትሊስት ክርድኦ ዘሎ ንዓና ከውሕሰና ዝኽእል ሲ እንታይ ክንገብር ምስ እንኽእል? ጽቡቕ፣ ጽቡቕ። እዚኣ ቁሩብ ዘብለየትና ሕጂ ከዓ ደቤት ትገብረና እንድያ፣ ግን ምናልባት እዝን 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 እዩ ክንገብር ዘለና ኢልካ ትንተና ብምሃብ ዝውዳእ ኣይኮነን። ግን ኣትሊስት ሓሳባት ክህቡላ ዝኽእሉ እንተለዎ ናብ ገዛ እስኪ ንሕልፋ፣ ካብ ኣነ ጥራሕ ክምልስ ዝኸይድ። እሞ እግረ መገድኹም ነዚ ሓሳባት እዚ ናይ ዳዊት ኣብ ግምት እናእተኹም፣ ጀማል፣ ጀማል ኣለኻ ዶ? ካብቲ ጎቦ ይወረድካን ገና? እሞ ክሳብ ጀማል ዝምለስ፣ ሓው ዕቑባዝጊ። ወይለይ፣ በፂሓትኒ ተራ። ኦኬ። እዚ ናይ ዳዊት ሕቶ ቀሊል ኣይኮነን። ብዙሕ ነገራት ዝሓዘ ኮይኑ እዩ ዝረኣየኒ ንዓይ። መጀመርያ እቲ ቦታና፣ እዚ ሕጂ ኤርትራ ንብሎ ዘለና፣ the most strategic ዝኾነ ቦታ እዩ ማለት እዩ። ኣዝዩ ኣዝዩ ተጠማቲ ቦታ ስለ ዝኾነ፣ እንተ ደኣ ብሰላም ትነብር ኮንካ፣ ብዙሕ መኽሰብ ክትረኽበሉ ትኽእል። ካብ ቀደም ጀሚሩ ዝኸይድ ዝነበረ እዩ። እቲ ቦታና ሲ መተሓላለፊ ቦታ እዩ። ብኡ ገይሮም፣ እቲ ክብሎ ዝጸንሐ ናይል፣ ብናይል ጌርካ ዝኽየድ ናይ እግሪ፣ ናይ እንስሳ፣ ስፔሲፊካሊ ናይ ኣግማል ገለ ንግዲ ዝግበረሉ፣ ምናልባት እውን እቲ ናይል ናቪጌት ክትገብረሉ ትኽእል፣ ማይ ከዓ ስለ ዘለዎ ብኡ እንዳተጓዓዝካ ትኸደሉ ስትራቴጂክ ቦታ እዩ ንሱ። ፓራለል ናቱ ከዓ እቲ ናይ ሬድ ሲ ኣሎ ማለት እዩ። እዚኦም ክልቲኦም ፈላሊና ክንሪኦም ኣይግባኣናን። ካብ ቀደም ጀሚሩ ስትራቴጂ ናቱ ስለ ዝተፈልጠ፣ ብፍላይ ኣብ 19 ክፍለ ዘመን ኩልና ንፈልጦ ውግእ ናይ ዓይላ ጉንደትን ድሕሪ ገለ ኣዋርሕ ከዓ ውግእ ናይ ጉራዕን ተባሂሉ ዝፍለጥ ዝተገብረ ውግእ፣ the source of the Nile ንምቁፅፃር እዩ እቲ ቀንዲ ዕላማ ዝነበረ። ንሱ ከዓ ብምኽሪ እቲ ሽዑ ሚንዚንገር ዝበሃል ፓሻ ወዲ ስዊዝ ብዙሕ ነገር ዝፀሓፈ ናይ ከባቢ ኣሎ። ስለዚ ስትራቴጂ ናቱ ርእዩ ንሶርስ ኦፍ ዘ ናይል እንተ ደኣ ሒዙ፣ ወኪል ናይ ግብፂ ስለ ዝነበረ ሽዑ ክቆፃፀርዎ እዩ እቲ ቀንዲ ዝነበረ ማለት እዩ። ንሱ ከዓ ተወዳደርቲ ከም በዓል ምኒልክ ስለ ዝነበሩ ብደንካልያ ገይሩ ከይዱ ኣብ መገዲ ምስኡ ዝነበሩ ሚሊሻ ይኹን ወላ በዓልቲ ቤቱ፣ ንሳ እውን ጓል ከረን እያ ማለት እዩ። ንሱ ዝጠፍኡሉ እዋን እዩ ማለት እዩ። ስለዚ እቲ ስትራቴጂክ ምዃኑ፣ እቲ ቦታ ኣገዳሲ ምዃኑ፣ ንሕና እውን ከም ኤርትራውያን ኮንትሪቢዩት ንገብረሉ ኢና። ናብ ተከዘ ዝፅንበሩ ወሓዝቲ ኣለውና። ስለዚ ላዕለዋይ ኣብኡ ሲ ቁሩብ ይመልከተና እዩ ንብለሉ ጉዳይ ክኸውን ይኽእል እዩ፣ ናይል ማለት እዩ። እቲ ቀይሕ ባሕሪ ግን ንርእሱ መሰረታዊ እዩ ማለት እዩ። ስለዚ ብጣዕሚ ኣዝዩ ሕማቕ ዝኾነ ነገር እንተኾይኑ ከዓ ተጠማቲ ስለ ዝኾነ ሰንሲቲቭ እዩ እቲ ሪጅን ናትና ማለት እዩ። ስለዚ ናብዚ ዘለናዮ ሕጂ ክንመፅእ፣ ህግደፍ ከምቲ ክንብሎ ዝፀናሕና ብእሳያስ ዝምራሕ ጉጅለ፣ ኩሉ ንኸተፀልም ኣሸጋሪ እዩ፣ ግን ብእሳያስ ዝምራሕ ጉጅለ፣ ሓሳቡ ኤርትራ ትበሃል ሒዙ ብምኽንያት 30 ዓመት ተዋጊኦም እሞ ካሕሳ ይወሃቦም። ካሕሳ እቲ ከዓ መራሒ ክኸውን ኣለዎ ኢሳያስ ናይ ኢትዮጵያ፣ ግን ከዓ ብሓደ ክትኮኑ። እዚ ናይ በዓል ኮሄን ሳጀሽንስ እውን ዝነበረ እዩ። ስለዚ እዚ ተሓሲቡ ነይሩ፣ ኣይተኻእለን። ከምቲ ዓንተቦይ ሰይድ ይመስለኒ ዝብል ነይሩ፣ እቲ ፕሬሸር ናይቲ ህዝቢ ዋዚ ኩሉ ተቓሊስና ገለ ዝብል ስለ ዝኾነ፣ እምበኣር ንግዚኡ ዶብ፣ እቲ ዓንተቦይ ዝጠቐስክዎ ስቴት ሳክሴሽን ክግበር ኣይደለየን ማለት እዩ። ኣብ መጨረሻ ግን ብናተይ ርእይቶ እቲ ጉዳይ ዘይከውን ምዃኑ ምስ ፈለጠ፣ እዚ ናይ ባድመ ውግእ ንክጅምር ኢሉ ንሱ ከም ጀመሮ ብዓለም ተወሲኑ እዩ። ክንደይ ሚልዮን እውን ኤርትራ ክትክሕስ ከም ዘለዋ ተቐሚጡ ኣሎ ማለት እዩ። ስለዚ ንሱ ክጅምር ከሎ ብናተይ ርእይቶ ውግእ ክሳብ ክንድዚ ይኸይድ ኢልዋ ኣይኮነን። ዋእ በጃኻ ኢሳያስ ንዓ ንዘራረብ ኣይተቃልዓና ኢሎም ክዛረብዎ ትግራዎት። ንሱ እውን ኣብ ገለ ሶሉሽን ክበጽሕ ኢሉ እዩ እቲ ግምቱ። ግን ንሳቶም እውን ዘለዎም ሓይሊ ኣኻኺቦም ኣብ ውግእ ኣትዮም ማለት እዩ። ስለዚ እታ ናብ ኢትዮጵያ ዝነበረቶ ትምኒት ምስ ተቋረጸት፣ ኦ እምበኣር ኣብ ኤርትራ ከዓ ከይከስር ከመይ ገይረ ክቆጻጸር ኣለኒ ኢሉ ንኤርትራ ክቆጻጸራ ከሎ ስቕ ኢሉ ከምዚ መራሒ እሞ ከምዚ ገይሩ ይቐጽዕ ገለ ኣይኮነን፣ ብፕላን እየ ዝብላ። ምኽንያቱ መንእሰይ ፊደል ዝቖጸረ ንኸም ኣተሓሳስባ ንጉስ ሃይለ ስላሴ ሞኣ ኣንበሳ ዘእምነገደ ይሁዳ ስዩመ እግዚኣብሔር ዝበሃል ነበረ ሰብኣይ ዝደፈሮ መንእሰይ፣ መንእሰይ ፊደል ዝቖጸረ እዩ ዝደፈሮ። ኢሳያስ ከዓ ዝዓበየሉ እዩ። ስለዚ ኣብ ኤርትራ ገለ ነገር እንተገበረ እዚ መንእሰይ እዚ እቲ ዝኸፍአ ሓደገኛ ናተይ እዩ ኢሉ እዩ ወሲዱ ማለት። እቶም ካልእ መሓዙቱ ገሊኦም ኣስሊልዎም እዩ፣ ገሊኦም ኣድኪምዎም እዩ፣ ገሊኦም ኣሲርዎም እዩ፣ ገሊኦም በቃ እቲ ቀንዲ ሓደገኛ ግን መንእሰይ ማለት። ስለዚ ኣበይ እዩ ከይዱ ንሱ? መንእሰይ ከመይ ገይሩ ክቆጻጸሮ ከም ዘሎ ሰሚዕኹም ትፈልጡ? ኣነ መምህር ነይረ እየ ሓደ 5 ዓመት። ደን ዕረፍትና ክረምቲ እየ ነይረ። ተምሃሮ ክረምቲ እዮም ዕረፍቲ ዝኾኑ። ኣብዚ ግን እትው ክብል ከሎ ተምሃራይ ማእቶት ዝብል እዩ ናብ በረኻ ወሲድዎ። ግደፎ እቲ ናይ ሳዋ ንብሎ ዘለና ማለት ከምታ እዩ። ደርግ ስለምንታይ? 75 ዝገበራ እኮ እያ። እወ፣ እወ፣ ንሳ ደሓር እታ ደርጊ ናታቶም ሓደገኛነት ርእዩ እድገት ብህብረት ኢሉ ፋሕ ስለ ዘበሎም፣ ግን ከኣ ናታ እንታይ ሳይድ ኢፈክት ሒዙ ኢሳያስ ኣብ ደገ ፋሕ ምስ በሉ እቶም ተምሃሮ፣ ዋእ፣ ዝቃወሙ ክመጹኹም እዮም፣ ግን ሸፋቱ ኣይኮኑን፣ እዚ ስርዓት እዚ ዲክቴተር እዩ ኢሎም ይምህሩ ነይሮም። ኢሳያስ ከምኣ ኣይደለየን፣ ኣብ ህዝቢ ከውፍሮም ኣይደለየን፣ ክቆጻጸሮም ጥራሕ እዩ ዘለዎ ነዞም መንእሰያት እዚኣቶም። ስለዚ ሕጂ ምናልባት ሲኒካል ክኸውን ይኽእል እዩ ናተይ ዝኣምነሉ። ሕጂ ግን በዚ ወያነ ስኑ ነኺሱ ኣሎ፣ በዚ እዚ መንእሰይ ናይ ኤርትራ ኣሎ። ኣብ መወዳእታ ንክልቲኦም እዩ ኣዋጊእዎም። ክልቲኦም እዮም ተዋጊኦም ኣብ መወዳእታ። ክሳብ ሕጂ ዘካይዶ ዘሎ እውን ሞር ነቲ መንእሰይ ናይ ኤርትራ ንዕኡ ከዳኽም ብድንቁርና፣ ክሳብ እቲ ሕብረተሰብ ከይፋረ እውን ከይተረፈ፣ ዋ፣ ካብ 20 ክሳብ 25 ዓመት ካብኡ ንላዕሊ ዶ ንሰብ ኣብ ሚሊታሪ ትሕዞ ኢኻ? ሰብ ሓዳር እንዳሃለዉ ከለዉ፣ ቆልዑ ዘዕብይዎም እንዳሃለዉ ከለዉ፣ ስሒብካ ንስኻ ኣብ ናይ ውግእ ክትዋጋእ ኢኻ እሞ ኣብ ጽንሕ ኢልካ ዶ ይስደድ እዩ ማለት እዩ። ስለዚ ካብ ዝኸፍእ ጭካኔ ዘሎ ኮይኑ ኣይስምዓንን። እሞ እንታይ ኢና ክንገብር ዘለና? እታ ቀንዲ ሕቶ ናይ ዳዊት ኣነ ንሳ እያ ኮይና ትረኣየኒ ማለት እዩ። ብናተይ ርእይቶ፣ ንነዊሕ ዝጠመተ ኣብ ውዑዩን ኣብ ዝሑልን ኣብ ጸገምን ኣብ ራህዋን ክጸዋወር ዝኽእል፣ ክቕልስ ዝኽእል ኣካል ክፍጠር ኣለዎ ኢለ ይኣምን። እዚ ኸኣ ብተመክርኡ ድዩ ብትምህርቱ ዘሎ ኣካል ተጠራኒፉ መጺኡ፣ ፖለቲካ ብኹሉ ክመጽእ ኣይንጸበዮ። ንዓና እኹል ተመክሮ እዩ ዝረኣናዮ። ናይ ህዝባዊ ምልዕዓል ይግበር። ህዝባዊ ምልዕዓል ነውሪ ኣይኮነን፣ ግቡእ እዩ፣ ክለዓል ኣለዎ። ካብኡ ተበጊስካ እንታይ ትሰርሕ እዩ እቲ ቀንዲ ቁም ነገር ንዓይ ኮይኑ ዝረኣየኒ። ስለዚ ሕጂ እውን እንተኾነ እዚ ዘሎ ናይ መንእሰይ እንተኣሽሙ ንሱ ክኸይድ ኣለዎ ዘይኮነስ፣ እዚ ዝብሎ ዘለኹ ኣካል ንዕኡ ከምዚ ኣብ ዓድና ዓውዲ ክትኸይድ ከለኻ ቀላሲ ብዕራይ ኣሎ። ነቲ ሶሳይቲ ክቕልስ ዝኽእል፣ ነዚ ቃልሲ ክቕልስ ዝኽእል ኣካል፣ ክጸውር ዝኽእል፣ ንነዊሕ ግዜ ዝጠመተ፣ ስትራቴጂካሊ ዝርኢ ኣካል ፈጢርካ፣ እዚ ጉዳይ እንዳቐለስካ፣ እንዳቐለስካ መኣዝኑ ክተኺዶ ናብ ኣንፃር ስርዓት ክትገብሮ ኣለካ ዝብል እምነት ኣለኒ። እቲ ስርዓት ሲ ብጉህዶ ትማሊ ትማሊ ኢሉና፣ ሂበካ እየ ስልጣን፣ ተደሊኻ ወደብ ውሰዶ፣ ካብ ሕጂ ንደሓር ንስኻ ኢኻ ናይዚ ከምዚ ክልተ ህዝቢ ዝበለ ዓሻ እዩ፣ ብዛዕባ ዶብ ዝሓስብ ሰላም ዘይደሊ እዩ ዝበለ ሰብኣይ እሞ ንዐን ክስእነን ምዃኑ ስለ ዝፈለጠ፣ ኣብይ ከዓ ብታሪኻዊ፣ ብጂኦግራፊያዊ፣ ብገለመለ ምኽንያታት ቀይሕ ባሕሪ ናትና እዩ ዝበለ ብሰንኪ ኢሳያስ ናቱ ዊክ ፖይንትስ ፅቡቅ ገይሩ ስለ ዝረኣዩ እዩ ማለት። ስለዚ እዚ ኣብ መሴጂንግ እቲ ተቃውሞ ብጣዕሚ ሕማቕ እዩ። እዚ መሴጂንግ እዚ ልዕሊ እቲ ተኣሽሙ ኮይኑ ንዑ ጥራሕ እዩ ዘቃልሕ ዘሎ። ሕጂ ኢሳያስ እቲ ንሱ ዝበሎ ብስርዓት ኣብ ውሽጢ ህዝቢ ኤርትራ ደጋጊምካ፣ ብግቡእ ገላቢጥካ ብመፅናዕቲ ኣይተሰርሐን ዘሎ። ኣብ ምንታይ ኢና ኣተኪርና? እንታይ ዝበሃል? ትግራይ ትዕወት ሓደ፣ ወያነ ትብሉ ክልተ፣ ኣብዚ ጠጠው ኢልና ማለት እዩ። ናቱ ዕላማ ግን ብጣዕሚ ብጣዕሚ ይሓስብ እዩ። ቀሊል ሰብ ኣይኮነን ሰብ እዚ። ምስኡ ዝሰርሑ ኣለዉ፣ በሊሕ እዩ። እዚ ኣይነናእሶ። ምስኡ ዝወዳደር ንዕኡ ከሸንፍ ዝኽእል ሓሳብ ሒዝና ግን ክንመፅእ ኣለና ይብል እሞ የቐንየለይ፣ ወዲአ ኣለኹ። Thank you, thank you, ኦባዝጊ። Thank you. ጀማል ተመሊስካ ኣለኻ። ድሕሪኡ ናብ ብርሃነ ክንከይድ ኢና። ሓፃር እያ ናተይ። ኣንተዎ ሓው ዕቑባ እዚ ክዛረብ ከሎ ናይ ባድመ ነገር ክልተ ነጥቢታት ኢሉ ኣብ ታሪኽ ኣመርኪሱ ዝዛረብ ነይሩ። ኣነ ድማ ሓንቲ ሳልሰይቲ ክበካ ዕቑባዝጊ ንለባም ተወስኸካሉ ደሓን እንድዩ። እንታይ ነይሩ ምስለካ? እዚ ናይ ሬፈረንደም ID ናይ ኩላትና ብሉ ካርድ እንተ ደኣ ርኢኻዮ እንታይ እዩ ዝብል? ካብቲ ዝወፃትሉ፣ እቲ ID ዝወፃትሉ ከተማ ምስታ ሃገር፣ ንኣብነት ካብ ቶሮንቶ ትነብር ተኾንካ ቶሮንቶ ካናዳ ብል፣ ኣትላንታ USA ብል፣ ሮም ኢታሊ፣ ከምዚ ኢሉ ተፃሒፉ ኣሎ። ትፈልጥ ዲኻ ናይ ባድመ እንታይ እዩ ዝብል? ንቶም ነበርቲ ኣብ ባድመ ዝነበሩ ሰዋቦም ባድመ ኢትዮጵያ። እዚኣ ትፈልጥዋ ሰባት ኣለኹም ትኾኑ። ዘይነገርካና ክሳዕ ሎሚ፣ ክሳዕ ሎሚ ዘይነገርካና፣ ID ዘይብልና ንሕና። ኣብ ኣገዳሲ ግዜ ቁጣ እንዳበልኩ ባድመ ኢትዮጵያ እዩ። ሕጂ እዚኣ ኣብኡ ዝነብር ኣኮይ ኣሎ። ኣጋጣሚ ብ94 ኮፍ ኢልና ንዕልል ነርና። ብID ወዲ ID ገለ ኣብ ኣስመራ ዝነበርኩሉ እዩ። ናትና ስባን ንህትልካ ኢሉ መዘዝ ኣቢሉ ርኢኒ። ባድመ ኢትዮጵያ። ስለዚ ኣብ መወስኽታ ትኾነካ ትኸውን እያ ዕቑባይ ሓወይ፣ ኣብ ገሊኡ ከተዕልል ከለኻ ትጠቕመካ ኢለ እየ ዘኪረ እያ። የቐንየለይ። ዓባይ ሬፈረንዱም እኮ ኣብ ትሕቲ ኢትዮጵያ እዩ ገይሩ ኣብ ባድመ ዘሎ ህዝቢ። ጽቡቕ ኣለኻ። Thank you very much. እቲ መሬትና ግን ኤርትራዊ እዩ። ሕጂ እንታይ እዮም ዝብሉ ዘለዉ? ኤርትራዊ ኢኻ ግን ኣብ መሬት ኢትዮጵያ ኢኻ ዘለኻ እዮም ዝብልዎ ዘለዉ። ድሕሪ ጣሳ ጥሩጥ ኣብ ውግእ ኣትዮም። ጀብሃ ኣብቲ ዝበልካዮ ግዜ ኣብ ውግእ ክትኣቱ እንከላ እቲ ህዝቢ ተሳቕዩ፣ መዓት ተሳቕዩ፣ ኣብ መጨረሽኡ እውን መዓት ኣሽሓት ከብቱ ተወሪረን፣ ንኣድያቦ ክሳዕ በፂሐን። ንሕና ኣብ ከበሳ ነርና ሽዑ፣ ኣብ ቅድሚ ፀላኢ ኢና ዘለና። እቲ ደቂ እቲ ከባቢ ማሌሻ ምሳና ኣለዉ። ድሓር ውግእ ናይ እቲ ከምኡ ምስ ኮነ ቅድሚ እቲ ውግእ ምኽፋቱ፣ ከብትና ተወሪሰን እየን፣ ዓድና ተወሪሱ እዩ፣ ክንከይድ ኢና ባድመ ኢሎም። ሕጂ እቲ መሪሕነት መሊሱሎም ኖ ኣይትኸዱን ኢኹም፣ ንስኻትኩም ኣብ ዘለኹሞ ትከላኸሉ፣ ኣብ ዘለኹሞ ድፋዕኩም ትሕልዉ፣ ብመገዲ ጀብሃ ክፍታሕ እዩ ዝብል ተኣሽሙ መፂኡ። ኖ ኢሎም። ውግእ እንተተደልዩ እውን ሰራዊት ሓርነት ስለ ዘሎ ንዓኻትኩም ዘድሊ ኣይኮነን ኢሉ። ኖ ኢሎም። ጌና ሰራዊት ሓርነት ንሕና ኢና ንመርሖ ኢሎም። ኣብኡ ተወሊድና ዝዓበና፣ ንብረትና ከብትና ናበይ ይኸዳ ኣለዋ ስለ ንፈልጥ ባዕልና ኢና ንኸይድ ኢሉ። ኖ ተባሂሎም። ለይቲ ከላሽኖም ሓሒዞም ባድመ፣ ከላሽኖም ሓሒዞም ባድመ ካብ ምድፋዕ ከይዶም። እቲ ውግእ ተኻይዱ። ከምቲ ዝበልካዮ ዓንተወይ ዝጠቐስካዮ ስምምዕ ተኻይዱ ነይሩ ምስ ጀብሃ። ኣክቹዋሊ እቲ ኣብ መሬት ትግራይ ዘሎ፣ ምክንያቱ እቲ ህዝቢ ኤርትራ ኣብ ባድመ ጥራሕ ኣይኮነን፣ ዓዲ ወዓላ ክሳብ ሽረ ኤርትራዊ እዩ። ስለዚ እቲ ኣብ ትግራይ ዘሎ ህዝቢ ውደብኡ፣ ፖለቲካዊ ውደብኡ ምስ ሰውራ ኤርትራ ይኸውን። ግን ምሕደርኡ ምሳኹም ኣብ ቦታኹም ስለ ዘሎ እቲ ምሕደራ ኣባኹም ይኸውን ኢሎሞ ማለት እዩ። ነቲ ብኺኖ ባድመ ዘሎ እዩ። ደሓር ከምዚ እናኸደ እንከሎ እዩ እንደገና ውግእ ከፊቶም ኣብ ልዕሊ ጀብሃ ማለት እዩ። ከምዚ ኮይኑ ተባሂሉ እሞ በልዎም ተባሂሉ እታ ብርጌድ ኣብኡ ዝነበረት ፀራሪጋ ካብ ባድመን ኪኖን ኣውፅያቶም ማለት እዩ። ድሕሪ እዚ ውግእ ወያነን ሻዕብያን ንጀብሃ ምስ ኣውፅእዋ ኢሚድየትሊ ኣትዮሞ። ሕጂ እዚ 81 እያ ትወፅእ ዘላ ጀብሃ። ን17 ዓመት ተፀቢዮም እዮም ዝውግእ ከፊቶም። ባድመ ክሌም ገይሮም። ሕጂ በቲ ሓደ ወገን ኢትዮጵያ ኢሎም ካብ በሉ ኣብ ባድመ ዘሎ ሰብ ባድመ ኤርትራ ዘየበሎም ምኽንያት እንታይ ነይሩ? እዚ ድማ ኢሳያስ ሂብዎም እዩ። ሂብዎም እሱ ከዝብ ዘሎ። ሂብዎም እዩ። ራንሰም ናይ ወያነ ምስ ሻዕብያ ኮይኖም መዘርዮም ንትግራይ ንጀብሃ ምስ ኣጥፍዋ ከም መቕሽሽ ንዓኣቶም ተዋህበ። ምስ ጀብሃ ኩሉ ግዜ ትተሃላለኽ ነይራ ትግራይ። ሕጂ ኣብቲ ግዜ እቲ እሱ ብዕሊ ሂብዎም። ዋላ ተጋደልቲ ናይ ሻዕብያ ኣብኡ ዝነበሩ መፂኦም 82 ውፁ ኢሎሞም እዮም ነቶም ተጋደልቲ ናይ ሻዕብያ። ግደፍሎም ኢሎሞም። ዋላ ኣብቲ ውግእ ቅድሚ ምክያዱ ከማን ነቲ ህዝቢ ግደፍሎም መሬት እዮም ኢሎሞም እኮ እዮም ብድሕረ ግንባር ዝነበሩ። ውፁ ኢሎሞም። ሽዑ እሳቶም ከዓ ንሓለፍቶም እንታይ ይበሃል ተሓተቱ በሉ እንታይ ይበሃል ክንፀንሕ ኢና ተባሂሉ፣ ድሩዕ መልሲ ክበኩም ተባሂሉ። ድሩዕ መልሲ ዝሃቦም ድማ እዚ ደሓነይ ነርክበሉ ኢና ኣብ ግዜ ነፃነትና ምስ ወሰድና ባዕልና ክንደና እዞም ወሪ ኪዱ ውፁሎም ኢሎም። ተጋደልቲ ከማን ኣይተሓጎሱን ብጣዕሚ። እዚ 82 ሲ ራንሰም ያ ድሕሪ ምውፃእ ጀብሃ እየ። ብርሃነ። ሰላማት፣ ከመይ ኣምሲኹም? መርሓብ፣ ከመይ ኣምሲኹም? ኣየ። ፀሓይና ገና እያ ዘላ፣ ንሕና ሰዓት 10 እያ ትዓርብ። ንዓና ግን ዳርጋ ሕጂ ሲ ክንድቅስ ቁሩብ ተሪፉና ኣሎ። ደቂስካ ኣለኻ ወረ። ኣፍ ኣበልካ። ደቂስካ ዘለኻ ካብ ጥዕም። ኣይደቀስኩን፣ ኣይደቀስኩን። ምድቃስ ሓንቲ ነገር፣ እዚ ኩሉ ሙሉእ ምሸት ክትካትዑ እንዲኹም ኣምሲኹም። ሓደ ካብቲ ዝገርመኒ ንዓይ፣ እዞም ሰለስተ ሓያላት ኢና ድብሉ ኣብ ውሽጢ እዚ ምብራቕ ኣፍሪቃ ዘለዉ ከም ኢሳያስ፣ ኣብይ፣ ወያኔ ሕብረተሰብ ዝሓልዩ ኮይኖምሲ ሃገር ክምስርቱ ዝደልዩ ጌርኩም ትገልጽዎም ጸኒሕኩም ኣምሲኹም። ገሪሙኒ እዩ ንዓይ እሱ። ምኽንያቱ እዞም ሰባት እዚኣቶም ሃገር ክምስርቱ ዝደልዩ ኣይኮኑን። ግዝኣት ኣለኒ ኢሎምሲ ግዝኣት ከመሓድሩ ዝደልዩ ኣይኮኑን። ተሪእናዮ ኣብ ኢትዮጵያ ዘሎ ዕግርግር ኣጸቢቕኩም ትፈልጥዎ ኢኹም። እዚ ናይ ወያኔ ውግእ ዝበሃል ከማን ትዝክርዎ ኢኹም። ኢሳያስ ዝብሎ ዘረባታት እውን ትሰምዕዎ ኢኹም። ኩሉ እዚታት እንተዛሪናዮ ሃገር ክምስርቱ ዝደልዩ ኣይኮኑን። ዋላ ብዲክታተርሺፕ ኮይኖም ከ ዲክታተርስ ኮይኖም ሲ ሃገር ክምስርቱ ዝደልዩ ኣይኮኑን። ኣነ ንሕና እቲ ሽግርና ብዛዕባ ኩሉ ግዜ ብዛዕባ ኢሳያስ ተዛረቦ ወይ ኣብይ ተዛረቦ ወይ ወያኔ ዝበልዎ ጌርና ኢና ንካታዕ ከለና እቲ ቀንዲ ምክንያት ብዛዕባ ሃገር ክንዛረብ ተደኣ ኮይንና ግን ሕብረተሰብና ኢና ክንዝክር ዘለና። ሕብረተሰብና ዘኪርና ሕብረተሰብና ምንታይ ኩነታት ኣሎ፣ ከመይ ጌርና ኢና ከነድሕኖ ንኽእል፣ እንታይ እቲ ሽግር ኣብ መንጎና ዘሎ፣ ናይ ብሓቂ ዲና ንሕና ነዚ ብፍላይ ኣብ ውሽጢ ሃገር ዘሎ መራሒ ከነልግሶ ንደሊ? እዝን ወዲ ከምዝን ዝኣመሰለ ሕቶታት ክንሓትት ይግብኣና እዩ። መልሲ ከዓ ክንረኽበሉ ንኽእል ኢና። ሽግር ዘሎ ኣብ ውሽጢ እዚ ምብራቕ ኣፍሪቃ ከምኡ ኢሉ ፋሕፋሕ ዝበለ ኣገባብ ኮይኑ ክኸይድ ዝደልይዎ ኣካላት ኣለዉ። ዋላ ብዙሕ ዘይነስተውዕለሉ። ኣብነት ሕጂ ብዛዕባ ናይ መንእሰያት ክዛረብ ጸኒሑ ነይሩ ዖባዝጊ። መን እዩ እቲ ሓደ ከዓ? ንዝክሮ ዲና ነዚ ጉዳይ ናይ ሳዋ መንእሰያት ንምብልሻው ኢሉ ዝተገብረ፣ ተምሃሮ ንምብልሻው ኢሉ ዝተገብረ፣ ኣብ እስራኤል ከይዶም ተማሂሮም ከም ዝሰርሕዎ፣ እስራኤል ከም ዝመሃረቶም፣ በዓል ዶክተር ኣማኑኤል ዝበሃል ኣብኡ ከይዶም መጽናዕቲ ወሲዶም፣ ድሓር መጺኦም ሳዋ ዝተኸሉ ምዃኖም ንዝንግዕ ኮይና፣ ንርስዖ ኮይና። ኣክቹዋሊ እንተ ደኣ እስራኤል ኮይኖም ነጊሮሞ፣ ምሂሮሞ፣ እቲ ጉዳይ ናይ በዓል ኢሳያስ ገና ካብቲ ምዕራባዊ ናይ CIA ድዩ ዋላ ናይ ከምኡ ዝኣመሰለ ትካላት ፓፔትስ ኮይኖም ሰርሖ ከም ዘለዉ ከዘኻኽረና ክእል እዩ። ኢሚድየትሊ እዮም ከይዶም ኣብኡ ተማሂሮም መፂኦም ከዓ ሳዋ ተኺሎም። ሳዋ ከዓ ንፈልጣ ኢና እንታይ ከም ትገብር፣ ኩልና ፅቢቕና ንፈልጦ ኢና። ስለዚ እቲ ንሕና ክንገብሮ ዘለና ነቲ ሕብረተሰብና ከነድሕኖ እንተ ደኣ ንደሊ ኮይንና፣ it's not ኣብይ ዝበሎ ኣይኮነን እቲ ሽግር፣ ወይ ኢሳያስ ዝተዛረቦ ኣይኮነን እቲ ሽግር፣ ወይ ወያነ ዝሓሰብዎ ኣይኮነን እቲ ሽግር። እቲ ሽግር ንሕና ከም ኤርትራውያን ናይ ሓባር ቃልሲ ከነካይደሉ ንኽእል ባይታ ምፍጣር ጥራሕ እዩ። ሓንቲ ዕዋዝ ዝበላ ነዚ ዝብድህ ኣካል ክንገብር ኣለና እዩ ነይሩ። ሓቁ እዩ፣ ኣይተጋገየን። ግን ነዚ ንምብዳህ ከብቅዓና ዝኽእል ስምረት ናይ ኩልና ተቃወምቲ በበይና ፋሕፋሕ ከይበልና ብሓደ ኮይንና ክንሰርሓሉ ንኽእል መንገዲ ምፍጣር እዩ። እዚ ኣገባብ እዚ ንዓና ከድሕነና ዝኽእል እንተዘይኮነ፣ ንሳቶም ቀይሕ ባሕሪ ክብሉ ክእሉ እዮም፣ ባድመ ክብሉ ክእሉ እዮም፣ ንሕና ኢትዮጵያውያን ኢና ክብል ክእል እዩ። ኢሳያስ ከማን፣ ኢሳያስ ኣመሓድረኒ፣ ንስኻ ተመሓድረኒ ክብሎ ከሎ ስቕ ኢሉ ኣይኮነን ከምኡ ኢሉ። ዝደልዮ ነገር ነይርዎ እዩ። እቲ ዝደልዮ ነገር ከዓ እታ ውግእ እያ። እታ ውግእ ሻ ሓንሳእ ኣይጸንሐትን፣ ብሓንሳእ እያ ተወሊዓ። ልክዕ ከምታ ቅዋም ክትግበር ከላ ዝገበራ ማለት እዩ። ቅዋም ክትግበር ከላ እንታይ ገይሩ? ኖ፣ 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 ያ ባድመ ከለት ፀሓይ ትበርቕ ኣላ ገለ ኢሉ ከይዱ ጠዋል እታ ውግእ እዩ ፈጢርዋ። ሽዑ ምስ ባድመ ከዓ ንነዊሕ ዓመታት ጸኒሑ። ድሕሪኡ ከዓ ውግእ ፈጢሩ እንደገና። ሕጂ እውን ንህለ ኣብዚ ሱዳን ኢዱ የእቱ እዩ፣ ኣብ ኢትዮጵያ ኢዱ የእቱ እዩ። እዞም እንታይ ዝበሃሉ እዮም፣ ፋኖ ዝበሃሉ ምስ ወያነ ይራኸብ እዩ። እዚታት ኩሉ ይገብር። ሃገር ክምስርት ዝደሊ ኣካል ኣይኮነን። ኤርትራዊ በቃ መሳርሒ እዩ ንዕኡ እምበር ካልእ ኣይኮነን። ንዕኡ ሓደ እቲ እዩ፣ ከይድካ ተዋጋእ፣ ኣብዚ ከይድካ ተዋጋእ፣ ኣብቲ ከይድካ ተዋጋእ፣ እንተሞተ ይግድሶን እዩ። ንኽወልድ ከዓ ኣብ ወርሒ ኣብ ዓመት ሓደ ክልተ ቅነ ይሰዶም፣ ኣብኡ ይወልዱ፣ እቶም ቆልዑ ይዓብዩ፣ ሽዑ እንደገና ወታደራት ይኾኑ። This is a circle, a vicious circle ገይሩ ፈጢርዎ እዩ። ሳላ እስራኤላውያን። ስለዚ ኣነ እዚ ናይ ኢትዮጵያውያን ቀይሕ ባሕሪ ክንሓስብ ኢና ዶ ገለ ቅድሚ መጀመርያ እግሮም ክተኽሉ ክኽእሉ ኣለዎም። ሃገር ኣይኮኑን፣ ሃገር ክኾኑ ዘይክእሉ ኣካላት እዮም። ንሪኦ ኣለና እቲ ኣብ ውሽጦም ዘሎ ዕግርግር፣ ውግእ፣ ብደቡብ ድዩ ብሰሜን ድዩ ኣብ ኩሉ ኣሎ ኣብ ኢትዮጵያ። ስለዚ ኣብይ ንመቐለ ከማን ክኸይድ ዘይክእል ሰብ እዩ። ግድብ ቀይሕ ባሕሪ ክረግጽ ሲ ንመቐለ ከማን ክኸይድ ኣይክእልን እዩ። ዋላ ናብ ካልእ እውን ክኸይድ ኣይክእልን እዩ። ሃገር ዝብልዎ ዝምስርቱ ኣካላት ኣይኮኑን። They are people እንደይ ምናልባት በቲ ዝበልዕዎን ሰትይዎን ዘለዎ ሕጂ ገዛ ጽቡቕ ኣለዎም፣ ብኡታት መንገዲ ደስ ኢልዎም ክኸዱ እንተ ደኣ ሃልዮም ኮይኖም ኣይፈልጥን እየ። ግን ቁም ነገር ክገብሩ ኢሎም ብባሕሪ ኣብ ትሕቲ ቁጽጽሮም እሞ ኢትዮጵያ ክመሓደርዋ ገለ ዝብል ኣረኣእያ ፈጺሙ ዘየለ እዩ። ኩሉ ዘይክእል እዩ። ስለዚ በዚኣ ክዓጽዋ እዛ ዘረባይ፣ ብዙሕ ኣገሪማትኒ እታ ነገር። ስለምንታይሲ I don't know፣ ንሱ ዝተዛረቦ መንገዲ ንኸይድ ኮይንና ኩሉ ግዜ። ንሳቶም ዝበልዎ ዘረባ ንኸይድ ኮይንና፣ ንሕና ከ እንታይ ንገብር ኣለና ኣይንብልን ኢና። እንታይ ንሰርሕ ኣለና ንሕና? ኦኬ። እሞ እቲ ሕቶ እኮ ንፈቲና ኣይፈቲና ብደገን ብውሽጥን ክንሪኦ ክንፍትን እዩ እቲ ዝዛረበና። ኣብ ዝተፈላለዩ እዋናት እቲ ክሒድዎ እዩ ንጉዳይ ኤርትራ ንብሎ ሰብ ምስ ዝተፈላለዩ ሓይልታት ናይቲ ከባቢ በብዝተፈላለየ ኣተኣታትዋ ንሃገርና ኣብ ሽግር እናብፅሓ ስለ ዝኸይድ መምስ ግዜኡ ከነልዕሎ ስለ ዘለና እዩ። እንተዘይህሉ ኣይመልዓልናዮን። ስለ ዘሎ ከዓ መፍትሒታት ብኸመይ ክናደ ይኽእል ናብ ዝብል ክብፃሕ ክኽእል ምእንቲ እዩ እቲ ክትዕ እንኸፍቶ። ግን ናይ ኣብይ እውን ከምኡ ዝበሃል የለን ኢልና ክንሓልፎ ንኽእል ዶ? ምስቲ ዓንተወይ ቁሩብ ኣስፍሕ ኣቢለ ብኢትዮጵያ ጥራሕ ዘይኮነ ምስ ከባቢና ዝተኣሳሰረ ንዓና ክሃሲ ዝኽእል ኣካይዳ ወይ ኣቀራርባ ምስቲ ክልቲኦም ንኢትዮጵያ መን ወረሳ ውግእ ናቶም እንታይ እዩ፣ ኣብ ምንታይ ኩነታት ኣሎ ህዝብና፣ ኣብ ምንታይ ኩነታት ኣላ ሃገርና፣ ንሕና ኸ ኢለ ነይረ፣ ወላ ንኸይንሰማማዕ እንተንሰማማዕ ቁም ነገር ምገበርና እዩ። እንታይ እዩ ፍልልያትና እስከ፣ ኦኬ፣ ከከም ዘለዎ ንፈላለ። ኣብ ውሽጢ እታ ጉዳይ ሃገር፣ ምድሓን ሃገርን ህዝብናን ንሰማማዕ ዶ ዝብሉ እዮም ክተኣኻኸቡ ዘለዎም። ኩሉ በዚ ዶ፣ በቲ ዶ፣ በዚ ዶ፣ በዚ ዶ ዝብልን ዝጭርሕን ይኣቱ ማለት ኣይኮነን። ቁም ነገር ክሰርሑ ዝኽእሉ እታ መሰረታዊት መበገሲ ሕጂ ህዝብና፣ ሃገርና ኣብዚ ኩነታት ዘሎ። ነዚ ኩነታት እዚ ክንልውጥ እንድሕር ኮይንና ኢሳያሳዊ ጉጅለ ምልኪ ክልወጥ ክኽእል ኣለዎ። ኣብዚ ዝሰማምዑ ሓይልታት፣ ምንቅስቃሳት፣ ውልቀ ሰባት፣ ምሁራት፣ ምኩራት ጠርኒፍና ሓደ ሃገራዊ ሓይሊ ግንባር፣ ፖለቲካዊ ግንባር፣ ሳልቬሽን ፖለቲካዊ ግንባር ክንሰርሕ ክንክእል ኣለና። እቲ ዘዛርበና ኩሉ ግዜ። እሞ እንታይ ይገበር፣ ከመይ ጌርና ንስርሓ ዝብል ሕቶ ብወገንና ንሕና ዕቑባዝጊ እንታይ ኢሉ ነይሩ? እቲ ህዝባዊ ቃልሲ ምክያድ ክንብል እንከለና ኣብቲ ኣብ ምስራሕ ዝነጥፈሉ ደረጃ እንተዘይበፂሑ ክፍረ ዝኽእል ነገር የለን እዩ ኢሉ። ሓቁ እዩ። ስለዚ ቅርቡነት ዘለዎም ኩሎም ምንቅስቃሳት፣ ውድባት፣ ከምቲ ዝበልኮ ውልቀ ሰባት፣ ምኩራት፣ ኣኪብካ ፀዊዕካ ክንሰርሕ ኢና ኣብ ዝብልሉ ደረጃ ምብፃሕ፣ ኩሉ ዘለካ ሓይሊ፣ ሓይሊ ገንዘብ ድዩ፣ ሓይሊ እምሮ ድዩ፣ ሓይሊ ፍልጠት ድዩ፣ ሓይሊ ሞያ ድዩ፣ ብምስራዕ ክትጅምር ትኽእል፣ ክትለዓል ትኽእል ማለት እዩ። እቶም ካልኦት ተስዒቦምኻ ፅቡቕ፣ እንተዘይስዒቦምኻ ኣብ መስርሕ ቃልሲ እናረገፉ ክኸዱ እዮም። እቲ ቻለንጅ ክገብር ዝኽእል ቦዲ ብውሽጥን ብደገን ንውሽጢ ፐነትሬት ክገብር ዓቕሚ ከጥሪ እዩ። ብሬድዮ ድዩ፣ ብቴሌቪዥን ድዩ፣ ብዩ ኔም ኢት፣ ብውሽጣዊ ስርርዕ ድዩ፣ ንህዝብና ከዓ ሓፍ ከብሎ ዘኽእል ደረጃ ይበፅሕ ማለት እዩ። እዚ ኩሉ ኢልና ንፍትን፣ ንጋባእ ኣብ ሓደ መድረኽ እዚ ክንሰርሕ ንኽእል ኢና ኣብ ዝተባህለሉ ንመጀመርታ ግዜ ተሳቲፉ ምስ ከምኡ ዓይነት ምንቅስቃስ እዮም። ናይ ግራስሩትስ ሙቭመንት እዩ እሞ ናበይ ሓፍ ነብሎ ዝብል ተመሳሳሊ ኣብ መስርሕ ፈፂሙ ዘይሰርሐ ኮይኑ ረኺቡ ስሒቡ ካብኡ። ብዛዕባኡ ግን ኣይንዋጥን። እዚ ስለ ዝኾኑ፣ ስለ ዝገበሩ፣ እዚ ዶ፣ እዚ ዶ፣ እዚ ዶ፣ እዚ ዶ ኣይንብልን። ምክንያቱ ወለድና እንታይ ይብሉ? ተመሊስካ ትሪኦሲ ሓዲግካ ኣይትኺድ ስለ ዝብሉ፣ ኣብ መስርሕ ቃልሲ ሶሊዲፋይድ እናኾነ ኣብ ዝኸደሉ ክንራኸብ ስለ እንኽእል ምዝንጣል ይትረፈና። ወላ ነታ በዚ ምኽንያታት እዚ ስሒብና ኣለና ዝበልናዮ እውን ናብ ኣባላትና እንተዘይኮይኑ ናብ ደገ ኣብ ከምዚ ሎሚ ኣውፂና ኣይንፈልጥ። ሕጂ ንዛረብ ደኣ ከምኡ ኢልና እዚ እንተንብል፣ ናብዚ እንተንዛረብ፣ ብዛዕባ እዚ እንተነልዕል ንብል እምበር ከየልዓልና ዝሓለፍናዮ የለን። እሞ እቲ በገሲ እንታይ ደኣ ኣሎ ክግበር ዘሎ? ብምንታይ ኢና ክንብገስ ዘለና? ሕጂ ንስኻትኩም እታ ኩዕሶ ናባና እያ ዘላ እኮ፣ እታ ኩዕሶ። እወ። ትሰዳ ከለኻ ሕጂ ናባና ኢኻ ትሰዳ ዘለኻ፣ ሙሽ ሓቀይ? ማለት ናበይ ናባና? ንሕና፣ ንዓና፣ ንሕና እናበልኩ እኮ እየ ዝዛረብ ዘለኹ። መን ኢኹም ንስኹም ናባኹም ኩልና እንደ ዝብለካ ዘለኹ። ስለዚ ግዴኻ ግበር። እሞ እብለካ ደ ኣለኹን፣ ኤግዛምፕል እኮ ቀሪበልካ። ንዓይ ክትረኽበኒ ፈትን፣ ነቶም ካልኦትን ክትረኽቦም ፈትን። ንዓኻ ዳ ረኽበካ እንደ ኣለኹን ኣንታ ብርሃነ ሓወይ። እንታይ ዘይሰማምዓና እስኪ ንግበር ዘይትብል? እንታይ ዘይተሰማምዓና? ኣበይና ክንራኸብ ንኽእል? በታ ክትራኸባ ትኽእል ጥራሕ፣ በታ ክትራኸባ ትኽእል ክትሰማማዕ ትኽእል ኢኻ። ስለዚ እዚ እቲ ቀንዲ ወሳኒ። ስለዚ ንስኖት ምድግጋም ኣይኮነን። ነዚ ናይ በዓል ኢሳያስ ዘረባ ወይ ናይ በዓል ኣብይ ዘረባ ኣነ ምድግጋሙ ዋላ ሓንቲ ትርጉም ኣይቦን እየ። እቲ ትርጉም ዝህቦ ኣነ ንስኻን ከመይ ጌርና ንሰርሕ፣ ከመይ ጌርና ንሰርሕ። ኦኬ፣ ብሓሳብ ዝተፈላለና ኣለና። ተማም። እንድሕር ብሓሳብ ተፈላሊና ኣለና ኮይና ኣበይና ክንራኸብ ክንብል እየ። ኣብታ ንራኸባ ኣነ ንስኻን ምሳኻ ኮይነ ክሰርሕ ድሉው እየ። ንስኻ ከምኡ ክትከውን ኣለካ። ካልኦት እውን ከምኡ ክኾኑ ኣለዎም። እቲ ፕሮብሌም ናይ በዓል ኢሳያስ ንሕና ብዙሕ ብዛዕባኦም ጥራሕ ንዛረብ ስለ ዝኾንና ትርጉም ነቲ ቃልስና ይቐትሎ እዩ። ነቲ ኣነ ንስኻ ንደልዮ ይቐትሎ እዩ። I'm sorry ብርሃነ፣ መሊሰልካ እኮ እየ። ወሪደ ኣለኹ። መሊሰልካ እኮ እየ። ዘልዕለና ምኽንያትሲ እቲ ኦብጀክቲቭ ሪያሊቲ እዩ። እናተዋስኡ ከም ዘይተዋስኡ ረሲዕናዮም ክንከይድ ኣይንኽእልን ኢና። ኮንካረንት ሲቹዌሽንስ ክንሪኦ ክንክእል ኣለና። ምስኡ እናዛመድና ምእንቲ ስራሕ ክንገብር ኢና ነልዕሎም እምበር ብኣቶም ክንዛረብ ስለ ንደሊ ኣይኮነን። ዘዘረበና ምኽንያት ስለ ዝህሉ እቲ ሲቹዌሽንስ ከዓ ንህዝብና ከነብርሃሉ ስለ ዘለና ጥራሕ እዩ ኢለ እኮ ገሊፀ። ብርሃነ፣ ዑቕባዝጊ። ሶሪ ጸጋይ፣ ሓንሳብ እሞ፣ ጸጋይ ናይ ቅድም ድያ ዋላ ናይ ሕጂ እያ? ጸጋይ ኣለኻ ዶ? ኦኬ፣ ደሓን ቀደም እየ፣ ናይ ቀደም። ኦኬ፣ ቀጽል ሓው ዑቕባዝጊ። እወ፣ እንታይ መስለካ፣ እዚ ብርሃነ ክብሎ ዝጸንሐ፣ እንታይ ንገብር ዝበሎ ብዙሕ ርኢና ኢና። ኣብዚ ሓፂር ግዜ ኣብ 30 ዓመት ንርኢ በተን ውድባት ንጀምር ክራኸባ ከለዋ ለስተይ ሸውዓተ ኣጀንዳ ሰሪዐን ብሽዱሽተ ተሰማሚዐን ብሓንቲ እንድሕር ዘይተሰማሚዐን ፋሕ ይብላ ነይረን ማለት እዩ። ዳሕራይ ግን ኣነ ዝድግፎ ፅቡቅ ሓሳብ እውን ዝብሎ ብፍላይ ኣብ 99 ግዜ እስኪ ብዝተሓተ ንጀምር፣ እተን ንሰማምዓለን ሲ ብዝተሓተ ንጀምር ተባሂሉ እዚ ኣብ ቅድመና እዚ ምሕዝነት ንብሎ ዳሕራይ ከዓ ካብቲ ስርዓት ዝነበሩ ተፈልዮም ምስ መፁ እሞ ውድባት ምስ ተቆሙ ከዓ ወላ ብዓረብን ብእንግሊሽን ሓደ ይኹን ሽሙ እምበር ኪዳን ዝብል መስሪቱ። ኖ ኖ፣ እዚ ከማን እኹል ኣይኮነን፣ ካልኦት ክሳተፍዎ ኣለዎም ተባሂሉ እቲ ኩልና ዝረኣናዮ 2010 ከዓ ዋዕላ ተባሂሉ ጸኒሑ 2011 ንሃገራዊ ባይቶ ንብሎ ብዘይካ ኢፒዲፒን ገለ ሲቪል ማሕበራትን ብውድብ ደረጃ ዝብል ዘለኹ ኣርመኒ ብርሃነ፣ ኢፒዲፒ ይበሃል ነይሩ ሽዑ ወላ ከይጋገ ኩሉ ነይሩ ማለት እዩ። ኢፒፒ ይበሃል ነይሩ፣ ድሓር ኢፒዲፒ ኮይኑ። እወ፣ ሕጂ ነይሩ ኩሉ ማለት እዩ። ሕጂ እቲ ሕቶ ኣብ ምንታይ እዩ ንዓይ ዝረኣየኒ? ኣብ መትከላት ንሰማማዕ፣ ኣብ መትከላት እውን ኣይተፈላለን። ኣብ ልዑላውነት ኤርትራ፣ ኣብ ዴሞክራሲ ምግባር፣ ፍትሒ ምግባር፣ ገለ መለ ገለ ክትሰማማዕ ትኽእል። እቶም መሰረታውያን መቆሚታት ወይ ከዓ እቶም መትከላት ብዙሕ ዝፈላለዩ የለውን። እንተለዉ ከዓ እቶም ኩልና ንሰማማዓሎም ክነቐምጦም ንኽእል ኢና። እቲ ንሰርሖ ሓይሊ ግን እዚኦም ከም መጠራነፊ ደኣ እምበር እንታይ ኢና ክንሰርሕ ዝብል ሕቶ ድሕሪኡ ክመፅእ ዘለዎ ነጥብታት ኣሎ፣ ክዝርዘር ኣሎ። እንታይ ኢኻ ትገብር? እዚ ስሕራይ ገበርካ እንታይ ኢኻ ትሰርሕ? ብልዑላውነት ኤርትራ ይኣምን እየ። ኦኬ፣ ትኣምን፣ ፅቡቅ፣ ሽግር የለን። ፍትሒ ክተስፍን፣ እወ፣ እወ፣ ፅቡቅ ኣለኻ። ግን እንታይ ኢና ኤግዛክትሊ ንገብር ኢልካ እተን ክትሰርሐን ዘለካ ትዎርድስ ነዚ ስርዓት እዚ ክትቅይሮ ክትሰርሐን ዘለካ ነጥብታት ኢኻ ትሰርዕ ዝብል እምነት ኣለና። እዚአን ምስ ሰራዕኻ ከምዚ ክትብሎ ፀናሕካ ሕጂ እንታይ ኢልካ ዓቕሚ ናይ ሰብ ግዚኡ ገንዘቡ ክትብሎ ዘለኻ እዚኦም ኩሎም ጠሚትካ ኢኻ ፍርያት ትረክብ። ስለዚ ኣብተን ክትሰርሐን ዘለካ ነገራት ነዚኦም ናይ ግዜን ናይ ገንዘብን ናይ ጉልበትን፣ ጉልበት ክብል ከለኹ ዓቕሚ፣ ፍልጠት፣ ተመክሮ ኩሉ ኣጠቓሊሎ ማለት እዩ። እዚኦም ከመይ ጌርካ ትፀምዶም ነቲ ትደልዮ ፍርያት ኣብ ውሽጢ 3 ወርሒ ክትሪኦ ትደሊ፣ ኣብ ውሽጢ 6 ወርሒ ክትሪኦ ትደሊ ብስርዓት ተንቲንካ ትሰማማዕ ኣብኡ ከዓ ማለት እዩ። ካብኡ መን እዩ ካብዞም ኩልና ነዚኣ ዝበቕዓ እንተ ደኣ ኢልና እቲ ክበቕዓ ዝኽእል ሰብ መዲብና ንኸይድ። ምኽንያቱ ኩልና ኣሚንናሉ ዘለና ክፍፀም ዘለዎ ንኩልና ፍርያቱ ንኩልና ዘገልግል ኢልና ኣሚንና ስለ ዘለና ኣብዚአን ክንወፍር ኣለና ኢልና ክንሰማማዕ ክንክእል ኣለና ማለት እዩ። ናይ ቅድሚ ሕጂ ኣነ እኳ ኣብቲ ውሽጡ ኣትየ ኣኼባታቱን ገለመልኡን እንተዘይ ረኣኽዎ፣ እዘን ክጠቕሰን ዝፀናሕኩ ዝነበረ ምጥርናፋት፣ እቲ ጠቕላላ ንሓፈሻዊ ምርድዳእ፣ ሓፈሻዊ ዝርርብ ደኣሉ እምበር፣ ኣብቲ ኦብጀክቲቭስ ክትሰርሖም ዘለካ ጉዳያት፣ ከተዐውቶም ትደሊ ዘለኻ ሸቶታት፣ ከተዐውቶ ትደሊ ዘለኻ ተልእኾ፣ ኣብቲ ፋይናል ንብሎ ዘለና መትከላት ናብ ግብሪ ከነውዕሎ ንብል ዘለና ራእይ ንክትበፅሕ፣ እዚኦም ስጉምትታት እዚኦም እንዳወሰድካ ትኸደሉ፣ በዚ ደረጃ እዚ ሰሪዕካ ክኽየድ ኣለዎ። እዚ ጌርና ምስ እንሰርሕ፣ ደኺምና እንተ ደኸምና ብዙሕ ኣይክንደክምን ኢና። ሽዑ እቲ ብቕዓት ዘለዎ ሰብ ይመጻካ። እቲ ንዑ እንዳሕለፍካ ሓይሊ ዘለዎ መንእሰይ ብሓደ እንዳሰርሕካ እንዳቐረብካ ትኸይድ። ኣባና ግን ዝወረስናያ ነገር ሓንቲ ሓቂ እያ ዘላ። እታ ሓንቲ ሓቂ ኸኣ ኣነ ጥራሕ እየ ዝፈልጣ ዝብል ኣቲቲዩድ ኣብ ውሽጥና ኣሎ። That's it. ሓንቲ እያ ዘላ እዛ ሓቂ፣ እዛ ሓቂ እዚኣ ኸኣ ኣነ እየ ዝፈልጣ። ንሳ ኩሉ ናትና እንተ ደኣ ርኢናዮ፣ መዳይ ኤርትራ ካብ ሓደ ውድብ ንላዕሊ ኣይኣክልን እዩ ዝብል እኔ ዓንተቦይ ዝዛረብ ነይሩ። መሬት ከምኡ ኢሉ ዘይበለን ኣይንፈልጥን ትብል ዘረባ ዓንተቦይ ሰይድ ይመስለኒ። እዚኣ ካብ ታሽሙ እያ ትብገስ፣ ካብ ኣነ ፈልጥ እያ። ኣነ ፈልጥ ሽዑ ምንታይ ዘምፅኣካ? ሪስፐክት ኣማንግ ኢች ኣተር፣ እቶም ቫልዩስ ንብሎም ክእክቡና ዝኽእሉ ናይ ምስማዕ፣ ናይ ሓሳብ ምሃብ፣ ናይ ምኽባር፣ ተኸባቢርካ ምኻድ ዝኣመሰሉ፣ ዳሕራይ ምትእምማን። ኣብ ስራሕ ኢኻ ትተኣማመን እምበር ስጋ ገለመለ ኢልካ ምሒልካ ዝመፅእ ነገር የለን። ኣብ ስራሕ ክትሰርሕ ኣለካ፣ ብሓባር ክትደክም ኣለካ። ከምዚ ኣነ ዝደኽሞ ዘለኹ ዘርኡ ይደክም ኣሎ፣ ስለዚ ክሕግዞ ኣለኒ ክብል ክበቅዕ ኣለኒ ማለት። ስለዚ ብኸምዚ ገባብ እዚ እንተኸድና ገለ ነገር ክንገብር ንኽእል ኢና ዝብል እምነት ኣለና። ወላ እዞም ኩሎም ሕጂ ንረኣዮም፣ ኣነ ኩሉ ግዜ ዝህባ ኤግዛምፕል ኣላትኒ። ሃገራዊ ባይቶ ምስ ቆመ ኣነ 21 እየ ዝፈልጥ፣ ግን ሓደ እውን 27 እዮም ኢሉኒ። ፈጻሚት ነይሮም። ኢማጅን እንታይ ክገብር እያ ፈጻሚት ዝመጽእ? ዝፍጸም ስራሕ ስለ ዘሎ፣ መደብ ስለ ዘሎ እዩ ዝመጽእ። ድሕሪ ገለ ህጹጽ ኣኼባ ተባሂሉ መጺኡ፣ እቶም 21 ዘይኮኑስ እቶም ሸውዓተ ፈጻሚት ኮይኖም መጺኦም። እንታይ ማለት እዩ? እንታይ ትርጉሙ? ስለምንታይ እዩ ከምኡ ኮይኑ? እቲ ክንሰርሖ ዘለና መደብ ዘይብልና ከይኩርይና ንብሎም ሰባት ነምጽእ። ዳሕራይ ከኣ እምበኣረይ ከኣ ከምዚ ንግበር ኢልና ከኣ ባዕሉ ፈልጥ ኣብ ዝበጽሖ ይብጻሕ ከኣ ኢልና ከኣ እንታይ ሽም ንገብር። ኣብቲ ክስራሕ ዘለዎ ስራሕ ግን ብመጽናዕቲ፣ ዳሕራይ ሓደ ናይ መጽናዕቲ ግሩፕ ከኣ ትፈጥር። ምስ ኩሉ ተመክሮ ሪሰርች እንዳመገበካ ሓሳብካ ክውዳእ ይኽእል እዩ። እዚኣ ሰሪሕካ ምስ ወዳእካ ኔክስት ድሕሪኣኻ እንታይ ክትከውን እያ? ብመጽናዕቲ ዝተሰነየ፣ ብሳይንሳዊ መጽናዕቲ ዝተሰነየ ነገር ክመጸካ ኣለዎ። ሕጂ እዚ ኣብ ከምዚ እንድሕር ተጸሚድና፣ እቲ ብርሃነ ዝበሎ ኣብቲ ዕላል ኢሳያስ እዚ በለ ገለ ንብል፣ ኣብ መሰጅን እኮ ንሱ እዩ ስዒሩና ዘሎ። መሰጅ ክንገብር ከለና ናብ ህዝብና ድዩ ናብ ዓለም ንሱ ዝበሎ ንደግም ኣለና ማለት እዩ። ንሱ እዩ ኣፈክት ይገብረና። ምኽንያቱ ብሓባር ኮይና ንሰርሖ መደብ፣ ናይ ስራሕ መደብ ክተፍርየሉ እትኽእል ነገር ሒዝካ ክኸውን ኣሎ ድሕሪ ሕጂ እምበር፣ እዚ ብሓደ ተኣኪብካ ናይ ደሓን ይሃበና ዝብል ኣሰራርሓ ፈቲናዮ ኢና፣ ይኣኽለና፣ ካብ 20 ዓመት ንላዕሊ ወሲዱልና እዩ። ካብዚ ንምሃር ዝብል ሓሳብ እዩ ዘለኒ። እሞ ወዲአ ኣለኹ፣ የቐንየለይ። Thank you, thank you. ዑቕባዝጊ። ኣመስግኖ ዶ ንዑቕባዝጊ ድቡስ? Go ahead, go ahead. እዛ ዑቕባዝጊ ድቡስ ትብላ ዝጸናሕካ፣ ኦኬ፣ ብዙሕ ተመክሮታት እንዲ ሓሊፍናዮ ከም ዝበልካዮ፣ ግን እቲ ሓደ ከዋጽኣካ ዝኽእል እዚ ሕጂ ክትጠቕሶ ዝጸናሕካ ዘረባ እዩ። ተኣኪብካ እንድሕር ኣብ ስራሕ ዘይትወፍር ኮንካ ትርጉም የብሉን። ሓቅኻ ኣይተጋገኻን። ትእከብ፣ ተኣኪብካ ግን ሓደ ፕሮጀክት ተውፅእ፣ እቲ ፕሮጀክት ከዓ ክስራሕ ኣለዎ። ማለት እቶም ዝእከቡ ዘለዉ ኣካላት ሲ ንክሰርሑ ዳ ክእከቡ ኣለዎም እምበር ንምትእኽኻብ ኢሎም ክእከቡ የብሎም። ስለ ውድባት ኮይንና ኢልና ተኣኻኺብና፣ ኣይነው ኣብ ባይቶ ብዙሕ ሽግራት ከም ዝነበረ ፈልጥ እየ። ማለት ዘይፈልጥ ኣይኮንኩን። ዋላ ኣብ በዓል EPDP ዝነበረ ሽግራት እውን ፈልጦ እየ፣ ዘይፈልጦ ኣይኮንኩን። ግን እቲ ክኸውን ዘለዎ ከምዚ ዝበልካዮ እዩ። ትእከብ እሞ ምስ ተኣከብካ ስራሕ ክትፈጥር ኣለካ። እቲ ስራሕ ትፈጥሮ ከዓ ኣብ ምንታይ እዩ? ኣብ ህዝቢ ምልዕዓል ድዩ? ኣብ ህዝቢ፣ ኣብ ዲፕሎማስያን ኣካላት ምርካብ ድዩ? ኣብ ውሽጢ ሃገር ክበራበረሉ ዝኽእል መንገዲ ወይ ስልኳ ምእታው ድዩ? መንእሰያት ኣብ ደገ ዘለዉ ከዓ ከመይ ጌርካ ኢኻ ክትእክቦም ትኽእል? ኣክቹዋሊ ንሕና ከም ዓበይቲ፣ ኣነ ከም ዓቢ ገይረ ስለ ዝወስዶ ንነብሰይ፣ ኢትስ ታይም ጠጠው ክትብለሉ ዘለካ እዋን እዩ ዝብል እምንቶ እዩ ዘለኒ። ብወገነይ ከምኡ ስለ ዝኾነ ከዓ ኣብ ዝኾነ ይኹን ውድብ እንታይ ሽሙ ኣይኮንኩን ማለት ክሰርሕ ኢለስ ኣይከይድን እየ። እንተ ደኣ ኣለዉ ኮይኖም መንእሰያት ከም ክትክኡ ዝኽእሉ ኣካላት እንተ ደኣ ኣለዉ ኮይኖም ስራሕ ተዋሂብዎም ክሰርሑ መታን ናብኦም ከዓ ክትገድፈሉ ዘለካ። ግን ከምዚ ዝበልካዮ እዩ፣ ካልእ ኣይኮነን ክብሎ ዝደሊ። እቲ ስራሕ ሰሪሐ ኢልካ ጥራሕ ማለት ተኣኪበ ኢልካ ጥራሕ ዝኸይድ ነገር ኣይኮነን። እንታይ ደኣ ብድሕሪኡ ክመፅእ ዘለዎ ናይ ስራሕ ኣገባብ ኣሎ፣ እሱ ከዓ ክፍፀም ኣለዎ። ስለዚ ኦኬ፣ ፅቡቅ ኣላ፣ ኣይተጋገኻን። ኣነ ኣብዚ ዝሰማማዓካ እየ 100 ካብ 100፣ ግን ንዕኡ ክንብገሰሉ ክንክእል ኣለና። ነዚ ክትብሎ ዝፀናሕካ ነገር ክንብገሰሉ ክንክእል ኣለና። እንተ ደኣ ዘይስርሑ ኮይኖም ከዓ ኣግድ ኣቢልካ ምቅላዕ ኣገዳሲ እዩ። ኣግድ ኣቢልካ። እዚኣ ጌጋ እያ፣ እዚ ከምዚ ሲ፣ ከምዚ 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 ጌርና ኢና እሞ ስለምንታይ ዘይሰራሕኩም እንተ ደኣ እንድሕር ዘይሰርሑ ኮይኑ ወይ ዘይሰራሕኩም ከምዚ ኢልኩም ኣውፂእኩም ነይርኩም ፕሮግራም፣ እንታይ ደኣ ኮይኑ ደኣ ስራሕ ዘይሰርሕ ኢልካ ምቅላዕ ናይ ነፍሲ ወከፍና ሓላፍነት እዩ። ሓደ እወ ቀፅል። እዚኣ ኖ ወዲኤ ወዲኤ በስ እታ ዝበላሲ ቅንዕቲ። ያ፣ very very credible። ሓደ ካብቲ ኣቲና ነርና ዝፈላለየና ንእሽተይ ነጥቢ እዩ ዝበልኮ፣ ንእሽተይ ከዓ ኣይኮነን ዓቢ እዩ። ሰባት ምምዳብ ዝብል ተላዒሉ፣ ሳንቱም ሰባት ሰብ ኣይኮነን ዝምደብ፣ ስራሕ እዩ ዝምደብ ንቕድም። ኣብ ሓደ መንግስቲ ንምሳሌ ሚኒስትርታት እየን እተን ዝምደባ እሞ ስራሓተን ከዓ ይስራዕ። እቲ ዝምደብ ሰብ መምርሒታት ይሰፍረሉ። ብደረጃ ሚኒስተር ስርሑ እንታይ ክሰርሕ እዩ፣ እንታይ ከፍሪ እዩ፣ ዋትኤቨር ዋትኤቨር። እዚታት ምስ ተዳለወ ኢኻ ነዚ ዝበቅዕ መን እዩ ኢልካ ኣሳይን እትገብር። ንቕድም ሰብ ኣምፂእኻ ኣይኮንካን ስራሕ ክትፈጥር ዘለካ። ንቕድም ስራሕ ኢና እነዳሉ፣ እቲ ዝስራሕ ኢና ነዳሉ። ሽዑ ንዕኡ ኳሊፋይ ዝገብር ሰብ ብተመክሮ ይኹን ብትምህርቲ ይኹን ብዓቕሚ ዋትኤቨር ኢት ኢዝ ይበቅዖ እዩ እትብሎ ኣሳይን ትገብር ተበልካ፣ ነዴኺ ማይ ረድላ ድዮም ዝብሉ ኮይኑ ሽግራት ኣጓኒፉና ማለት እዩ። ሓደ ካብቲ ካልኦት ዓበይቲ ነጥብታት እዩ። ስለዝኾነ ሪሊ ክረዲብል ነጥቢ ኣብ ስራሓት ክትኣቱ እንከለኻ ክረአ ዘሎ ጉዳይ በሃላይ ኣነ እውን ሓቅኻ ብርሃነ። ዋእ፣ ኣይ ዶንት ኖ፣ እቲ መትሓዚ ስኢናሉ ዘለና እሱ እዩ። ምቅርራብ ስለ ዘየለ እዩ። ንሕና ከም ንጋባእ ሕጂ እቶም እንቐርቦም ብዝከኣል መገዲ ብቕኑዕ ልቦና ንሃገራዊ ዕዮ ክንቀርብ እሞ ክንሕግዝ ንፍትን። ህዝባዊ ቃልሲ ኢና፣ ፖለቲካዊ ውድብ ኣይኮንናን። ንፖለቲካዊ ስልጣን ሎሚ ይኹን ፅባሕ ናይ ምውድዳር መደብ ወይ ሕልሚ የብልናን። ግን ህዝብና ናይ ባዕሉ ጉዳይ ባዕሉ ክሰርሕ ኣለዎ ኢልና ንቃለስ ካብ ኮንና፣ እዚ ጉዳይ እዚ ክሰርሕ ኣብ ዝበቕዓሉ ደረጃ ብኸመይ ንብፃሕ ኢልና ከዓ ምስቶም ኣብዚ እትመፁ ሰባትን ምስቶም በዚ መልእኽቲ ዝሓልፈሎምን ብሮድካስት ንገብር፣ ናይ ምምሃር ዕድል፣ ናይ ምምያጥ፣ ናይ ምክታዕ ዕድል ነካይድ ማለት እዩ። ሶ የቐንየልና። እንተ ደኣ ኢዱ ሓፍ ዘበለ ዘየልዩ፣ ኣይ ቲንክ እኹል ግዜ ዝሃብና መስለኒ። ነቶም ብመን ኢኻ ትብሎ ብፌስቡክ ዝከታተሉና ይኹኑ፣ ኣብዚ እውን ዘለኹም ዝኣክል ግዜ ጌርናሉ ኣለና። በዚ ፕሮባብሊ ተዛዘምና ፅቡቕ እዩ በሃላይ ኣነ። ጀማል፣ ናይ መወዳእታ። ሕራይ የቐንየለይ። ኣቱም ሰባት፣ ኣነ ሓደ ሓሳብ ኣሎ ኣብ ርእሰይ ዓመታት ተሰኪመ ዝኸድኩ። ሓደ ግዜ ኣብታ መጀመርታ ኣኼባ ዝገበርናላ ብዝጊታ ገዛ ተረኺበ ማኒፌስቶ ዘይነዳሉ እዩ። እንታይ እዩ እቲ ሓሳባት እንታይ እዩ? ስለምንታይ ኢና ሓደ ዘይኮንና? ከመይ ጌርና ኢና ናይ ወለዶታት ዕርቂ ንገብር? ከመይ ጌርና ኢና ንቃለስ? ናይ ሜድያ ከመይ ጌርና ኢና ንዛመድን ዝብል ሓደ እማነ ኣብ ርእሲ ኣለኒ። እንታይ ክገብር ተመነኹ? ኣብ ዝመጽእ ዘሎ ሰሙን ክቐርባ፣ ሳመራይዝ ገይረ ክቐርባ። ኣብዚ ገዛ እወ፣ ድራፍት ጌርካ ቅርበልና እኮ ኢልና ኣብቲ ዝሓለፈ እዋን። ኖ፣ ኖ፣ ንዓኣ ኣይተባሃልኳን ነይረ። ንሰምዓ እሞ ተንጠልጢልና ንሓልፍ ነይርና። ሕጂ እንታይ ኖ፣ ኖ፣ ከምኡ ኢልና እምበር። ኣልዒልና ነጥብታት ጀማል። ያ፣ ቀጽል ደሓን። እንታይ ክውስኸላ ደልየ? ከም ድራፍት ከቕርባ፣ ኣብዚ ገዛ ዘለኹም ምኩራትን ፈላጣትን ኢንፑት ትህቡላ፣ ብሓንሳእ ኮይንና ዲስካስ እንዳገበርና ከነማዕብላ፣ ካብቲ ዘቕረብኮ እዚ ክኸውን ኣይክእልን፣ ይልገስ ከምዚኣን ከምዚኣን ከዓ ትኹን እንዳበልና ሓደ ናትና ብሉፕሪንት ወይ ናትና ሮድ ማፕ ከነዳሉ። እዚኣ ተቐዳመይቲ ኮይና፣ then how do we apply? ከመይ ጌርና ኢና ኢምፕሊመንት ንገብሮ፣ ንትግብሮ? ኣብኡ ድማ ከም ለበዋታት ዘለዋኒ ለበዋታት እዚኣን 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 ንገብር። ንነገሩ ብገስ ኣለኹ ኣነ እምበር፣ ካብ መጨረሽታ ፕሮዳክት ትኾን ብናይ ኩላትና ተሳታፍነት ክትከውን እያ እብል። የቐንየለይ መምህር። ኣሕዋተይ ድማ ሆፕፉሊ እዛ ዝበልኩኹም ናይ ዓመታት ሕልሚ እያ። ኣውዲደ፣ ደይበ፣ ስቕ ኢለ ርእየ እየ ብኩሉ ነገራታ። ሆፕፉሊ ትተሓባበሩኒ። የቐንየለይ። ሃሎ። እሞ ብዛዕባ እዚኣ ሲ፣ ብቐዳማይ፣ ኣክቹዋሊ፣ ክልተ ሰለስተ ኣርባዕተ ግዜ ኢኻ ቀሪብካያ። እንታይ ዝትሕዝትኡ ማኒፌስቶ ኢና ከነቕርብ? Is it political? Is it this? Is it this? እንተተዘራሪብና፣ then ኢልና ብዙሕ ተዘራሪብና ኣላ። ኣብ መጨረሽኡ እንታይ ኢልና? እሞ ድራፍት ጌርካ ቅርባ እሞ then ንማያየጠላ ኢልና ማለት እዩ። I think ንዓ ዝወሰድካያ መሲሉኒ እየ ከምኡ ዝብለካ ዘሎ። ሄሎ። ካብኣ ክትበሃል ከለኹም ኣይነበርኩን መስለና። ንዝኾነ ግን ብጣዕሚ ደስ ዝብለኒ፣ ኢቨን ኔክስት ዊክ ተጓየ ክቕርበ ክእል እየ። እታ ድራፍት፣ ድራፍት እያ። ያ፣ ያ። ናትኩም ሓሳባት ኢንፑት እንዳገበርና ነማዕብላ፣ ሓደ ንጹር ዝኾነ ሮድ ማፕ ንሕዝ ሽዑ። እሞ ከም ድራፍት ኣብቲ ብሮድካስቲንግ ዘይኮንና፣ ኣነ ከም ዝመስለኒ፣ ከነቕርባን እናገንጸልና ክንዘራረበላን ስደደለይ እሞ ናብቲ ኩሎም ኣባላትን ተሳተፍትን ንሰዳ። ሰዲድና ንሳቶም ዳይጀስት ኣንቢቦም፣ ዳይጀስት ገይሮም ተረዲኦም፣ ብዕላማኣ ይኹን ብትሕዝቶኣ ይኹን እንታይ እዩ፣ ርእይቶታቶም እናሃቡ ይመልሱልና ማለት እዩ። ረዲካኒ? ኦኬ። ብድሕሪኡ ሓቢርና ኣብ እንመያየጠሉ ንኣቱ ብዛዕባኡ። ኣነ ከምኡ ኮይኑ ይስምዓኒ፣ ዝሐሸ ዝመስለኒ፣ ካልኦት ከዓ ርእይቶኦም ይሃቡ እምበር። ኣለኻ ትሩ። ኣነ ምሳኻ ሰማማዕ ትሩ። ኦኬ። ድራፍት ትመፀና ንሪኣ፣ ዳይጀስት ጌርና ሽዑ ርእይቶና ተቐሪብና ንፀንሕ። እወ፣ እወ። ዝበለፀ። እወ። ፀጋይ፣ ፀጋይ። እወ፣ ወዲኹም ዲኹም? ማዕለሽ። እወ፣ እወ። ኣሎ ድዩ? ወደን ድዩ? ኖ፣ ኖ፣ ቀፅል ደኣ። ፀዊዐካ እኮ ኣንተ ናይ ቅድም እያ ኢሎም ነይሮም። ደሓን ፅቡቅ እንድዩ። እቲ እዚ ሓውና ዝበላ ትስደድ እሞ ትፅናዕ፣ ርእይቶታትካ ይወሃበላ፣ ፅብቕቲ እያ። ካብ በዚኣ ንካታዕ ኢልካስ ትመፅእ እታ ዝሓሸት ኣገባብ ቃልሲ እንድያ ፅብቕቲ። ሕጂ ኣነስ እንታይ እምበልኩ፣ ኩሉ ሻዕ ኣብ ዘረባ ርዮስ ሓድሽ ነገር ገለ ንስራሕ፣ ገለ ንስራሕ፣ ገለ ንስራሕ እንድያ ትበዝሕ። እዚ ንእሽተይ ሲቪካዊ ማሕበር እንድዩ። እዚ ከም ሓደ ዓብዪ ከም ውድብ ወይ ድማ ከም ዓብዪ ፓርቲ ገይርና ንወስዶ ኣለና መስለኒ። እንተ ደኣ ተደልዩ ግን ዝኾነ እስኪ ሕራይ ይደግፍዋ ይደግፍዋ፣ እስኪ ንደግፋ ይንደግፋ እዚ ገዛ እዚ ግዝያዊ መንግስቲ ኣብ ደገ ክግበር ኣለዎ ዶ ክግበር የብሉ ዝብል ሲ ከመይ ይሪኣ እዚ ገዛ? እስኪ ከመይ ይሪኣ እዚ ግዝያዊ መንግስቲ ብደገ ንህዝብና ይጠቅም ዶ ኣይጠቅምን? እዚ እስኪ ከም ሓድሽ ኣነ ኣቕሪበ ኢለ እየ ከም ኣጀንዳ። እስኪ እዚ እስኪ ንካትዓሉ እዚ ከዓ ክብል ደልየ እየ። እዚኣ ወደሓንካ። ሕራይ ጸጋይ፣ እሞዚኣ ሓዳሽ ኣርእስቲ እንድያ፣ ካብዚ ኣርእስትና ወፃኢ ኣብ ዝመፅእ ዘሎ ፈነወና እንተቕረብካ እያ ግዜ ክህልወና እዩ። ሕጂ ናብ ምዕፃውና ኢና ንኸይድ ዘለና። ላላ፣ ኣነ ዘይኮንኩ ዘረባ ኣነ ከም ፕሮግራም እየ እምበር ሕጂ ኣይኮናን፣ ሕጂ ኣይኮናን። እዚ ሲ ክንዘራረበሉ ማለት ይስማዕ ብገለ ሰባት፣ ንሕና ግን ብዛዕባ እዚ ተንኪፍናዮ ኣይንፈልጥን ኢና እሞ እዚ ከዓ ዓብዪ መካትዒ እዩ እሞ ከም ፕሮግራም ክትሕዞ ኢለ እየ እምበር ሕጂ ኣይኮነን። ሕጂ ዳ ወዲኻ እንዲኻ። ኦኬ፣ ኦኬ። መንግስቲ ኣብ ስደት ኣየድልይን እዩ፣ ኣይሰርሕን እዩ፣ ኣይኮነን፣ ንዓና ኣይምልከተናን እዩ። ኖ፣ ኖ፣ ሕጂ እኮ ከም ኣጀንዳ ቀሪቡ እዩ እምበር ከም ድላይካ ኣይኮነን። ኣነ ከዓ ይደሊ ዝብል ይኸውን። እዚኣ መሰል ምግፋፍ እንድያ፣ እዚኣ ምክታዕ እያ ተድልያ። ኖ፣ ኖ፣ ኣነ እኮ እብለካ ኣለኹ። ኣነ ይብለካ የድሊ ድዩ የድሊ ኢልካ እሞ ሓቲትካ እሞ ኣነ ከዓ ኣይሓተትኩን፣ ኣይሓተትኩን። ሓቲተ ዘይኮነስ ከም ፕሮግራም ክትቀርብ ኣለዎ ነቲ ገዛ። ናተይ ናሃካን ውሳነ ኣይኮነን። ኣነ ክደሊ ይኽእል ዘይክደሊ ይኽእል ኣይፈለጥካንን። እዚ ይበሃል ስለ ዘሎ እየ ኣነ እምበር፣ ንሕና ወሰንቲ ይኮናን። ምሳኻ እኮ እየ ዘለኹ ኣነ። ሓንሳብ። ሕቶ ትምፂኻ እሞ እቲ ግዜ እቲ መፅእ እምበር ሕጂ መንግስቲ ኣብ ስደት ኣይኮነን ዘድልየና ንዓና እብለካ ኣለኹ። ኣነ ናተይ ርእይቶ እዩ። ኣየድልየካ ይኸውን፣ ዘድልዮም ከዓ ይህልዉ ይኾኑ። ከምኡ ኣይበሃልን እዩ። ኣነ ኣየድልየንን እዩ እንደበል ወዲ ሓወይ፣ ወዲ ሓወቦይ። ሓንሳብ ይኣክል። ቀዳማይ ነገር ከምቲ ዝበልኩ ካብ ኣርእስትና ወፃኢ እያ። ካልኣይ እዚ መንግስቲ ኣብ ደገ ዝብል ብክልተ ጨንፈር ዝኸይድ ዘሎ ሓደ ዝለዓቱ ኮይኑ እዩ ዝረኣየኒ። ሰፊሕ ኣቀራርባታት፣ ሰፊሕ ክትዓት ወይ ትምህርትታት ዝካየደሉ ዘሎ እዩ። I think ብወገነይ ኣብኡ ኣቲና እንተተኸታተልናዮ ዝሓይሽ መስለኒ። ምክንያቱ ሓደ ብገብሩ ባህዱራይ ዝኸይድ ኣሎ። ርእይቶታትና ኣብኡ ከነቕርብ እንኽእል ይመስለኒ። እቲ ካሊእ ወገን ከዓ ብበዓል ሕሩይ ዝቐርብን ዝኸይድን ኣሎ። ሓድነቱ እንታይ እዩ፣ ፍልልያቱ እንታይ እዩ ተባሂሉ ምስኣቶም ክትካትዓሉ ዝግባኣካ። ምክንያቱ ካብ ኣቀራርብኦም ኢኻ ትኸይድ። ፕሮግራማቶም ኣምፂኻ ክትዘራረበሉ ኣለካ። ግን ዋናታት እሶም ስለ ዝኾኑ ኣብቲ ፕሮግራማቶም ኣቲኻ ሕቶታት ከተልዕል ዝግባእ፣ ምስኣቶም ክትካታዕን ክትመያጥን፣ ምስቲ ዝሳተፍ ክትካታዕን ክትመያጥን ዝግባእ ይመስለኒ። እንተ ደኣ እሞ ኣብዚ ከመ ኣርእስቲ ኣብ ክንድኦም ኮይንና ከነቕርቦ ዘድሊ ኮይኑ ኣይስምዓንን። ይድለይ እንተተባሂሉ ግን ኣብ መንጎ ክትዕና ግዜ ከም ዝወስድ ገይርና ከም ሕቶ ከነቕርባ ንኽእል ኮይኑ ይስምዓኒ። ፅቡቅ፣ ፅቡቅ። ያ ሰይድ፣ ኦኬ፣ ናይ መወዳእታ እዚኣ። ናይ መወዳእታ። የቐንየለይ፣ የቐንየለይ ክብረተኣብ። እዛ ሓውና ፀጋይ ዘለዓላ ከም ኮንሰፕት ደኣ ንጌርና ንሓዞ እምበር፣ ከምዚ ገይሮም እዮም እሞ ከምዚ ኣይከውንን እዩ፣ ኣብ ክንድኦም ኮይንና ኣይኮነን። ንሶም ድዮም እሶም ኣይኮኑን ብዘየገድስ፣ እቲ ኮንሰፕት ኣብ ደገ መንግስቲ ምትካልሲ ጥቕሙን ጉድኣቱን እንታይ እዩ? Does it help ነቲ ኮዝ ናህና ንቕድሚት ንክጓዓዝ ነንሕድና ክንቃረብ ይጠቕመና ዶ ኣይጠቕመናን? ዱስ ኤንድ ዶንትስ ጌርና እንተንትሪኦ ብፊሎዞፊካል መንገዲ ይሓይሽ እምበር ከምዚ ማለትሲ without giving it a good day on the court, there's no point in saying እዚ ኣየድልን እዩ፣ እዚ ኣይከውንን እዩ። What does it ቅድሚ ሕጂ ከምኡ ገይሩ ዝተፈተነ ነገር ኣሎ ዶ ኣብ ካልኦት? ንዓና ኸ ብምንታይ ይምልከተና? ነቲ ኣብ መንጎና ዘሎ ፋሕ ጭንግራሕ ከ ኮንቨርጅ ይገብሮ ዶ፣ የቀራርበና ዶ? ኣቀራሪቡ ኸ ጽልዋ ከምጽእ ይኽእል ዶ? እንታይ ከምጽእ ይኽእል ኢልና ብብዙሕ መንገድታት ንቨሪ ሄሊኮፕተር ሜንታሊቲ ዝኾነ እንተረኣናዮ ይሓይሽ። ማለት ከተቕርቦ ከም ሓሳብ ሕማቕ ኣይኮነን። ፈሊጥካ ክትኣትዎም ከይፈለጥካ በዓል እከለ ሒዞሞ ነይሮም እዮም እሞ ኣይጠቅምን እዩ፣ ንዓቶም ስለ ዘየቀራርቦም ንዓና እውን ከም ዝብለና ኢልና ኣብ ውሳኔ ክንበፅሕ ጌጋ ኮይና ኣይስምዓኒ። ግን let's take it as a philosophy, as a concept. Thank you. በዚኣ ዘረባ ይዓፁ። ብጣዕሚ የቐንየልና ነቲ ኩሉ ዝገበርኩምልና። ፅቡቕ ምሸት እዩ ነይሩ። በብዓቕምና እኳ ብገደፍና በልናን እንሻላህ ድማ ከምኡ እንዳበልና ከዓ ከምዚ እግሪ ናይ ቆልዓ እንዳወደቕና እንዳተሳእና ጠጠው ክንብል ተስፋ ኣሎ። የቐንየልና፣ ክብረት ይሃበልና። መፂና ኣይንስኣንኩም። ርእሲ ኩሉ ሓንጎል እዩ እቲ ዝዋጋእ። ስለ ዝኾነ ኣጆኻ። ብዝኾነ ኣብ ዝመፅእ ዘሎ ቀዳም ከምቲ ዝበልክዎ ኣልዒልና እውን ክንዘራረበላ ንኽእል ኢና። ኣነ እቶም ብክልተ ወገን ኣልዒሎሞ ዘለዉ ዋናታት የካይድዎ ኣለዉ። ስለዚ ብቐጥታ ኣብኡ ብምስታፍ ርእይቶታትና ክንህብ ንኽእል፣ ሕቶታትና ክነልዕል ንኽእል። ከም ኮንሰፕት ኢልና ክነልዕል እንከለና እውን ነቲ ናቶም ኢና ነልዕሎ ዘለና። ኣክቹዋሊ ተላዒሉ ስለ ዘሎ፣ ስለ ዝኾነ እንድሕር ደኣ ኣድቫይዘብል እዩ ኢልና ንሪኦ ኮይንና፣ ንቕበሎ ኮይንና፣ there is no reason why we don't. So ጉባኤ ዝመፅእ ዘሎ ሰሙን ከም ሕቶ ነልዕላ እሞ ንሪኦ ዝበልኩ። ብዝኾነ ናይ ሎሚ ፕሮግራምና ኣብዚ ፈፂምና ኣለና። ክቡራት ተሳተፍቲ፣ እንኳዕ ኣብ ፅቡቕ ክትዕን ምምያጥን ዘምሰናሉ ኣምሰኹም። ኣነ ዕጉብ እየ በቲ ዝካየድ ዘሎ ክትዕ። ስለ ዝኾነ ንዝመፅእ እዋን፣ which is ኣብ ዝመፅእ ዘሎ ቀዳም ክሳዕ ንራኸብ፣ ደሓን ቀንዩ። ልዕሊ ኩሉ ዝኽርን ክብርን ነቶም ምእንታና ዝሓለፉ ሰማእታትና።